ሃሌሉያ፣ ሃሌሉያ፣ ክብሪ ንስምካ። ሃሌሉያ፣ ሃሌሉያ። ዋ ኣታ ልዑል፣ ሃሌሉያ። ነመስግነካ ኣለና፣ ሃሌሉያ። ኣንጊህና፣ ሃሌሉያ። ንባርኸካ ኣለና የሱስ፣ ሃሌሉያ። ኣንጊህና ነማስወካ ኣለና የሱስ፣ ሃሌሉያ። ልዕል ልዕል ተብለካ ኣላ ነብስና፣ ሃሌሉያ። ተባረኽ ኣንታ ብሩኽ ኣምላኽ። ሃሌሉያ። የሱስ ኣብ ቅዱስ ከረንካ ትነብር፣ ሃሌሉያ። ሰማይ ዝፋንካ፣ ምድሪ ድማ መርገጽ እግርኻ ዝኾነ እግዚኣብሔር ንባርኸካ ኣለና፣ ሃሌሉያ። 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 ነብስና ተመስግነካ ኣለና፣ ሃሌሉያ። ትባርኸካ ኣላ፣ ሃሌሉያ። ኣምላኽ ኣማልኽቲ፣ ጎይታ ጎይቶት፣ ንጉስ ነገስታት፣ ሃሌሉያ። ቀዳማይን ዳሕራይን፣ ኣልፋን ኦሜጋን፣ ዝነበርካን ዘለኻን፣ ትነብር ንዘለኣለም፣ ሃሌሉያ። ዘለኣለማዊ ኣምላኽ፣ ተባረኽ የሱስ፣ ሃሌሉያ። የዘላለም ኣምላክ ነፍሴ ታከብርሃለች፣ ታከብርሃለች፣ ታከብርሃለች። የዘላለም ንጉስ ነፍሴ ታከብርሃለች፣ ታከብርሃለች፣ ታከብርሃለች። የዘላለም አባት ነፍሴ ትሰግድልሃለች፣ ትሰግድልሃለች፣ ትሰግድልሃለች። የዘላለም ንጉስ ነፍሴ ታከብርሃለች፣ ታከብርሃለች፣ ታከብርሃለች። የዘላለም ንጉስ ነፍሰይ ታከብርሃለች። ነፍሰይ ከፍ ከፍ ታደርግሃለች የኔ ጌታ፣ ሃሌሉያ። ነፍሰይ ከፍ ከፍ ታደርግሃለች የኔ ጌታ፣ ሃሌሉያ። የሱስዬ፣ ሃሌሉያ። ኣባቴ ኣቦ፣ ነብሰይ ልዕል ልዕል ተብለካ ኣላ የሱስ። ነብሰይ ተኽብረካ ኣላ። ነብሰይ ትፈሰልካ ኣላ የሱስ። ሃሌሉያ። ኣታ ልዑል ተመስገን። ሃሌሉያ። ኣንጊሄ ሳህልኻ ኣውርዮ ኣለኹ የሱሰይ። ኣንጊሄ ምስጋናኻ ኣውርዮ ኣለኹ። ሃሌሉያ። ኣታ ሓይለይ ተመስገን። ኣታ ሓይለይ ተመስገን። ኣታ ጸግዐይ ተመስገን። ኣታ መዕቆብየይ ተመስገን። ሃሌሉያ። መልክዐይ፣ ጽባቐይ። ሃሌሉያ። ቴንክ ዩ። ሃሌሉያ። ነዛ መዓልቲ እዚኣ እግረይ ኣቀላጢፍካ ኣብዚ ክቡር ቦታ ክርከብ ዝገበርካ ጎይታ ተመስገን። ሃሌሉያ። ኣንታ ልዑል ተመስገን። ተመስገን የሱስ። ሃሌሉያ። ንእግዚኣብሔር ኣብ ዝፋኑ ኣመስግንዎ። ሃሌሉያ። ንእግዚኣብሔር ኣብ ኣርያም ኣኽብርዎ። ሃሌሉያ። ቴንክ ዩ ጂሰስ። ሃሌሉያ። ሰይ የሱስ፣ ክበር፣ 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 ክበር ኣብዚ ቦታ። ሃሌሉያ። ክበር፣ ክብርኻ ይገለጽ። ሃሌሉያ። ሃሌሉያ። ኣብ ማእኸልና ከም ንጉስ ክብሪ። ሃሌሉያ። ኣብ ዙርያና ድማ ከም ቀጽሪ ሓዊ ተረኸብ ኣብዚ ቦታ። ሃሌሉያ። ተገለጽ ኣብዚ። ተገለጽ የሱስ። ሃሌሉያ። ኣንታ ልዑል ተመስገን የሱስ። የዘላለም ኣምላክ ነፍሴ ታከብርሃለች፣ ታከብርሃለች፣ ታከብርሃል። እስኪ ማለትና ኮይኑ ኣሕዋተይ፣ እስኪ ኣኽብርዎ። ንጉስ ነፍሴ ታከብርሃለች፣ ታከብርሃለች። እስኪ ኣኽብርዎ ነዚ ንጉስ። ንጉስ ኣብ ማእኸልካ ተሎ ከመይ ኢኻ ትገብር? ኣኽብርዎ እስኪ ነዚ ኣምላኽ። ክብሪ፣ ዕልልታ፣ ምስጋና ኩሉ እስከ ንዑ ኣኽብሮት። ሃሌሉያ። ኩሉ ንዑ ነዚ ኣምላኽ ክብሪ። ሃሌሉያ። ነዚ ንጉስ ክብሪ። ሃሌሉያ። ሃሌሉያ። ስምካ ንባርኾ ኣለና የሱስ። ኣንጊህና፣ ኣንጊህና ሳህልኻ ነውሪ። ኣንጊህና ብለይቲ ድማ እምነትካ ነውርዮ ኣለና። ሃሌሉያ። ምሕረትካ ነውርዮ ኣለና የሱስ። ኣታ ልዑል ተመስገን። ኣታ ልዑል ከፍ ከፍ ኣደርግሃለሁ የኔ ጌታ። ሃሌሉያ የሱስ። ኣቦ ተመስገን። ኣቦዬ ተመስገን። ኣቦ ስለ ዝረዳእኻኒ ተመስገን። ኣቦ ናይ ሎሚ ሰብ ክኸውን ስለ ዝረዳእኻኒ፣ ኣዒንተይ ቋሕ ኣቢለ ብሰላም ንሎሚ ክሪኣ ስለ ዝገበርካ ተመስገን። ክንደይ ሎሚ ፕሮግራም ገይሮም ብዙሕ ሓሲቦም ዘይረኣይዋ ሰባት ኣለዉ። ኣታ ልዑል ንስኻ ክብሪ ንዓኻ ንበይንኻ ይኹን። ብሰላም ኣተሲእኻ ኣንቂሕኻ። ሃሌሉያ። ኣእጋረይ ናብዚ ክስኩማ ሓይሊ ሂብካ የሱስ፣ ደው ዘበልካኒ ተባረኽ። ክብሪ ንስምካ ይኹን። ብዘይ ብኣኻ ኣብ ህይወተይ ዝኾነ ነገር የለን። ሃሌሉያ። ኩሉ ብኣኻ እዩ ኮይኑለይ። ኩሉ ብኣኻ እዩ። ኩሉ ድማ ንኣኻ ጎይታ። ሃሌሉያ። ኩልንትናይ ንኣኻ የሱስ። ተመስገን። ሃሌሉያ። ኣቦ ተባረኽ፣ ተባረኽ፣ ተባረኽ የሱስ። ሃሌሉያ። ኣንጊሄ ሳህልኻ የውሪ ኣለኹ የሱስ። ኣታ ልዑል፣ ብንግሆ ሳህልኻ የውርዮ ኣለኹ። ብንግሆ ምሕረትካ እውጆ ኣለኹ። ብንግሆ እምነትካ ዝክሮ ኣለኹ። ሃሌሉያ። ሃሌሉያ የሱስ። ሃሌሉያ። ሎም መዓልቲ ኣብ መዝሙር ዳዊት 81 እንታይ ይብል ኣሕዋተይ? "ዎ እግዚኣብሔር ኣምላኽ ምድሓነይ፣ ኣብ ቅድሜኻ ለይትን መዓልትን ነእዊ።" ሃሌሉያ። ሃሌሉያ። ሃሌሉያ የሱስ። ሃሌሉያ። ሃሌሉያ የሱስ። ሃሌሉያ። ንኣምላኽ ነቲ ሓይልና ዕልል በልሉ። ሶሪ፣ ተጋጊ ጸኒሐ ቁጽሪ። ነቲ ኣምላኽ ነቲ ሓይልና እልል በልሉ፣ ንኣምላኽ ያዕቆብ እልል በልሉ፣ እልል እስከ በሉ። ሃሌሉያ። መዝሙር ኣልዕሉ። ሃሌሉያ። ሰይ ኢየሱስ እልል እልል እልል። ንኣምላኽ ነቲ ሓይልና እልል በልሉ፣ ንኣምላኽ ያዕቆብ እልል በሉ። መዝሙር ኣልዕሉ፣ ከበሮን ጥዑም በገናን ምስ መሰንቆ ናቐን እዩ። እዚ ናይ እስራኤል ሕጊ፣ ናይ ኣምላኽ ያዕቆብ ስርዓት እዩ እሞ፣ ብስርቂ ወርሒ፣ ብምልኣት ወርሒ፣ ብመዓልቲ በዓልና መለኸት ንፍሑ። ኣሜን። ሃሌሉያ። እስኪ ሃሌሉያ። ነዚ ኣምላኽ ሓይልና ክብሪ፣ ኣምልኾ። ሃሌሉያ። ሰይ የሱስ ተመስገን። ኣታ ሓይለይ ተመስገን። ኣሜን የሱስ። ታከብርሃለች፣ ታከብርሃለች የዘላለም አባት ታምሴ። ታከብርሃለች፣ ታከብርሃለች፣ ታከብርሃለች የዘላለም ንጉስ ነፍሴ። ታከብርሃለች። ክበር የሱስ፣ ክበር በይንኻ ኣብዚ ቦታ፣ ክበር በይንኻ ተረአ የሱስ። ሃሌሉያ፣ ሃሌሉያ። ደጊም ኣብዚ ቦታ፣ ሃሌሉያ። ደጊም ጎይታ፣ እቲ ክትምህረና ዝቐነኻ ጎይታ፣ ኣብ ልብና ክፈሪ ጎይታ ስለ ትረድኣና ነመስግነካ ኣለና። እንሆ ኣብ ሓዳርና የሱስ ዓንዲ ኮይና ደው ስለ ንብል ስለ ዝረዳእኻና፣ ከም ብሓድሽ ስለ ዝመዓድካና ተመስገን የሱስ። ኣብዚ ቦታ ዝኸውን ዘሎ ነገር ጎይታ ንስኻ በይንኻ ክብሪ ውሰዶ። ሃሌሉያ። ጎይታ ሎሚ በቃ ንቅድሚት ምግስጋስ ይኹን ኣብዚ ቦታ። ሃሌሉያ። ሎሚ ምትሳእ ይኹን። ሃሌሉያ። ሎሚ ሓዳራት ይቁሞ። ሃሌሉያ። ሎሚ ሰላም ድሰኣነ ቤት ሰላም ይእተዎ። ሃሌሉያ። ዕርቂ ይኹን። ሓዳራት ይጽንዑ in the name of Jesus። ኣብ ነቕነቕ፣ ኣብ ጫፍ በኢየሱስ ክርስቶስ ስም ሪስቶር ይኹን። ሃሌሉያ። ናይ ሪስቶሬሽን ግዜ ይኹነልና። ኣሜን። ሃሌሉያ። ኣብ በየቤትና ኢየሱስ ኩሉ እቲ ክትምዕደና ዘይትደክም ኢየሱስ፣ ትምዕደና ትመኽረና ዘለኻ ጎይታ ሎሚ፣ ሃሌሉያ፣ ንባዕልና ቤትና ፈዊስና ንሕና ድማ ንፈውሲ ክንከውን ጎይታ ንጽሊ ኣለና። ኣሜን። የሱስ ነቲ ዝምዕደና ኣምላኽ ንባርኾ። ሃሌሉያ። ስሙ ልዕል ነብሎ። ሃሌሉያ። ነቲ ለይትን መዓልትን ክምዕደና ዘይደክም የሱስ ንዓና ዝኾን ስቡሕ መኣዲ ኣምጺኡ። ሃሌሉያ። ኣነ ፐርሰናሊ ወሲደዮ ኣሕዋተይ፣ ጠቒሙኒ ድማ እግዚኣብሔር ይባረኽ። ሃሌሉያ። እቲ ኣብ ጸጽባሕ ዝምዕደና፣ ሃሌሉያ፣ ነቲ ዝምዕደኒ ኣምላኸይ ባርኾ፣ ስሙ ልዕል ኣብሎ። ኣሜን። ክምዕደኒ ዘይደክም፣ ክምዕደኒ ዘይደክም፣ ኩሉ ግዜ ይዛረበኒ፣ ኩሉ ግዜ የተስኣኒ፣ ኩሉ ግዜ የበርትዓኒ። ኣሜን፣ ኣሜን። ነቲ ዝምዕደኒ ኣምላኸይ፣ ሃሌሉያ። ኣምላኸይ ባርኾ፣ ስሙ ልዕል ኣብሎ፣ ክምዕደኒ ዘይደክም፣ ኣይትሰምዕን ኢሉ ዘይገድፈኒ፣ እሕሊላትኒ ኢሉ ዘይገድፈኒ፣ ከም ሰብ ዘይቀብጸኒ። ሃሌሉያ። ክምዕደኒ ዘይደክም የሱስ፣ ስምካ ይባረኽ። ሃሌሉያ። ንዓይ ዝኸውን ስቡሕ መኣዲ ኣዳሊኻለይ ኢኻ እሞ ተመስገን የሱስ። ተባረኽ የሱስ። Thank you Jesus። ስለ ዝመዓድካኒ ተመስገን። ስለ ዘበርታዕኻኒ ተመስገን። ስለ ዘተሳእኻና ተመስገን። ሎሚ ሪስቶሬሽን፣ በቃ ናይ ሪስቶሬሽን ግዜ ይኹን ኣብዚ ቤት እዚ፣ ኣብዚ ሕብረት እዚ። ሪስቶር ንገብረሉ፣ ሃሌሉያ። ሻይን ንገብረሉ፣ ሃሌሉያ። በቃ ፍሎር ንገብረሉ ኣብ ሓዳርና ኢየሱስ። ሃሌሉያ። ከምቲ ርእሲ ማሕበሩ ዝኾነ ንረኣስና በቃ ክንግዝኦም፣ ክንእዘዞም። ሃሌሉያ። ክምዕደና ዝቐነየ ኣምላኽ ስሙ ይባረኽ። ሎሚ ምትሓት ስለ ዝኾነ፣ ምውራድ ስለ ዝኾነ ተመስገን። ካብቲ ልዕል ዝበልናዮ ምውራድ ስለ ዝኾነ ተመስገን። ተመስገን የሱስ። ሃሌሉያ። ሎሚ የሱስ። ሃሌሉያ። ሃሌሉያ። ሓንቲ ዝባረኸትኒ ቃል ኣብዚ ክንመሃር ዝቐነናሲ፣ ዋላ ዝገድኦ እውን እንተኾነ ነቲ ዝመሓለሉ ቃል ዘይልውጦ እሱስ ኣብ እንታይ ይኸውን? ኣብቲ ወንበር፣ በቃ ኣብቲ ማሕደር ናይ ኣምላኽ ይቕመጥ ኢሉ። ሃሌሉያ። ሃሌሉያ። ኣብዚ ማሕደርካስ መን ይቕመጥ ምስ በሎ ዳዊት ሲ፣ ነቲ ዝምሕለሉ፣ ነቲ ዝጎድኦ እኳ እንተኾነ ዝምሕለሉ ግና ዘይልውጦ በኢየሱስ ክርስቶስ ስም ነቲ ዝሓተናዮ ቃል ኪዳን፣ ሃሌሉያ፣ ሎሚ በቃ ምሕዳስ ይኹን። ሃሌሉያ። ነቲ ዝኣተኽዎ ቅድሚ ዓመታት ቃል ኪዳን ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን። ሪስቶሬሽን፣ ሃሌሉያ። ሓጎስ ይኹን፣ ሃሌሉያ። በታ ሰበይቲ ንእስነትካሲ ባህ ይበልካ ቃል ኣምላኽ እዩ። ብእኦም እስኪ ባህ ይበለና። እቶም ኣወዳት ድማ በንስትኹም ባህ ይበልኩም። ሃሌሉያ። ባህ ይበልኩም። ገዛኹም ክትከዱ ትህወኹ ኩኑ። ሃሌሉያ። መዓሰይ ገዛይ ዝኣቱ ኢልኩም ትህወኹ ኩኑ። ሃሌሉያ። ጥዑይ ሓዳር ኢሉና ቃል ኣምላኽ። ጥዑይ ቤተ ክርስቲያን ይምስርት፣ ጥዑይ ቸርች ድማ ጥዑይ ኔሽን ይኸውን። ሃሌሉያ። በኢየሱስ ክርስቶስ ሎም መዓልቲ ኣነ ንስኹም ተሰማሚዕና ምህሮ ፌሚኒዝም፣ ምህሮ ፌሚኒስት ሎሚ ከነፍርሶ ኢና። ኣሜን። ቅኑዕ ዝመስል ግና ምህሮ ስሕታት፣ ቅኑዕ ዝመስል ግና ምህሮ ጸልማት፣ ሲንግል ማም ዘተባብዕ በኢየሱስ ክርስቶስ ስም ነፍርሶ ኣለና። በኢየሱስ ክርስቶስ ስም ኣቦታ፣ በቃ ህፃናት ብዘይ ኣቦታት ክዓብዩ ዝገብር ሲስተም በጌታ በኢየሱስ ክርስቶስ ገልበጥክዎ። እዚ ንደቂ ኣንስትዮ ዝጣበቕ መሰል ኣይኮነን። እዚ ኣንጻር ፋሚሊ ዝተለዓለ ምህሮ ስሕተት እዩ፣ ምህሮ ጸልማት እዩ። ኣፍርስዎ። ሃሌሉያ፣ ኣፍርስዎ። ደቅና ኣብ ትምህርቲ ከይደን ናይ ፌሚኒዝም ሙቭመንት ዝመሃሮ በኢየሱስ ክርስቶስ ስም ኣፍረስክዎ። ናይ ሓዳር ቫልዩ ክህልወን ደቀይ ሎም መዓልቲ፣ እዘን መንእሰያት ናይ ሓዳር ቫልዩ ክህልወን። ኣሕዋተይ፣ ሓደ ነገር ክነግረክን፣ ኣዴታትና ወንጌል ደይበፅሐን ክንሱ ከመይ ገይረን ነቲ ሓዳር ማኔጅ ገብርኦ ነይረን። እሞ ኸዓ በቃ ዋው፣ ከይበፅሐን ወንጌል ምንባብ ከይፈለጣ በታ ሓንቲ ነገር ሓዳረይ እንድዩ፣ እቲ ሕማቕ ሓዳረይ ሕሸን እንዳበላ ዘዕበያን ኣዴታት ኣለዋ። ሞዴል ክንገብረን ይግብኣና ንዕአን። ከይተበላ፣ ከይተፈቐራ፣ ቴንሽን ከይተዋህበን፣ ነገር እንዳዝሓላ እሰን በጥ ኢለን ነቲ ሓዳር ብሪጅ ኮይነን ከንብርኦ ከሳግርኦ ከለዋ ርኢና ኢና፣ ዓቢና ኢና። ኣብ ጎረቤትና፣ ኣብ ገዛና፣ ኣብ ኩሉ ኣብ ከባቢና ኣዴታት ዋላ ተጎዲኤ ኢላ ተመጸታ ጓለን ንዒ ኺዲ ሓዳርኪ ኪዲ፣ ከምኡ እዩ ሓዳር እንዳበላ ዘዕበያና። ሎም መዓልቲ ብሽም የሱስ ባርኸን ኣለኹ ነዘን ኣዴታት እዚአን። ሎሚ ኣባይ ይኹን እብል ኣለኹ። ኣነ ግዳ ወንጌል ዝፈልጥ፣ ኣነ ግዳ ቃል ዘሎኒ፣ ኣነ ግዳ እቲ ቃል ሓቂ ዝተገልጸለይ፣ ከመይ ካብአን ንላዕሊ ኣይከውንን ኣሕዋተይ? ከመይ ካብአን ንላዕሊ ኣይንኸውንን ንሕና? ንኸውን እምበር፣ ንኽእል እምበር። ሃሌሉያ። ወንጌል ዝበረሃልና ሰባት ኢና። ኣሜን። ሎሚ በኢየሱስ ክርስቶስ ስም ምውራድ ይኹን ይብል ኣለኹ። ካብ ዝተሰቐልናዮ ትምህርቲ ድዩ፣ ገንዘብ ድዩ፣ ምውራድ ይኹን በኢየሱስ ክርስቶስ ስም። ናይዚ ምድሪ ሲስተም ከይዕብልለና ጎይታ ሎሚ የጠንቅቐና ኣሎ በኢየሱስ ክርስቶስ ስም። ናይ ሓሶት ጥብቅነት፣ ሓዳር ቫልዩ ዘይገብር ጥብቅነት ካባና ይርሓቕ፣ ካባና ይሰወር። እንታይ ኢሉ ቃል ኣምላኽ? ዋላ ዝጎድኦን ዝኾነ፣ ዋላ ብሕጂ እንዳተጎዳእና ንኸይድ ንህሉ ሰባት ንሃሉ፣ ግና ነቲ ዝመሓልናሉ ድማ ዘይንቕይሮ ሰባት ክንከውን እግዚኣብሔር ይደልየና። ኪዳን ክቡር ስለ ዝኾነ፣ ሰማይን ምድርን ብኪዳን ቆይሞም ኣለዉ ብዘይ ዓንዲ። ሃሌሉያ። ቃል ኪዳን እታ ኣብ ገነት ኤደን ዝጀመረት ፋሚሊ ክሳብ ሕጂ እውን ትቕጽል ዘላ በኢየሱስ ክርስቶስ ስም። ንሕና ንደቅና ጽቡቕ፣ በቃ ጽቡቕ ሞዴል ክንኮነሎም መዓልቲ ጸልያ ኣለኹ። ንጓለይ ካባይ ትመሃሮ ምጽማም፣ ምኽኣል፣ በቃ ጎይታ ርድኣን ንብል ኣለኹ ሎም መዓልቲ። ካብ ዝተሰቐልኩ ክወርድ ርድኣን ንብል ኣለኹ። ትሕት ክብል ክእዘዝ ርድኣን ንብል ኣለኹ የሱስ። በቃ ከምኡ ይኹን ሎሚ። በቃ መልክዕና ይሱ። ሃሌሉያ። ዋላ ኣብቲ ዘይከውን ግዜ፣ ዋላ በቃ ብኣእምሮ ዋላ ክትጉዳእ ትኽእል ኢኻ፣ ግን በቃ መንፈሳዊ ሓዳር ኢሉና እግዚኣብሔር። መንፈሳዊ ጥራሕ እዩ ዝፈትሖ። ሃሌሉያ። ብትሕትና ክንመላለስ ኣብ ሓዳርና፣ ብትሕትና ክንመላለስ ኣብ ናብራና ሎሚ ጎይታ ክትረድኣና። ነተን ዝወለድናየን ድማ ትርጉም ሓዳር፣ ቫልዩ ናይ ሓዳር፣ ክብደት ናይ ሓዳር እሕሊፍና ክንከይድ ሎሚ ጎይታ ርድኣና ብል ኣለኹ። እጸሊ ኣለኹ ሎም መዓልቲ ኣብዚ ቤት፣ ኣብዚ ሕብረት፣ ኣብዚ ማሕበር ህያዋን። ሃሌሉያ። እጽሊ ኣለኹ። በቃ ምውራድ ይኹን እብል ኣለኹ። ምትሓት ይኹን እብል ኣለኹ። ምቅብባል ይኹን ይብል ኣለኹ። ምርድዳእ ይኹን ይብል ኣለኹ። ሃሌሉያ። ከምቲ ተባሃርናዮ ጥበብ ኣባና እንተላ ኩሉ ክንገብር ንኽእል ኢና ማለት እዩ። ጥበብ ኣብ ጓል ኣንስተይቲ ኣቐሚጡ እግዚኣብሔር። ቤት ድማ ብምንታይ ትህነጽ ኢሉ? ብጥበብ። ብምንታይ ከ ትስራሕ? ብምስትውዓል። ሃሌሉያ። ሽዑ ኸ ብምንታይ ንመልኣት ነታ ቤት? ብፍልጠት ኢሉና። ሃሌሉያ። ሎሚ ከምኡ ይኹነልና፣ ከምኡ ይኹን። ብጥበብ ቤትና ንህነጽ። ሃሌሉያ። ኣቱም ኣወዳት ድማ ብምስትውዓል ቤትኩም ኣጽንዑ። ሃሌሉያ። ንሕዳ ድማ፣ ሃሌሉያ፣ በቲ እግዚኣብሔር ዝሃበና ፍልጠት ክንመልኦ፣ ክንመልኦ፣ ከነጸባብቆ ንቤተይ፣ ክኾሓሓሎ ንቤተይ ሎሚ በቃ ርድኣኒ ይብል ኣለኹ። ርድኣኒ፣ ርድኣኒ። ሃሌሉያ። ከምቲ ክንመሃሩ ዝቐነና ኪዳን ምስ ሰብኣይና እዩ ዘለና። ኪዳን ምስ መሓዛ የብልናን። ኪዳን ምስ ሓውና የብልናን። ኪዳን ምስ ኣዴና የብልናን። ነቲ ዝኣተናዮ ኪዳን ግን ሎም መዓልቲ ከነጽንዖ ሎም መዓልቲ ጽሊ ኣለኹ። ብምስትውዓል ከነጽንዖ ጽሊ ኣለኹ። ሃሌሉያ። ብፍልጠት ክንመልኦ ድማ ጽሊ ኣለኹ። ሃሌሉያ። ከመይሲ ኢሉ ቃል ኣምላኽ፣ ነብስስ ብፍልጠት እያ ትናገፍ ኢሉ። ብዝፈለጥናዮ ቁጽሪ ንናገፍ። ሃሌሉያ። ኣብ ሓዳርና ድማ ኣነስ ንሰበይቲ ብኸመይ ኢማጅን እገብራ? ኣንከር በቃ። ኣንከርሲ ንእሽተይ እያ፣ ግን ነቲ ዓቢ ነገር ጼራ ድማ ትኸይድ፣ ባላንስ ድማ ትሕሉ፣ ንፋስ ናብዝን ናብዝን ኣየብላን እዩ። ስለዚ ኣንከር ናይ ቤተይ ክኾን ርድኣኒ እግዚኣብሔር። ኣንከር ክኸውን። ሃሌሉያ። መንኮበይ ኣስፋሓዮ የሱስ። በጌታ በኢየሱስ ክርስቶስ ስም ምስትውዓል ይኹን እብል ኣለኹ። ምስትውዓል ይኹን እብል ኣለኹ። ብፍልጠት ምንጋፍ ይኹን ይብል ኣለኹ። ሪስቶር ንገብረሉ ግዜ ይኹን እብል ኣለኹ። ሪስቶር ንገብረሉ። ሃሌሉያ። ንሕደሰሉ። ሃሌሉያ። ደጊም ሪኣጃስት ጌርና ከም ብሓድሽ ንብገሰሉ። ሃሌሉያ። ገና ነው። ኣይመሰየን። ንጎ እዩ ደሎ ኣሕዋተይ። ገና እዩ ደሎ። ገና፣ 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 ገና ብዙሕ መንገዲ ጽብየና ኣሎ። ሃሌሉያ። ኣይመሰየን። ገና ንግሆ እዩ ዘሎ። ክንዕርዮ ንኽእል፣ ክንዕሪ ንኽእል ኢና፣ እግዚኣብሔር ምሳና ስለ ዘሎ። ኣሜን። ኣሜን የሱስ። Thank you, Jesus. Thank you. ሃሌሉያ። ጎይታ ተመስገን። ሃሌሉያ። ሃሌሉያ። እስኪ ደጊመ ከንብባ፣ እግዚኣብሔር ይባረኩም። ንኣምላኽ ነቲ ሓይልና ዕልል በሉሉ። እስኪ ዕልል በሉ ኣሕዋተይ፣ ዕልል በሉ ነዚ ኣምላኽ እዚ። ኣምላኽ ያዕቆብ ዕልል በሉሉ። ሃሌሉያ። መዝሙር ኣልዕሉ ይብል። ሃሌሉያ። ከበሮን ጥዑም በገናን ምስ መሰንቆን ኣቓንይሉ። ሃሌሉያ። እዚ ናይ እስራኤል ሕጊ፣ ናይ ኣምላኽ ያዕቆብ ስርዓት እዩ እሞ፣ ብስርቂ ወርሒ፣ ብምልኣት ወርሒ፣ ብመዓልቲ በዓልና መለኸት ንፍሑ። ኣሜን። ሃሌሉያ። እልል እብል ኣለኹ ኣነ። ሃሌሉያ። እልል፣ እልል፣ እልል። ኣምላኽ ኣታ ሓይለይ እልል እብለልካ ኣለኹ። ኣታ ሓይለይ፣ ሃሌሉያ። ኣታ ሓይለይ ኣንጊሐ ሳህልኻ ኣውርዮ ኣለኹ። ኣንጊሐ ምሕረትካ እውጆ ኣለኹ የሱሰይ። ሓይለይ ኢኻ ንስኻ። ሓይለይ ኢኻ። ሃሌሉያ። መልህቐይ ኢኻ ንስኻ። ሃሌሉያ። ከውሐይ ጽኑዕ ዕርደይ። ሃሌሉያ። ኣብ ጸበባ ሃዲመ ዝዕቆበሉ ጽኑዕ ግንበይ። ሃሌሉያ። መልክዐይ ጽባቐይ ኢየሱሰይ። ሃሌሉያ። ክብሪ ንኣኻ፣ ክብሪ ንስምካ፣ ክብሪ ንኣብ፣ ክብሪ ንወልድ፣ ክብሪ ንመንፈስ ቅዱስ። ሃሌሉያ። ሰይ ኢየሱስ ክበር በይንኻ። ሃሌሉያ። ክበር፣ ክበር፣ ክበር። ነብሰይ ተኽብረካ ኣላ፣ ልዕል ልዕል ተብለካ ኣላ ኢየሱስ። ሃሌሉያ። ኣቦየ ተመስገን። ኣቦ ተባረኽ። ስለቲ ዝነበረና ግዜን ሰዓትን ተመስገን። ስለዚ ዝሃብካና ኣጋጣሚ ዝመስል ግና ዘይኮነ ኣባኻ ዝተሓስበ ግዜን ሰዓትን ተባረኽ ኢየሱስ። የስ፣ ነዚ መዓልቲ ዝመደብካና ንስኻ ኢኻ እሞ ስምካ ልዕል ይበል። Thank you Jesus። ሎሚ ኣብዚ ቦታ ዝግበር ኩሉ ዕጣን፣ ምዝማር፣ ምምሃር፣ ብኩሉ ነገር ንስኻ ኣብዚ ተረአ። ንስኻ በይንኻ ኣብዚ ተረአ። የሱስ መሃረና፣ ኣስተምህረና። ኣሜን። ጎይታ ይባረኽ። ንእሽተይ ድማ ሃሌሉያ ኣብኣ ከለኹ፣ I'm sorry፣ ንምድርና ጸልያ ኣለኹ። ሃሌሉያ። ጎይታ ክትረድኣና ጸልያ ኣለኹ። ክትዝንኖ፣ ክትሰፎ ነቲ ቁስሊ ጸልያ ኣለኹ። ጎይታ ብኤርትራ ክትሓልፍ ጸልያ ኣለኹ። ኣብቲ ቀርኒ ኣፍሪቃ ኢድካ ክትእቱ ጸልያ ኣለኹ። ሰላም ይኹን እብል ኣለኹ። ሰላም ይኹን። እቲ ዝተባህለላ ይኹን እብል ኣለኹ። መናሃርያ ወንጌል ትኹን ይብል ኣለኹ። ደሴት ወንጌል ትኹን እብል ኣለኹ። ንዕራብ ትውረስ እብል ኣለኹ። ሃገረይ፣ ምድረይ፣ ሃሌሉያ። ህዝባ ይባረኽ። ውሉዳታ፣ መንእሰያታ ኣብ ዓዶም ይኽበሩ፣ ይውለዱ። ደጊም ስደት ዘበለ የብቅዕ። ደም ዘበለ የብቅዕ። ቁስሊ ጓል ህዝበይ የድረቕ በኢየሱስ ክርስቶስ። ምፍዋስ ይኹን፣ ምድባስ ይኹን። ኣቦታት ኣዴታት ይደበሱ። ህፃናት ኣብ ምድሮም ይዓንድሩ፣ ይፃወቱ፣ ይዕበዩ። መንእሰያታ ድማ ኣብኡ ይምርዓዉ፣ ይብዝሑ፣ ይውለዱ። ኣሜን። መንእሰያትና ድማ ጎይታ ነወዳትና ነወለድና ሒዝና ንቐርብ ኣለና። ጎይታ ርእሲ እምበር ጭራ ክኾኑ ንጽሊ ኣለና። ዝረኣዮም ይፍተዎም ንብል ኣለና። ሃሌሉያ። ሞገስ ካብ ግንባሮም ንገብር ኣለና። ኣብ ዓዲ ብሩኻት፣ ኣብ ከተማ ብሩኻት፣ ኣብ ኩሉ ኣብ ቤቶም ብሩኻት፣ ኣብ ቤት ትምህርቶም ብሩኻት ይኹኑ። ሃሌሉያ። ክፍኣት ዘበለ፣ ትምህርቲ ስሕተት ዘበለ፣ ትምህርቲ ጸልማት ዘበለ ካብ ኣእምሮኦም ይምንጭቶ ኣለኹ። ይውደቕ in the name of Jesus። ካብ ምህሮ ሓጢኣትን ኣብ መንጎኦምን ኣብ መንጎ ምኽሪ ሰይጣን ዲያብሎስ ፍጹም ጽልኢ ተክል ኣለኹ። ንሓጢኣት ክፍንፍኖ ጽሊ ኣለኹ። ደቀይ ከምቲ ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም፣ ሰላሞም ድማ ክበዝሑ ዝተባህለ ከምኡ ይኹነሎም ደቂ። ከምኡ ሰላሞም ይብዛሕ። ከምኡ ዲፕሬሽን ይቕለጥ፣ ኣንግዛይቲ ይቕለጥ፣ ኣዲክሽን ይበታተኽ in the name of Jesus። ደይ ጽቡቕ ምልምማድ፣ ነቲ ጽቡቕ ልማድ ዘጥፍእ ዘበለ ምልምማድ፣ ክፉእ ዕርክነት ይቆራርጾ ኣለኹ በኢየሱስ ክርስቶስ ስም። ጸለውቲ እምበር ተጸለውቲ ኣይኹኑ። ኣለቃሕቲ እምበር ተለቃሕቲ ኣይኹኑ። ርእሲ እምበር ጭራ ኣይኹኑ። ሃሌሉያ። ናትካ ኣጀንዳ ዘተግብሩ ዝጨከኑ ዓቄቶ ጀጋኑ ናይ ኣምላኽ ሰባት ይኹኑ እብል ኣለኹ። ኣሜን። ጎይታ ይባርኽኩም። ሃሌሉያ፣ ኢየሱስ ስምካ ይባረክ። ኢየሱስ ስምካ ይባረክ። ኢየሱስ። ኢየሱስ፣ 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 ኢየሱስ ኢለ ክጽውዕ ስምካ ይደክምለካ። ኢየሱስ፣ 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 ኢየሱስ ኢለ ክጽውዕ ስምካ ኣይደክምን ለካ። ኢየሱስ፣ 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 ኢየሱስ ኢለ ክጽውዕ ስምካ ኣይደክምን ለካ። ኢየሱስ፣ ኢየሱስ፣ እወ ኢየሱስ፣ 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 ኢየሱስ ኢለ፣ ኢየሱስ ኢለ ክጽውዕ ስምካ ኣይደክምን ለካ። ኢየሱስ፣ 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 ኢየሱስ ኢለ ክጽውዕ ስምካ ኣይደክምን ለካ። ኢየሱስ፣ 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 እወ ኢየሱስ፣ ኢየሱስ ኢለ ክጽውዕ ስምካ ኣይደክምን ለካ። ኢየሱስ፣ ኢየሱስ፣ እወ ኢየሱስ፣ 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 ኢየሱስ ኢለ ክጽውዕ ስምካ ኣይደክምን ለካ። ኢየሱስ፣ ኢየሱስ፣ እወ ኢየሱስ፣ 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 ኢየሱስ ኢለ ክጽውዕ ስምካ ኣይደክምን ለካ። ኢየሱስ፣ ኢየሱስ፣ እወ ኢየሱስ እስከ ኢየሱስ፣ ኢየሱስ፣ ኢየሱስ ኢለ ክጽውዕ ስምካ ኣይደክምን ለካ። ኢየሱስ፣ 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 እወ ኢየሱስ፣ ኢየሱስ፣ ኢየሱስ ኢለ፣ ኢየሱስ ኢለ ክጽውዕ ስም ኣይደክምን ለካ። ኢየሱስ፣ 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 ኢየሱስ ኢለ ክጽውዕ ስምካ ኣይደክምን ለካ። ኢየሱስ ኢልና ክንጽውዖ እንከለና ስምካ ለካስ ኣይንደክምን እግዚኣብሔር። ሃሌሉያ ኢየሱስ፣ ኢየሱስ እግዚኣብሔር። ሽም ኢየሱስ ኣብ ሰማይ ኮነ ኣብ ምድሪ፣ ኣብ ትሕቲ ምድሪ፣ ኩሉ ብርኪን ንኽብሪ እግዚኣብሔር ኢየሱስ ክርስቶስ ጎይታ ምዃኑ ክእመን። ሃሌሉያ። ኩሉ ብርኪ ዝንብርከኸሉ ስም። ሃሌሉያ። ኢየሱስ፣ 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 ኢየሱስ ኢለ ክጽውዕ ስምካ ኣይደክምን ለካ። ኢየሱስ፣ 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 ኢየሱስ ኢለ ክጽውዕ ስምካ ኣይደክምን ለካ። ኢየሱስ፣ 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 ኢየሱስ ኢለ ክጽውዕ ስምካ ኣይደክምን ለካ። ኢየሱስ፣ ኢየሱስ እየ ኣይደክምን ኢየሱስ ክጽውዖ ስምካ ኣብ ሰማይ ኣብ ምድሪ ስምካ ኣይኮነን ከም ስምካ ዝልዕል የለን። ኩሉ ብርኪ ንእግዚኣብሔር ኣቦ ክብሪ፣ ኩሉ ክብሪ ብስምካ ይንበርከኽ ኢየሱስ። ሃሌሉያ ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ካብ ኣፈይ ኣይፈልዮን ስምካ፣ መሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። እስከ ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ስለዚ ጽውዕ ውዒለዮ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመልዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመልዎ ስም የሱስ፣ ዘይጸግቦ። እስከ ጽውዕ ውዒለዮ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመልዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመልዎ ስም፣ ዘይጸግቦ ስም ኢየሱስ ኢለ ተጸዋዕክዎ፣ ፈጺመ ዘይመግቦ፣ ፈጺመ ዘይጸግቦ፣ ኣታ ክንደይ ዝገርም ስም እዩ ዘሎካ፣ ኣየ ክንደይ ዝገርም ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘለካ። ፍጹም ዘይጽገም ጸዊዕካዮ ደጋጊምካ። ኣታ ክንደይ ስም፣ ኣታ ክንደይ ዝማረ ስም እዩ ዘለካ። ኣየ ክንደይ ዘደንቕ ስም እዩ ዘለካ። ኣታ ክንደይ መስተንክር ስም እዩ ዘለካ። ፍጹም ዘይጽገም ጸዊዕካዮ ደጋጊምካ። እግዚኣብሔር ፍጹም ደጋጊምና ክንጽውዖ ኢየሱስ ፍጹም ዘይጽገብ። ሃሌሉያ ኢየሱስ፣ ኢየሱስ። ሃሌሉያ። ኢየሱስ፣ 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 ዘይጸግቦ ስም፣ ዘይጸግቦ ስም፣ ዘይጸግቦ ስም፣ ዘይመንዎ ስም፣ ዘይጸግቦ ስም፣ ዘይመንዎ፣ ዘይመንዎ ስም፣ ዘይጸግቦ ስም፣ ዘይጸግቦ ስም፣ ዘይመስክ ኢየሱስ፣ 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 ዘይጸግቦ፣ ዘይጸግቦ ስም፣ ዘይምኖ ስም፣ ዘይምኖ ስም፣ ዘይጸግቦ ስም እወ፣ ዘይጸግቦ ስም፣ ዘይምኖ ስም፣ ዘይጸግቦ፣ ዘይጸግቦ ስም፣ ዘይምኖ ስም፣ ዘይምኖ ስም፣ ዘይጸግቦ ስም፣ ዘይጸግቦ ስም፣ ዘይምኖ ስለዚ ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ። መመሊሰ ኢየሱስ ይብለካ። ካብ ኣፈይ ኣይፈልዮን እየ ስምካ። ደጋጊመ ኢየሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ። መመሊሰ እስከ፣ መመሊሰ ኢየሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ። ደጋጊመ፣ ደጋጊመ ኢየሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ። መመሊሰ ኢየሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ። ደጋጊመ፣ ደጋጊመ ኢየሱስ ይብል። እስከ እንደገና ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ። መመሊሰ ኢየሱስ፣ መመሊሰ ኢየሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ። ደጋጊመ ኢየሱስ ይብለካ። ስለዚ ጽውዕ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም ኢየሱስ፣ እስኪ ጽውዕ ውዒለዮ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም ኢየሱስ፣ ጽውዕ ውዒለዮ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም፣ ዘይጸግቦ ስም ኢየሱስ ኢለ ጸዋዕክዎ፣ ፈጺመ ዘይመንዎ፣ ፈጺመ። ስለዚ፣ ስለዚ ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ። ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገብ ጸዊዕካዮ ደጋጊምካ። ኣታ ክንደይ፣ ኣታ ክንደይ ዘገርም ስም እዩ ዘሎካ። ኣየ ክንደይ ዘደንቕ ስም እዩ ዘሎካ። መስተንክር ወይ ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገብ ጸዊዕካዮ ደጋጊምካ። ኣታ ክንደይ እስከ ብሓንሳእ። ኣታ ክንደይ ዘገርም ስም እዩ ዘሎ። ዘደንቕ ስም እወ። ኣየ ክንደይ ዘደንቕ ስም እዩ ዘሎ። መስተንክር ስም እወ። ኣየ ክንደይ መስተንክር ስም እዩ ዘሎ። ፍጹም ዘይጽገብ ጸዊዕካዮ ደጋጊምካ። ኣታ ክንደይ፣ ኣታ ክንደይ ዘገርም ስም እዩ ዘሎካ። ኣየ ክንደይ ዘደንቕ ስም እዩ ዘሎካ። ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገብ ጸዊዕካዮ ደጋጊምካ። ፍጹም ዘይጽገብ ጸዊዕካዮ ደጋጊምካ። ፍጹም ዘይጽገብ ጸዊዕካዮ ደጋጊምካ። ፍጹም ዘይጽገብ፣ ፍጹም ዘይጽገብ ጸዊዕካዮ ደጋጊምካ። ፍጹም ዘይጽገብ ጸዊዕካዮ ደጋጊምካ። ፍጹም ዘይምኖ ጸዊዕካዮ ደጋጊምካ። ፍጹም ዘይምኖ ደጋጊምካ። ፍጹም ዘይጽገብ፣ ፍጹም ዘይጽገብ ጸዊዕካዮ ደጋጊምካ። ፍጹም ዘይጽገብ ወ፣ ፍጹም ዘይጽገብ ጸዊዕካዮ። ፍጹም ዘይምኖ፣ ፍጹም ዘይምኖ ጸዊዕካዮ ደጋጊምካ። ፍጹም ዘይጽገብ ጸዊዕካዮ ደጋጊምካ። ፍጹም ዘይምኖ፣ ፍጹም ዘይምኖ ጸዊዕካዮ ደጋጊምካ። ፍጹም ዘይምኖ ጸዊዕካዮ ደጋጊምካ። እስከ ደጊምና ከምዚ ንበል፣ እግዚኣብሔር ይመስገን። ሃሌሉያ። ደጊምና ብሓንሳእ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገብ ጸዊዕካዮ ደጋጊምካ፣ ኣታ ክንደይ፣ ኣታ ክንደይ ዘገርም ስም እዩ ዘሎ፣ ዘደንቕ እስከታ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገብ ጸዊዕካዮ ደጋጊምካ፣ ኣታ ክንደይ ብሓንሳእ፣ ኣታ ክንደይ ዘገርም ስም እዩ ዘሎ፣ ዘደንቕ ወ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገብ ጸዊዕካዮ ደጋጊምካ፣ ፍጹም ዘይጽገብ፣ ፍጹም ዘይጽገብ ጸዊዕካዮ ደጋጊምካ፣ ፍጹም ዘይጽገብ ጸዊዕካዮ ደጋጊምካ፣ ፍጹም ዘይምኖ፣ ፍጹም ዘይምኖ ጸዊዕካዮ ደጋጊምካ፣ ፍጹም ዘይምኖ ጸዊዕካዮ ደጋጊምካ፣ ፍጹም ዘይምኖ፣ ፍጹም ዘይምኖ ጸዊዕካዮ ደጋጊምካ፣ ፍጹም ዘይምኖ ጸዊዕካዮ፣ ፍጹም ዘይጽገብ ጸዊዕካ፣ ፍጹም ዘይጽገብ ጸዊዕካዮ ደጋጊምካ፣ ፍጹም ዘይጽገብ ጸዊዕካዮ ደጋጊምካ። ኢየሱስ። ኢየሱስ፣ ኢየሱስ፣ ኢየሱስ። ስምካ ምጽዋዕ እዩ ሓጎሰይ፣ ስምካ ምጽዋዕ እዩ ደስታይ፣ ስምካ ምጽዋዕ እዩ ባህገይ፣ ስምካ ምጽዋዕ እዩ ስምካ ምጽዋዕ እዩ ሓጎሰይ፣ ስምካ ምጽዋዕ እዩ ደስታይ፣ ስምካ ምጽዋዕ እዩ ባህገይ፣ ስምካ ምጽዋዕ እዩ ፍስሃይ። ኢየሱስ፣ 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 ኢየሱስ። ይኸው ምስጋናይ፣ ይኸው ምስጋናይ፣ ይኸው ምስጋናይ፣ ምስጋናይ። ይኸው ምስጋናይ፣ ይኸው ምስጋናይ፣ ይኸው ምስጋናይ። እንካ ምስጋና፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ ምስጋናይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ እልልታ፣ እስከ እልልታ። እንካ እልልታይ፣ እንካ እልልታይ፣ እልልታይ፣ እንካ እልልታ እንደገና። እንካ እልልታይ፣ እንካ እልልታይ፣ እንካ እልልታይ፣ እንካ ምስጋናይ፣ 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 እንካ እልልታ ኢየሱስ፣ እንካ እንካ እልልታይ፣ እልልታይ፣ እንካ ምስጋና፣ እንካ ምስጋናይ፣ እንካ ምስጋናይ፣ ምስጋናይ፣ እንካ እልልታ ይግብኦ፣ እንካ እልልታይ፣ እንካ እልልታይ፣ እንካ እልልታይ፣ እልልታይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ ምስጋናይ። ኢየሱስ። ኢየሱስ፣ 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 ሃሌሉያ። ካብ ኣፈይ ኣይፈልዮን ስምካ፣ መመሊሰ ኢየሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ ኢየሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ ኢየሱስ እብለካ። ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሰ፣ መመሊሰ ኢየሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ ኢየሱስ እብለካ። ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሰ ኢየሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ ኢየሱስ ዝብለካ። እንደገና ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ። መመሊሰ የሱስ ይብለካ። ካብ ኣፈይ ኣይፈልዮን እየ ስምካ። ደጋጊመ የሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ። መመሊሰ የሱስ ይብለካ። ካብ ኣፈይ ኣይፈልዮን እየ ስምካ። ደጋጊመ የሱስ ይብለካ። ስለዚ ጽውዕ ጽውዕውዕ ኢለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕውዕ ኢለዮ፣ ጽውዕውዕ ኢለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕውዕ ኢለዮ፣ ጽውዕውዕ ኢለዮ፣ ጽውዕ ተሓደርኩ፣ ዘይመንዎ ስም፣ ኢየሱስ ኢለ፣ ኢየሱስ ኢለ ተጸዋዕክዎ፣ ፈጺመ ዘይመንዎ፣ ፈጺመ ዘይጸግቦ። ኣንታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎ። ኣንታ ክንደይ መስተንክር ስም እዩ ዘሎካ፣ ፍጹም ዘይጽገብ ጸዊዕካዮ ደጋጊ። እስከ ኣንታ ክንደይ ብሓንሳእ። ኣንታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ። ኣየ ክንደይ መስተንክር ስም እዩ ዘሎካ፣ ፍጹም ዘይጽገብ ጸዊዕካዮ ደጋጊምካ። ፍጹም ዘይጽገብ ጸዊዕካዮ ደጋጊምካ። ፍጹም ዘይጽገብ ጸዊዕካዮ ደጋጊምካ። ፍጹም ዘይምኖ፣ ፍጹም ዘይምኖ ጸዊዕካዮ ደጋጊምካ። ፍጹም ዘይጽገብ ጸዊዕካዮ ደጋጊምካ። ፍጹም ዘይጽገብ ጸዊዕካዮ ደጋጊምካ። ፍጹም ዘይጽገብ ጸዊዕካዮ ደጋጊምካ። ፍጹም ዘይምኖ፣ ፍጹም ዘይምኖ ጸዊዕካዮ ደጋጊምካ። ፍጹም ዘይምኖ ጸዊዕካዮ ደጋጊምካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ጽውዕውዕ ኢለዮ፣ ጽውዕውዕ ኢለዮ፣ ጽውዕ ተሓደርኩስ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕውዕ ኢለዮ፣ ጽውዕ ተሓደርኩስ፣ ዘይመንዎ ስም የሱስ፣ ዘይጸግቦ ስም። ሃሌሉያ። ጽውዕውዕ ኢለዮ፣ ጽውዕ ተሓደርኩ፣ ዘይመንዎ ስም፣ ዘይጸግቦ ስም፣ ኢየሱስ ኢለ ተጸዋዕክዎ፣ ፈጺመ ዘይመንዎ፣ ፈጺመ ዘይጸግቦ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ። ኣታ ክንደይ መስተንክር ስም እዩ ዘሎካ፣ ፍጹም ዘይጽገብ ጸዊዕካዮ ደጋጊምካ። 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 ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ፣ ኢየሱሰይ ስምካ ይባረክ። እግዚኣብሔር ይባረክ። ኢየሱስ ክርስቶስ ጎይታን ኣምላኽን እዩ። ትፈልጡ ዲኹም፣ ዓለም ኣስማት ኩሉ ጸዊዕካላ ኣይደንቃን እዩ። ሽም የሱስ ክትጽዋዕ እንከሎ ጥራይ እያ ኣፍካ ከተዕብሰካ ትጽዕር። ስም ዝኾነ ጸውዕ፣ ሓንቲ ኣይትብለካን እያ። ይእከቡ ሰባት። ሽም የሱስ ክትጽውዕ ከለኻ ግን ስለ ዘይጥዕሞም እዮም ዝብተኑ። ሃሌሉያ። እቶም ዝእመንዎ፣ ነቲ ስም ዝእመንዎ ግን ንምኽንያት ምድሓኖም ይኸውን። እግዚኣብሔር ኣምላኽ ይመስገን። ሃሌሉያ። ትፈልጡ ዲኹም፣ እግዚኣብሔር ኣምላኽ ይመስገን፣ ኣቦ ኣብ ወዲ መታን ክኸብርስ ይብል። ብስመይ ዝለመንኩሞ ኩሉ እንታይ ገብረልኩም እዩ? ወሃበኩም እዩ። ስለዚ ክብሪ ኣቦ ለከስ ብሽም የሱስ ክርስቶስ እዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ስለዚ ኩሉ ግዜ እንተጸዋዕናዮ ስም እዚ እግዚኣብሔር ኣምላኽ ይመስገን። ብመጠን ዝጸዋዕናዮ ሓይልና ይሕደስ፣ ምርኮና ኸኣ ይምለስ። እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ ስምካ ይባረኽ። ቃል እግዚኣብሔር ከምዚ ይብል። ኣብ ካልኣይ ሳሙኤል ምዕራፍ 3 ዘሎ ቁጽሪ 1፣ እቲ ውግእ ድማ ኣብ መንጎ ቤት ሳኦልን ኣብ መንጎ ቤት ዳዊትን ነዊሕ ኮነ። ዳዊት ከኣ እናበርትዐ ከደ፣ ቤት ሳኦል ግና እናደኸመት ከደት። እግዚኣብሔር ኣምላኽ ይመስገን። እቲ ኪዳን ዘለዎ እናበርትዐ ክኸይድ እዩ። እቲ ቃል ዘለዎ እናበርትዐ ክኸይድ እዩ። ሃሌሉያ። እቲ ኣምላኽ ኪዳን ዝኣተወሉ፣ ኣምላኽ ብደም የሱስ ክርስቶስ ዝተዓደጎ ህዝቢ፣ እግዚኣብሔር ይመስገን፣ ንሱ እንታይ ተገብር እዩ? እናበርትዐ ከይዱ፣ እግዚኣብሔር ኣምላኽ ይመስገን። ቤት ሳኦል እንታይ እናኾነት ከይዳ? እናደኸመት ከይዳ። ዳዊት ግና እንታይ ገይሩ? እናበርትዐ ከይዱ፣ እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ስለዚ እናበርታዕና ድማ ክንከይድና። ኣሜን ዶ? እግዚኣብሔር ኣምላኽ ይመስገን። ሃሌሉያ ኢየሱስ። እናደኸሙ ተጻረርተይ፣ እናበርትዐ ትዛ ቤተይ። እናደኸሙ ተጻረርተይ፣ እናበርትዐ ትዛ ቤተይ። እናወደቑ ተጻረርተይ፣ እናበርትዐ ትዛ ቤተይ። እናወደቑ ተጻረርተይ፣ እናበርትዐ ትዛ ቤተይ። ምኽንያት እዚ እዩ ብል ኣለኹ፣ ሳላ ምሕረትካን ጸጋኻን እዩ። ምኽንያት እዚ እዩ ብል ኣለኹ፣ ሳላ ምሕረትካን ጸጋኻን እዩ። ሳላ ምሕረትካን ጸጋኻን እዩ። ሳላ ምሕረትካን ጸጋኻን እዩ። ሳላ ምሕረትካን ጸጋኻን እዩ። ዘይሕለፍ ኣሕሊፍካኒ፣ ምድረ በዳ ኣስጊርካኒ፣ እናወጻእካ ቀቅድመይ፣ እናጠንቀቅካዮም ጸላእተይ፣ ኣይንስኻ እንዲኻ ዋዕ ከይረኽበኒ፣ ኣይንስኻ እንዲኻ ክብሪ ዝኾንካኒ፣ ኣይንስኻ እንዲኻ ብርቱዕ ተበጃዊ፣ ኣይንስኻ እንዲኻ ጽላል መሰወሪ። እቲ ዘይሕለፍ ኣሕሊፍካኒ፣ ምድረ በዳ ኣስጊርካኒ፣ እናወጻእካ ቀቅድመይ፣ እናጠንቀቅካዮም ጸላእተይ፣ ኣይንስኻ እንዲኻ ዋዕ ከይረኽበኒ፣ ኣይንስኻ እንዲኻ ከውሊ ዝኾንካኒ፣ ኣይንስኻ እንዲኻ ብርቱዕ ተበጃዊ፣ ኣይንስኻ እንዲኻ ጽላል መሰወሪ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና እያ። ብኣኻ ነፍሰይ ዓሪፋ እያ፣ ተደላዲላ ቀሲና እያ። ባህ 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 ኢልዋ፣ ባህ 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 ኢልዋ። ደስ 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 ኢልዋ። ደስ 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 ኢልዋ። ስምካ ንዓይ ገዳመዩ፣ ውሑስ ስፍራ ዘይሰግኣሉ፣ ማንም ዘየርክቦ በሪኽ ቦታ፣ ዘተኣማምን እዩ እቲ ትውክልተይ። ስምካ ኮይኑ ኣሎ ዋሕስና ህይወተይ፣ ስምካ ኮይኑ ኣሎ ኣብ ድኻም ብርታዐ፣ ስምካ ኮይኑ ኣሎ ኣብ ውግእ ዓወተይ፣ ስምካ ኮይኑ ኣሎ ስላሕ ንጸላእተይ። ስምካ ንዓይ ገዳመዩ፣ ውሑስ ስፍራ ዘይሰግኣሉ፣ ማንም ዘየርክቦ፣ ማንም ዘየርክቦ በሪኽ ቦታይ፣ ዘተኣማምን እዩ እቲ ትውክልተይ። ስምካ ኮይኑ ኣሎ ዋሕስና ህይወተይ፣ ስምካ ኮይኑ ኣሎ ኣብ ድኻም ብርታዐ፣ ስምካ ኮይኑ ኣሎ ኣብ ውግእ ዓወተይ፣ ስምካ ኮይኑ ኣሎ ስላሕ ንጸላእተይ። ካብቲ ወይኖምን እኽሎምን ምስ በዝሐ ዝሕጎስዎ፣ ዝሕጎስዎ፣ ዝሕጎስዎ። ኣብሊጽካ፣ ኣብሊጽካ፣ ኣብሊጽካ ልበይ ሰላም ኣንበርካ። ኣብሊጽካ፣ ኣብሊጽካ፣ ኣብሊጽካ ልበይ ሓጎስ ኣንበርካ። ስምካ ንዓይ ገዳመይ፣ ውሑስ ስፍራ ዘይሰግኣሉ፣ ማንም ዘየርክቦ፣ ማንም ዘየርክቦ በሪኽ ቦታ፣ ዘተኣማምን እዩ፣ ዘተኣማምን እዩ እቲ ትውክልቲ። ስለዚ ስምካ እንታይ ኮይኑኒ? ስምካ ኮይኑኒ ኣሎ ዋሕስና ህይወት፣ ስምካ ኮይኑኒ ኣሎ ኣብ ድኻም ብርታዐ፣ ስምካ ኮይኑኒ ኣሎ ኣብ ውግእ። ሃሌሉያ። ስምካ ኮይኑኒ ኣሎ ስላሕ ንጸላእተይ። ስምካ ንዓይ ገዳመይ፣ ውሑስ ስፍራ ዘይሰግኣሉ፣ ማንም ዘየርክቦ በሪኽ ቦታ፣ ዘተኣማምን እዩ፣ ዘተኣማምን እዩ እቲ ትውክልተይ። ስለዚ ስምካ እንታይ ገይሩኒ? ስምካ ኮይኑኒ ኣሎ ዋሕስና ህይወት፣ ስምካ ኮይኑኒ ኣሎ ኣብ ድኻም ብርታዐ፣ ስምካ ኮይኑኒ ኣሎ ኣብ ውግእ ዓወት፣ ስምካ ኮይኑኒ ኣሎ ስላሕ ንጸላእተይ። ሃሌሉያ። እስከ እግዚኣብሔር ይመስገን። ሃሌሉያ። ከም ንኽእል ካብ ዘለና ክንትስእና ነዚ ምላኽ ድማ ክንመስግን። ሃሌሉያ። እናደኸሙ ተጻረርተይ፣ እናበርትዐ ትዛቤተይ፣ እናደኸሙ ተጻረርተይ፣ እናበርትዐ፣ እናወደቑ፣ እናወደቑ ተጻረርተይ፣ እናበርትዐ ትዛቤተይ። ምኽንያቱ ምኽንያቱ እዚ እዩ። ምኽንያቱ እዚ እዩ እብል ኣለኹ፣ ሳላ ምሕረትካን ጸጋኻን። ምኽንያቱ እዚ እዩ እብል ኣለኹ፣ ሳላ ምሕረትካን ጸጋኻን። ሳላ ምሕረትካን ጸጋኻን። ሳላ ምሕረትካን ጸጋኻን። ሳላ ምሕረትካን፣ ሳላ ምሕረትካን፣ ሳላ ምሕረትካን ጸጋኻን። ሳላ ምሕረትካን ጸጋኻን። ሳላ ምሕረትካን። ስለዚ ዘሕለፍ፣ ዘሕለፍ ኣሕሊፍካኒ፣ ምድረ በዳ ኣስጊርካኒ፣ እናወጻእካ ቀቅድመይ፣ እናጠንቀቕካዮም ጸላእተይ። ኣይ ንስኻ እንዲኻ ዋዕ ከይረኽበኒ፣ ኣይ ንስኻ እንዲኻ ከውሊ ዝጎደል፣ ኣይ ንስኻ እንዲኻ ብርትዒ በጃዊ፣ ኣይ ንስኻ እንዲኻ ጽላል መሰወሪ። እቲ ዝሕለፍ ኣሕሊፍካኒ፣ ምድረ በዳ ኣስጊርካኒ። እናወጻእካ እውን፣ እናወጻእካ ቀቅድመይ፣ እናጠንቀቕካዮም ጸላእተይ። ኣይ ንስኻ እንዲኻ ዋዒ ከይረኽበኒ፣ ኣይ ንስኻ እንዲኻ ከውሊ ዝኾንካኒ፣ ኣይ ንስኻ እንዲኻ ብርቱዕ ተበጃዊ፣ ኣይ ንስኻ እንዲኻ ጽላል ስለዚ መሰወሪ። ብኣኻ፣ ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ባህ፣ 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 ባህ። ደስ፣ ደስ፣ ደስ። ደስ፣ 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 ደስ። ደስ፣ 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 ደስ። ብኣኻ ነፍሰይ፣ ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ባህ፣ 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 ባህ። ባህ፣ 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 ባህ። ደስ ኢልዋ። ደስ፣ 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 ደስ። ደስ፣ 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 እንደገና ብኣኻ ነፍሰይ፣ ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ባህ፣ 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 ባህ ኢልዋ። ባህ፣ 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 ደስ ኢልዋ። ደስ፣ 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 ደስ ኢልዋ። ደስ፣ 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 ደስ። እስከ ብኣኻ፣ ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ባህ፣ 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 ባህ። ባህ፣ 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 ባህ። ደስ፣ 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 ደስ ኢልዋ። ደስ፣ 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 ደስ ኢልዋ። ሃሌሉያ፣ ኢየሱስ፣ ኢየሱስ፣ ብኣኻ ነፍሰይ ደስ ኢልዋ። ኢየሱስ፣ ስምካ ንዓይ ገዳመይ እዩ፣ ውሑስ ስፍራ ዘይሰግኣሉ፣ ማንም ዘየርክቦ በሪኽ ቦታ። ዘተኣማምን እዩ፣ ዘተኣማምን እዩ እቲ ትውክልተይ። ስምካ ኮይኑኒ ኣሎ ዋሕስ ናይ ህይወተይ። ስምካ ኮይኑኒ ኣሎ ኣብ ድኻም ብርታዐይ። ስምካ ኮይኑኒ ኣሎ ኣብ ውግእ ዓወተይ። ስምካ ኮይኑኒ ኣሎ ስላዕ ንጸላእተይ። ስምካ ንዓይ ገዳመይ እዩ፣ ውሑስ ስፍራ ዘይሰግኣሉ፣ ማንም ዘየርክቦ፣ ማንም ዘየርክቦ በሪኽ ቦታ። ዘተኣማምን ኢየሱስ፣ ዘተኣማምን እዩ እቲ ትውክልተይ። ስለዚ ስምካ ኮይኑኒ ኣሎ ዋሕስ ናይ ህይወት፣ ስምካ ኮይኑኒ ኣሎ ኣብ ድኻም ብርታዐይ። ስምካ ኮይኑኒ ኣሎ ኣብ ውግእ ዓወተይ። ስምካ ኮይኑኒ ኣሎ ስላዕ ንጸላእተይ። ስለዚ ብኣኻ፣ ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ባህ፣ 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 ባህ ኢልዋ። ባህ፣ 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 ደስ ኢልዋ ኢየሱስ። ደስ፣ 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 ደስ ኢልዋ። ደስ፣ ደስ፣ ደስ። ብኣኻ ነፍሰይ፣ ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና ኣላ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና እያ። ባህ፣ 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 ባህ ኢልዋ። ባህ፣ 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 ባህ ደስ ኢልዋ። ደስ፣ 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 ደስ ኢልዋ። ደስ፣ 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 ደስ ኢልዋ። ኢየሱስ፣ ኢየሱስ፣ ኢየሱስ። ካብቲ ወይኖምን እኽሎምን ምስ በዝሐ ዝሕጐስዎ፣ ዝሕጐስዎ፣ ዝሕጐስዎ። ኣብሊጽካ፣ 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 ኣብሊጽካ ልበይ ሰላም ኣንቢርካ። ኣብሊጽካ፣ ኣብሊጽካ ልበይ ሓጐስ ኣብሊጽካ፣ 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 ኣብሊጽካ ልበይ ሰላም ኣንቢርካ። ካብቲ መላእኽቲ። ካብቲ ወይኖምን እኽሎምን ምስ በዝሐ ዝሕጐስዎ፣ ዝሕጐስዎ፣ ዝሕጐስ። ስለዚ ኣብሊጽካ፣ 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 ኣብሊጽካ ልበይ ሰላም ኣብሊጽካ፣ ኣብሊጽካ፣ ኣብሊጽካ ልበይ ሓጐስ ኣብሊጽካ። ፍቕርኻ ብብርዐይ ክጽሕፎ ጀመርኩ፣ ቀለም ኣግዲዑኒ ሽዓ ተጸንቂቑ። ኣይከኣልክን ከቶ ሓሳበይ ክገልጾ፣ እምብዛ በሪኽ እዩ ፈጺሙ ዘይበጽሖ። ኣይወዳደሮን፣ ኣየወዳድሮን እቲ ፍቕርኻ፣ ኣየመዛዝኖን ሳሊ ፍቕርኻ። ካብ ኣእምሮይ ላዕሊ፣ ካብ ኣእምሮይ ላዕሊ፣ ካብ ኣእምሮይ ላዕሊ፣ ካብ ኣእምሮይ ኣይወዳድሮን፣ ኣየወዳድሮን እቲ ፍቕርኻ፣ ኣየመዛዝኖን እቲ ፍቕርኻ። ካብ ኣእምሮይ ላዕሊ፣ ካብ ኣእምሮይ ላዕሊ፣ ካብ ኣእምሮይ ላዕሊ፣ ካብ ኣእምሮይ እስኪ ብሓንሳብ ኣይወዳድሮን፣ ኣየወዳድሮን እቲ ፍቕርኻ፣ ኣየመዛዝኖን ሳሊ ፍቕርኻ። ካብ ኣእምሮይ ላዕሊ፣ ካብ ኣእምሮይ ላዕሊ፣ ካብ ኣእምሮይ ሃሌሉያ። ካብ ኣእምሮይ ስለዚ ብዘይ ምኽንያት፣ ብዘይ ምኽንያት ኣፍቂርካኒ፣ ብዘይ ምኽንያት ኣፍቂርካኒ፣ ብዘይ ምኽንያት ኣፍቂርካኒ፣ እንታይ ዝኸፍሎ ኣሎኒ፣ እንታይ ዝኸፍሎ ኣሎኒ፣ እንታይ ዝኸፍሎ ኣሎኒ፣ እንታይ ውረፍሎ ኣሎኒ፣ እንታይ ዝኸፍሎ ንዘለኣለም፣ ንዘለኣለም ኣፍቂርካኒ፣ ንዘለኣለም ኣፍቂርካኒ፣ ንዘለኣለም ኣፍቂርካኒ፣ እንታይ ዝኸፍሎ ኣሎኒ፣ እንታይ ዝኸፍሎ ኣሎኒ፣ እንታይ ዝኸፍሎ ኣሎኒ፣ ዝኸፍሎ ኣሎኒ፣ እንታይ ዝኸፍሎ ኣሎኒ። ስለዚ ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ የሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ። እስኪ ንዓኻ፣ ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ኢየሱሰይ ዘለኻዮ፣ የሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ። ስለዚ ቅድመይ ወፂእካ፣ ቅድመይ ወፂእካ ድንኩር ሰተብሎ ልዕል ዝበለ ኣኽራን ብኣኻ ኣብዚ ታተሓለይ፣ ኣብዚ ታተሓለይ ኣሰር ስጉምትኻ እስዕብ ኣለኹ። ወፂኤ ቅድመይ ወፂእካ፣ ቅድመይ ወፂእካ ድንኩር ሰተብሎ፣ ድንኩር ሰተብሎ ልዕል ዝበለ ሃሌሉያ። ብኣኻ ኣብዚ ታተሓለይ፣ ኣብዚ ታተሓለይ ኣሰር ስጉምትኻ እስዕብ ኣለኹ። ወፂኤ እስቲ ቅድመይ ወፂእካ ብሓንሳብ፣ ቅድመይ ወፂእካ ድንኩር ሰተብሎ ልዕል ዝበለ ብኣኻ፣ ብኣኻ ኣብዚ ታተሓለይ፣ ኣብዚ ታተሓለይ ኣሰር ስጉምትኻ እስዕብ ኣለኹ። ወፂኤ ስለዚ ዘየቋርጽ፣ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጽ፣ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እስኪ ዘየቋርጽ ሓንሳብ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። እስከ እናመርኩም ዘየቋርጽ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። እስኪ ዘየቋርጽ ሰላም። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ! ጭብጨባ እስኪ ንእግዚኣብሔር። ሃሌሉያ! ክብሪ ይግባኦ ንሱ። ምድሪ ስደተይ መዝሙርካ እዩ ስርዓተይ፣ ብተግባር ትድነቕ ኣላ ነፍሰይ። ብብርሃንካ ብርሃን እናርኤኹ ዝበለጸ ናብራ እነብር። እስኪ ምድሪ ስደተይ፣ ምድሪ ስደተይ መዝሙርካ እዩ ስርዓተይ፣ ብተግባር ኣእዳውካ ትድነቕ ኣላ ነፍሰይ። ብብርሃንካ ብርሃን እናርኤኹ ዝበለጸ ናብራ እነብር። ስለዚ ከማኻ እሞ መን ኣሎ? እሞ መን ኣሎ ዝኾነኒ ረድኤት፣ ኩሉ ክለዋወጥ ብግዜ ቦታን ዘይልወጥ። ከማኻ እሞ መን ኣሎ ዝኾነኒ ረድኤት፣ ኩሉ ክለዋወጥ ብግዜ ቦታን። ከማኻ እሞ። ከማኻ እሞ መን ኣሎ ዝኾነኒ ረድኤት፣ ኩሉ ክለዋወጥ ብግዜ ቦታን። እስኪ ከማኻ። ከማኻ እሞ መን ኣሎ ዝኾነኒ ረድኤት፣ ኩሉ ክለዋወጥ ብግዜ ቦታን። ቅድመይ ወፂእካ፣ ቅድመይ ወፂእካ ድንኩን ሰጥ ተብሎ ልዕል ዝበለ ብኣኻ፣ ብኣኻ። ኣብ ዝጣጣሓለይ፣ ኣብ ዝጣጣሓለይ ኣሰር ስጉምትኻ እስዕብ ኣለኹ። ወፂኤ። ቅድመይ ወፂእካ፣ ቅድመይ ወፂእካ ድንኩን ሰጥ ተብሎ ልዕል ዝበለ ብኣኻ እዩ ዘሎ። ብኣኻ። ኣብ ዝጣጣሓለይ፣ ኣብ ዝጣጣሓለይ ኣሰር ስጉምትኻ እስዕብ ኣለኹ። ወፂኤ። ስለዚ ዘየቋርጽ ሰላም። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ምድሪ ስደተይ፣ ምድሪ ስደተይ መዝሙርካ እዩ ስርዓተይ፣ ብተግባር ኣእዳውካ ትድነቕ ኣላ። ብብርሃንካ፣ ብብርሃንካ ብርሃን እናርኤኹ ዝበለጸ ናብራ እነብር። ምድሪ ስደተይ፣ ምድሪ ስደተይ መዝሙርካ እዩ ስርዓተይ፣ ብተግባር ኣእዳውካ ትድነቕ ኣላ። ብብርሃንካ፣ ብብርሃንካ ብርሃን እናርኤኹ ዝበለጸ ናብራ እነብር ኣለኹ። ከማኻ እሞ መን ኣሎ የሱስ? ከማኻ እሞ መን ኣሎ ዝኾነኒ ረድኤት፣ ኩሉ ክለዋወጥ ብግዜ ቦታን ዘይልወጥ። ከማኻ እሞ የሱስ። ከማኻ እሞ መን ኣሎ ዝኾነኒ ረድኤት፣ ትራዋ። ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ። ዋላ ኣብቲ ጸበባ፣ ዋላ ኣብቲ ጸበባ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ። ዋላ ናብቲ ስደት፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ። ዋላ ናብቲ ራህዋ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ። ዋላ ናብቲ ራህዋ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ። ዋላ ናብ ፈተና፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ። እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ እስከ፣ እምብለይ ኣየማርርን፣ እምብለይ ኣየማርርን። ዘይተገበረለይ፣ ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ፣ ነቲ ኩሉ ዝከኣሎ። ደጊመ ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ፣ ነቲ ኩሉ ዝከኣሎ። ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ። ዋላ ናብቲ ራህዋ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ፣ ንዓይ ምስጋናይ ቋንቋይ። ኣባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። ኣባትስ ማለት፣ ኣባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አሳድገኸኛል ከእጅህ እየበላሁ፣ ሰው የሆንኩ ባንተ ነው። ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም። አባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አባትስ ማለት እንዳንተ፣ አባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አሳድገኸኛል ከእጅህ እየበላሁ፣ ሰው የሆንኩ ባንተ ነው። ይህንን ልቤ አይረሳም፣ ይህንን ልቤ አይረሳም። ሃሌሉያ። ኢየሱስ። ኢየሱስ ክርስቶስ ጎይታ እዩ። ኣብ ድኳን ጻድቃንሲ ድምፂ እልልታን ምድሓንን ኣሎ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣብ ኩለንተን መንገድታትና ካብ ኣቦ ንላዕሊ ኮይኑ ዝተጠንቀቐና ስም እግዚኣብሔር ይባረክ። እግዚኣብሔር ኣምላኽ ይመስገን። ኣምሊኽና ኣይንጸግቦን፣ ዘሚርና ኣይንጸግቦን፣ ግን ብግዜ ኸዓ ስለ ንድረት ናቲ ዝቕጽል ንሓልፍ። እግዚኣብሔር ኣምላኽ ይመስገን። ጎይታ ይባርኩም። ደስ ዘብል ግዜ። ክብሪ ንኣምላኽ ይኹን። ባህ ኢልና ዶ? ምንጪ ሓጎስና ሓደ እዩ፣ የሱስ ክርስቶስ። የሱስ ክርስቶስ ጎይታን ኣምላኽን እዩ። እንኳዕ ደሓን መጻእኩም ክብለኩም ፈቱ ደጊመ። ኣብ ቤት ኣምላኽ ንኺድ ምስ በሉንስ ተሓጎስ ክብል ዳዊት። ደስ ትብለኒ ቃል እያ። ምክንያቱም ሓጎስ ካብ ኣምላኽ እንድሕር ኮይኑ ማንም ደይወስዶ ሓጎስ እዩ። ደይውሰድ ሓጎስ፣ ፍጹም ዝኾነ ሰላም ካብ ጎይታ ጥራሕ ስለ ዝርከብ። እግዚኣብሔር ኣምላኽ ዝተመስገነ ይኹን። እንኳዕ ደሓን መጻእኩም። ሓደስቲ ተሊኹም የእዳውኩም ኣርእዩኒ እሞ እንኳዕ ደሓን መጻእኩም ክብለኩም። ሓድሽ ሰብ ኣይረኣየንን ኣሎ። እንኳዕ ደሓን መጻእኪ። ብድድ በሊ ኣጆኺ። ክንፋለጠኪ እባ? It's okay. ነዊሕ ግዜ ስለ ዝገበርኪ፣ ጎይታ ኣብዚሑ ብርኽ የብልኪ። እንኳዕ ደሓን መጻእኪ። ሳባ ትበሃል፣ ካብ ላስ ቬጋስ። ሽማ ተደይነገረትና ባዕለይ ክነግረኩም ኢለ። እግዚኣብሔር ኣምላኽ ዝተመስገነ ይኹን። ንፈትዋ ኢና ሓፍትና። ቅዱስ ኣምላኽ ዝተመስገነ ይኹን። ካልእ ኣድሽ ኣሎ? ዝነበርና ኢና ኩላህና። ነርኪ ዲኺ ቅድሚ ሕጂ? ክፋለጠኪ? እስኺ? ዓሚ ዶ? ቅድሚ ዓሚ መጺኣ ነራ። ትዝክርዋ እንድሕር ኮንኩ። ፈሊጠ እየ። እግዚኣብሔር ኣምላኽ ዝተመስገነ ይኹን። ካልእ? በዓል ሜሪ ነረን፣ በዓል ዳኒ ነረን፣ ኩሎም ኣሎ። ማን ሓድሽ ኣሎ? ኩላህና ሓደስቲ ይኮናን። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንኣምላኽ ይኹን። መጽሓፍ ቅዱስ እንታይ ይብለና? መጀመርታ ጥበብ የእግዚአብሔር ምፍራህ እዩ። መጀመርታ ጥበብ ንእግዚአብሔር ምፍራህ። ኣብዚ ቦታ እዚ ፍርሃት ኣምላኽ ኣሎ። ነቲ ቅዱስ ምፍላጥ ከኣ ምስትውዓል እዩ። ምስትውዓል ዝህበና እግዚኣብሔር ኣምላኽ ባዕሉ። ብርእስና ከይንውከል ዝገብረና ቃል ኣምላኽ እዩ። እቲ ፍርሃት ኣምላኽ እዩ። ናብ ፍርሃት ኣምላኽ ዝወስደና ቃል ኣምላኽ ኩሉ ግዜ ክንሰምዖ ሓድሽ እዩ። ወዶ ናብዚ ፍርሃት ኣምላኽ ዘምጽእ ቃል ድማ ሎሚ ክልቀቕ እዩ። ልብና ከፊትና ክንሰምዖ ምስትውዓል ክህበና እግዚኣብሔር ኣምላኽ ብሩኽ እዩ። እሱ ድልው እዩ። ንሕና ድማ ድልዋት ኮንና ፍቓድና ክንህቦ፣ ምእዛዝ ክህልወና፣ ክንሰምዓካ ኢና ክንብል ክንዳሎ እግዚኣብሔር ኣምላኽ ባዕሉ ይደግፈና። ካባና ኣይኮነን። ካበይ ኮይኑላ? ካብ ኣምላኽ። ዘይውሰድ ሰላም ዝሃበና እግዚኣብሔር ኣምላኽ ስሙ ብሩኽ ይኹን። ግዜ ኣይወስደልኩምን እየ፣ ትኽ ኢልና ናብቲ ቃል ኣምላኽ ንኽንከይድ ቅድሚ ዕሽርን መባእን ስታይ ምባልና ሓደ 5 ደቂቓ እዛ ፍትውቲ በዓልቲ ቤተይ ክህባ እየ። ግዜ ሃበኒ ስለ ዝበለትኒ። ኣባ ክትመጽእ እያ። እንታይ ከም ትብለና ክንሰምዕ እሞ ዳሕራይ ናብ መባእን ዕሽርን ክንከይድ ኢና። እግዚኣብሔር ኣምላኽ ዝተመስገነ ይኹን። እዚ ግጥሚ እዚ ጎይታ ካብ ዝህበኒ 8 9 ዓመት ገይሩ ኣሎ። ከየንብቦ ዝሓዘኒ ጉዳይ ግን እቲ ግጥሚ ዝብለኒሲ ይነብር ደለኹ፣ ይገብሮ ደለኹ እንዳበልኩ ንነብሰይ ይወቕሳ ኩሉ ግዜ። ምስ ሓፍተይ ገነት ሓደ መዓልቲ ኣዕሊለ፣ ግዲ የለን ኣንብብዮ ኢላሃኒ፣ ኣየንብብን እየ ኢለ ገዲፈዮ። ክትኣምኑኒ ኣይጸሓፍክዎ እውን ኣብ ወረቐት። ኣብ ኣእምሮይ ግን እዚ ኩሉ ዓመታት ኣሎ። ዳሕራይ ኣብ ገዛና ናይ ሎሚ ሰለስተ ቅነ ድዩ ወርሒ ናይ መናእሰያት ኣኪብናዮም ኣብ ገዛና ናይ ሕብረት ግዜ ነይሩና። ጎይታ ይባረክ ሮዲ፣ እግዚኣብሔር ብኣኺ እዩ ተዛሪቡኒ። እንታይ ኢላ ክትዛረብ ከላ፣ እግዚኣብሔር ህያብ ክህበና ከሎ ሲ ንዓና ኣይኮነን ንኻልእ ንክንጠቕመሉ እዩ ኢላ ሓደ ኣገልጋሊ ዝመሃራ ተዛሪባ። ብድሕሪኡ በቃ ድቃስ ስኢነ። ነዚ ክጽሕፎ ከለኹ ኣብ ሰሙኑ ሰንበት ክመጽእ ከለኹ ኣብዚ ኮፍ ኢለ ኣማኑኤልን ፍትዊን ኣብዝን ነይሮም። ንኣማኑኤል ወረቐት ሃበኒ ኢለዮ። ምክንያቱ እቲ ወቐሳ ክቋቋም ኣይከኣልኩን። ኣብዚ ኮፍ ኢለ እየ ጽሒፈያ፣ እታ ናይ ትግርኛ፣ እታ ናይ ኣምሓርኛ ከኣ ንገዛ ጽሒፈያ ማለት እዩ። እግዚኣብሔር ክእዝዘኩም ከሎሲ ስቕ ኣይትበሉ፣ ተዛረቡ። ኣነ ብዙሕ ስለ ዝተጎዳእኩ ካባይ ተማሃሩ። እቲ ኣርእስቲ ጨካኙ ትውልድ እዩ ድብል። እዚ ከኣ ንቢሉኒ ጭካነናሲ ንሰብ ከይኮነ ንኻልእ ከይኮነሲ ኣብ ጸላኢ ስራሕ ኩላህና ክንጭክን ኣለና። ክነናሕሲ የብልናን። ብጭካኔ ክንትስእ ስለ ዘለና እዩ። ሕጂ ከኣ ግዜኡ ስለ ዝኣኸለ ኸውን ከንብባ እየ። ጨካኙ ትውልድ፣ ጨካኙ ትውልድ ተነስቷል። ጨካኙ ትውልድ በሚሰማው የማይደነግጥ የማይርበደበድ፣ የዓለም ክብር የማይገደው፣ የሚያየው ሁሉ የማያጓጓው፣ አየ ጨካኙ ትውልድ። ይሄ ትውልድ ተነስቷል ለስራ፣ የጠፋውን ሊመልስ ወደ ቤትህ። ጌታ ይገለጥ ክብርህ በልጆችህ፣ ደምቀህና ገነህ ታይ በዙፋንህ፣ አሜን በዙፋንህ። አንተን ተማምኖ ወጥቶ ምን ሊያጣ ምንስ ሊያቅተው ከቶ፣ ጨክኖ ተነስቷል ሊያደርስ ወንጌል፣ ደምህ የፈሰሰለትን ሊታደገው ከመኮብለል። ጌታችን ነውና የዋህና ትሁት፣ ፍቅሩን የገለጸልን ራሱን በመስጠት፣ ለዓላማው ግን ነውና ጨካኝ፣ ቆርጠን ተነስተናል እኛም ሳናመካኝ። አይዞህ ወንድሜ፣ አይዞሽ እህቴ፣ እንነሳ ለስራው፣ የቃሉን ሰይፍ እንምዘዝ ይውጣ ከሰገባው። አይዞህ ወንድሜ፣ አይዞሽ እህቴ፣ እንነሳ ለስራው፣ የቃሉን ሰይፍ እንምዘዝ ይውጣ ከሰገባው። ኩሉ ግዜ ኣብዚ ቤተ ክርስቲያን ዝውቀሰሉ ነገር ኣሎ። ኣምሓርኛ ጥራሕ ከተንብቢ፣ ሕጂ ትግርኛ ክብል እየ። ብትግርኛ ቋንቋይ ግን ከይትስሕቁ። ብትግርኛ ቋንቋይ ግን ከይትስሕቁ፣ ዝጎደለ ባዕልኹም ዶ ኣረምኩም። ትግርኛ ከዓኒ ጨካን ወለዶ እዩ ዝብል። ጨካን ወለዶ፣ ዝሰምዖ ዘየሰንብዶ፣ ዝርእዮ ዘየርዕዶ፣ ናይ ሰብ ወረ ዘይገዶ፣ ኣየ እቲ ጨካን ወለዶ። ኩሉ ግዜ ንቕድሚት ንኽግስግስ፣ ናይ ጸላኢ ውዲቱ ክጥሕስ፣ ካብ ማህፀን ዝሓረኻዮ ውልድካ ጨኪኑ ተሲኡ ንስራሕካ፣ ኣየ እቲ ጨካን ወለዶ። ብኣኻ ተኣማሚኑ ወፂኡ ጨኪኑ፣ ካብ ዓለም ዝረኽቦ ክብሪ መኒኑ፣ ፍልጠቱን ውህበቱን ገዲፉ ኩሉ፣ ወፍዩ ግዜኡ ብምሉእ ሓይሉ። ጎይታ ኣብዝሓሉ ጸጋኻ፣ ክጎይ ክዓዪ ንቤትካ፣ ከስፍሕ ወንጌል ንዓለም ኩሉ፣ ዝጠፍአ ከተንስእ ካብ ዝወደቐሉ። ኣብዝሓሉ ሓይልኻ ብዘድለዮ ነገር፣ ተረኣይ ኣብ ልዕሊኡ ብብዝሒ ክትከብር። ተመስገን ጎይታ ስለ ኩሉ ውህበትካ፣ ዘለኻ ኣብ ዙፋንካ ዘይውዳእ ምሕረትካ። ተመስገን ጎይታ ስለ ኩሉ ውህበትካ፣ ዘለኻ ኣብ ዙፋንካ ዘይውዳእ ምሕረትካ። ኣየ እቲ ጨካን ወለዶ። ነዚ ይመስል። ጎይታ ይባርክኩም። ኣምላኽ ይባርኽ ክበልዋ እስከ። ዳዊት ድዩ እንታይ ይብል፣ ኣብ ርእስኻ ኣይትወከል ዝብለና። ብዙሕ ግዜ እቲ ክእለት ኣባና እንዳመሰለና ነቲ ድመጽእ ሓሳብ ከይነውፅኦ ፍርሓት የውጅ ኣብ ውሽጥና ደኣቱ። ነቲ ፍርሓት ዝቕንጥጥ ግን ናይ እግዚኣብሔር ኣምላኽ ጸጋ እንድሕር በዚሕልና እዩ። ጸጋ የብዝሓልኪ እስከ በልዋ። ጸጋ የብዝሓልኪ። ምክንያቱም እቲ ነገር ኣብ ልብና እንድሕር ኣምላኽ ኣተሓሳሲበና፣ ንሕና ክንመዝኖ ከለና ሒደት ወይ ንእሽተይ ዝመስለና፣ ኣብ ሰባት ኣብቲ ማሕበር ክኣቱ ከሎ ግን ምናልባት ትቕይር ሰብ ክኸውን፣ ንሓሳብ ሰብ ድልውጥ፣ ናብ ኣምላኽ ደምጽእ መልእኽቲ ዘለዎ ክኸውን ይኽእል እዩ። እሞ ባዕልና ኣይንመዝኖ። ኣምላኽ ዘተሓሳሰበና ነገር እንድሕር ሃልዩ ብደይ ፍርሃት ነውፅኣዮ። እግዚኣብሔር ኣምላኽ ይባርኽ ክበልዋ። ደጊመ ጎይታ ይባረክ ክብለክ ፈቱ። እግዚኣብሔር እሙን እዩ። ሎሚ እውን ክዛረበና እዩ። ወዶ እዚ ብሩኽ ኣምላኽ ኣመስጊና ኣመስጊና ደይ ንጸግቦ። ንሓደ ነገር እግዚኣብሔር ጸዊዒና፣ ንኸነምልኾን ንኸነመስግኖ። እቲ ደመስግን መን እዩ? ምናልባት ንሰብ ሓደ ነገር እንድሕር ገሪልካ ተመስግኖ ኢኻ፣ ንድሕሪት ኣይትብልን ኢኻ። ኣምላኽ ግን ኩሉ ገይርልና። ኩሉ ማለት ህይወት ይሂበና። ሓንሳብ ሓንሳብ እቲ ዝተገበረልና ንኸይንርኢ ዝገብረና ጸላኢ ኣሎ። ካብቲ ደይተገበረልና፣ ካብቲ ዝጎደለና፣ እቲ ተዋህበና፣ እቲ ዝተገበረልና ዝበለጸ ምዃኑ እንድሕር ምርዳእ ኣምላኽ ኣብ ውሽጥና ኣቐሚጡ፣ ልብና ከፊቱ ርኢናዮ፣ ንእግዚኣብሔር ደይነመስግነሉ ዋላ ሓደ ነገር የሎን። ዋላ ኣብ ጸበባ፣ ዋላ ኣብ ራውሃ። ከምኡ እንዳበልና እንዲና ዘሚርና። እግዚኣብሔር ኣምላኽ ዝተመስገነ ይኹን። ሕጂ ድማ ካብቲ ጎይታ ዝሃበና፣ ዝባረኸና በረኸት መሊስና ንቤት ኣምላኽ በረኸት ክኸውን፣ ከምዚ ዝመሰለ መኣዲ ደምጻልና እግዚኣብሔር ስለ ዝኾነ፣ ንዑ መዕየይ ዝኸውን ድማ ብኢድና ሒዝና ክንጽሊ ኢና። ሓብትና ናጹ ክትመጽያ ክትጽልየልና። እግዚኣብሔር ኣምላኽ ዝተመስገነ ይኹን። ኩላህና ድልዋት ንኹን። ቴሌፎንኩም ከተጥፍዋ፣ ድምፂ ክትንክዩላ ብፍቕሪ ኣምላኽ ክሓተኩም ፈቱ። ናጹ። ንጸሊ። ጎይታ ነመስግነካ ኣለና። ስለ ዝጸንሓና ግዜ ተመስገን። እግዚኣብሔር ኣምላኸ፣ ምሕረትካን ጸጋኻን ስለ ዝበዝሓልና፣ ናይዛ መዓልቲ ሰባት ስለ ዝገበርካና፣ ኣብ ዕድሜና ሓንቲ መዓልቲ ስለ ዝጨመርካ ጎይታ ተመስገን። ሕጂ ድማ ጎይታ ካብቲ ዝሃብካና ኢና ሒዝና መጺና ዘለና እሞ፣ ንስኻ ኣብዚሕካ ክትባርኾ፣ ነቶም ከምጽኡ ዘይከኣሉ ድማ ጎይታ ንስኻ ብኹሉ ነገሮም ክትረድኦም ብሽም የሱስ ክርስቶስ ስም ሓደ ኣምላኽ፣ ኣሜን። እቲ ድሌተይ፣ ድሌተይ፣ ንስኻ ትፈልጦ ህይወት ሒዘ ክመላለስ እዩ። እቲ ድሌተይ፣ ድሌተይ፣ ንስኻ ትብጎ ህይወት ሒዘ ክመላለስ እዩ። ድሌተይ፣ እቲ ድሌተይ፣ ድሌተይ፣ ንስኻ ትፈልጦ ህይወት ግዜ ከይንወስድ ምእንታን ተኺልና ሕጂ ናብ ቃል ኣምላኽ ክንከይድ ኢና። እዘን ቅንያትና እግዚኣብሔር ኣምላኽ ብቃሉ ዝባረኸና ቅንያት እየን። ሎሚ ድማ ክዛረበና ኩላህና ድልዋት ንኹን። ክንድቲ ተጸበናዮ እግዚኣብሔር ክባርኸና፣ እግዚኣብሔር ክዛረበና ዝኽእል እሞኒ፣ ልቡ ዝዓጸወ ሰብ ከይተቐበለ እዩ ዝኸይድ። ልብና ኣፍኲስና ንእግዚኣብሔር ክንሰምዖ። ጎይታ ኣብዚሑ ብርኽ የብልካ። ንዓኻ ክበካ ፓስተር ፓም። እግዚኣብሔር ስሙ ብሩኽ ይኹን። እዛ መዓልቲ እዚኣ ኸዓ ኣምላኽ ሂበና ኣሎ። ናይ መወዳእታ መዓልቲ፣ ናይ መወዳእታ ዝናብ ከኣ። ኣምላኽ ስሙ ብሩኽ ይኹን። ጥዑም ኣምልኾ ቀኒና ብኹሉ። እግዚኣብሔር ዝሃበና ግዜ ኸኣ ጽቡቕ ነይሩ። ትማሊ፣ ብቕድሚ ትማሊ፣ ብቕድሚኡ ኸኣ። ሎም መዓልቲ ብዛዕባ ኤልሳ ኢና ክንርኢ። ደስ ኢላትኒ እታ ግጥሚ ኸኣ፣ ጨካን ወለዶ። ካብቶም ሓደ ጨካን ወለዶ መንገዲ ዝምሃረናን ዘረኣየናን ኤልሳ እዩ ማለት እዩ። ኤልሳ፣ ብቐጥታ ናብ ቃል ኣምላኽ ክኣቱ እየ፣ ምኽንያቱ ናይ እግዚኣብሔር ህልውና ኣብዚ ቦታ እውን ኣሎ። ኣርባዕተ ዓበይቲ ነገራት ገይሩ ኣሎ። ኣብቲ ዕጽፊ መንፈስ ንኽበጽሕ ዝወሰዶ ስጉምቲ ኣርባዕተ እዩ። እዞም ኣርባዕተ ዓበይቲ ነገራት ዝወሰዶም፣ እቲ ቀዳማይ ቀቢጹ ወይ ከዓ ጨኪኑ ዝሰዓበ ሰብ እዩ ነቶም ትጽሕፉ። ካልኣይ፣ ድሕሪ ምጭካኑ እዚ ሰብ እዚ ኣብ ቅድሚ ኣምላኽ ትሕት ዝበለ እዩ። ሳልሳይ፣ ግዜ ኣምላኽ እተጸበየ ሰብ እዩ። ኣብ መጨረሻ ከዓ ዝለመነ፣ ዝደለየ፣ ብዙሕ ዝለመነ ሰብ ከዓ እዩ። ስለዚ እግዚኣብሔር ኣብቲ ህይወትና ዝደልዮ ነገር ካብ ኤልሳዕ ሎም መዓልቲ ክንመሃር ኢና። ቀዳማይ፣ ንኹሉ ቀቢጹ ዝሰዓበ ሰብ። ካልኣይ፣ ዝተሓተ ሰብ፣ ድሕሪ ምቕባጽ ናብ ትሕትና መጺኡ። ኣብ ኢድ ኤልያስ ማይ ዘፍስስ ዝነበረ ይብል። ትሑት ኮይኑ ድሕሪ ምቕባጹ። ኣብቲ ሳልሳይ ከዓ ኣይተሃወኸን፣ ግዜ ኣምላኽ ተጸብዩ። ኣብቲ ራብዓይ ከዓ ምስ ተሳገረ ለሚኑ። ኩላትና ኣብ ዘዳግም ካልኣይ ምዕራፍ 24 ከነውፅእ እሞ ከነብብ የሳ። እዛ ዘረባ እዚኣ ምስ ኤልሳዕ ተሰማሚዓ ስለ ትኸይድ ሎም መዓልቲ ክንሪኣ ኢና። ዘዳግም 2:24 ከምዚ ይብል፣ "ተንስኡ፣ ተጓዓዙ፣ ለሰ ኣርኖን ተሳገሩ። ብድሕሪኡ፣ እንሆ ሲሆንን ኣሞራዊ ንጉስ ሔስቦንን ምድሩን ኣብ ኢድካ ሂበካ ኣለኹ እሞ ምውራሳ ጀምር፣ ምስኡ ኸዓ ተዋጋእ።" እስከ ደድሕረይ በሉ፣ "ተንስኡ፣ ተጓዓዙ፣ ተሳገሩ፣ ውረሱ።" ሓንሳብ ንበላ። ክትስእ እየ፣ ክጓዓዝ እየ፣ ክሳገር እየ፣ ክወርስ እየ። ኣሜን። ኤልሳዕ፣ ይቕሬታ፣ ኤልያስን ኤልሳዕን ክስታይ ገብሩኻ እዮም። ኤልሳዕ፣ እዘን ኣርባዕተ ነገር እዚ ኣብ ዘዳግም እዩ ተባሂሉ ዘሎ። ኣብ ዘዳግም ዝተባህለሉ ምኽንያት ንምንታይ መሲለኩም? እግዚኣብሔር ዝውረስ ኣስሚዑ እዩ ኣበጊስዎ። ኣምላኽ ስቕ ኢሉ ኣየንቅለካን እዩ። ዝውረስ ኣስሚዑ እዩ ዘበግሰካ። ከንቅለካ ከሎ ትዓርፈሉ ነገር ኣዳልዩ እዩ ዘውፅኣካ። እቶም ሰሚዖም ዝወፁ ግና እንታይ ኮይኖም ኣብቲ መንገዲ ኮፍ ኢሎሞ ንኣምላኽ። ምእንቲ እዚ እንታይ ኢልዎም? ተንስኡ ኢልዎም፣ ተጓዓዙ ኢልዎም፣ ተሳገሩ ኢልዎም፣ ውረሱ ኢልዎም። እቲ ትወርሶ ኣብ ጥቓኻ ኣይኮነን ዘሎ። እቲ ትወርሶ ርሕቕ ኢሉ እዩ ዘሎ። ምእንቲ እዚ ነገር ሰናይ ነገር ሰሚዖም ክነሶም፣ እዞም ደቂ እስራኤል ኣብ ህይወቶም እንድሕር ርኢኹሞም ኮፍ መሪጾም። ብፍላይ ቀዳማይ ዘዳግም ድሓር ምስ ከድኩም ሓራይ ኣንብብዎ ኢኹም። ንምንታይ እዩ እግዚኣብሔር ተንስኡ ዝብሎም ዘሎ? ዝውረስ እናሃለዎም ከሎስ ምቕማጥ መሪጾም። እዛ ምቕማጥ እዚኣ እግዚኣብሔር ኣይፈተዋን። እቲ ጽሑፍ ኣብ ዘዳግም 1 ከተንብቡ ከለኹም እንታይ ክትረኽቡ ኢኹም? ኣብ ማዕዶ፣ ኣብ ስግር፣ ኣብ መንጽር፣ ኣብ መንጎ፣ ኣብ ጎልጎል ዝብላ ቃላት እግዚኣብሔር ዘይፈትዎን ነገር ኣለዋ። እዚ ማለት ንበረኻትካ ማዕዶ ምዃን፣ ንጸጋኻ ኣብ ስግር ምዃን፣ ነቲ እግዚኣብሔር ዝረኣየልካ ኣብ መንጎ መንጎ ምዃን፣ ነቲ እግዚኣብሔር ክህበካ ዝደሊ ኣብ ማዕዶ ምዃን ይኣክል ኢልዎም። ኣሜን። ምእንቲ እዚ እንታይ ኢልዎም? ኣብዚ ኸረን እዚ እተቐመጥኩምዎ ይኣኽለኩም ኢልዎም። እተቐመጥኩምዎ ይኣኽለኩም። ዝውረስ እናሃለወስ ኮፍ ኣይትበል እዩ ድብል ዘሎ። ተስእ፣ ተስእ፣ ተጓዓዝ፣ ውረስ እዩ ዝብል ዘሎ። ኣምላኽ ተመስገነ ይኹን። ንበረኸትካ ኣብ ማዕዶ ምዃን ክንደይ ይኸፍእ ሓቀይ? ደይወረስካስ ንበረኸትካስ ኣብ ማዕዶ ክትሪኦ ከለኻ ዘይጽቡቕ ነገር እዩ። ነዚ ሕጂ ክልተ ግዜ ተዛሪቦም። ተቐዳማይ ዝተዛረቦም ሓደ እንታይ ነይሩ? ኣብቲ ተቐመጥኩሞ ከረን ይኣኽለኩም፣ ተንስኡ ኢልዎም። ይኣኽለኩም፣ ብድሕሪኡ ተጓዓዙ ንኽብሎም ኢሉ እዩ። ኣብ ህይወት ኤልሳዕ ከነምጾ ከለና፣ እዚ ኤልሳዕ ወዲ ሻፋጥ ዝበሃል ሰብ እናሓረሰ ከሎ እዩ ኤልያስ ረኺብዎ። ኤልያስ በቲ ቀዳማይ ግዜ ካብ ኢዛቤል ፈሪሑ ክሃድም ከሎ፣ ኣስተውዕሉ፣ ኣይረኣዮን፣ ኣይረኣዮን። ነዚ እዩ እግዚኣብሔር በታ ዝመጻኻዮ መንገዲ ተመለስ ኢልዎ። ሓደ ሓደ ግዜ ፈሪሕና ክንሃድም ከለና፣ ብፍርሓት ክንነብር ከለና ፍቓድ ኣምላኽ ኣይንፍጽምን ኢና። ክንፈርሕ ባህርያዊ እዩ፣ ፍርሓት ክውሕጠና ግን ናይ ኣምላኽ ፍቓድ ኣይኮነን። ክደግማ እያ እዚኣ። መጀመርያ ገለ ርኢኹም ሰሚዕና ክንፈርህ እንታይ እዩ? ባህርያዊ እዩ። ፍርሓት ክውሕጠና ግን ናይ ኣምላኽ ፍቓድ ኣይኮነን። ተዋሓጠ ፍርሓት እንድሕር ኣሎ ኣብ ህይወትና ፍቓድ ኣምላኽ ኣይንገብርን ኢና። ኤልያስ ፈሪሑ ብድሕሪኡ ኸ እንታይ ገይሩ? ሃዲሙ እኮ እዩ ድብለና። ምስ ሃደመ እግዚኣብሔር ከዓ ቁም ነገር ምእንቲ ክገብር እንታይ ገይርዎ? በታ ዝመጻኻያ መገዲ ተመለስ ኢልዎ። ስለምንታይ በታ ዝመጻኻያ መገዲ ተመለስ ዝብል? ኣምላኽ ኣብ ጽሑፍ ረኣይዎ ተመለስ ኣይብልን እዩ። ቀጽል ጥራሕ እዩ ድብል ንቕድሚት። ኣብዛ ጽሕፈት እዚኣ ግን እንታይ ንረክብ? በታ ዝመጻኻያ መንገዲ መሎላይ ተመለስ ኢልዎ። ንምንታይ ፈሪሑ ክሃድም ከሎ ንኤልሳዕ ኣይረኣዮን፣ ንተካኢኡ ኣይረኣዮን፣ ነቲ ዝትክኦስ ኣይረኣዮን። ስለዚ ከይቀብኦ፣ ስለዚ ኢዱ ከየንበረሉ፣ ባርኖሱ ከየቐመጠሉ ሓሊፉ። ስለዚ እግዚኣብሔር በታ ዝመጻኻያ መንገዲ ተመለስ ክብሎ ከሎ እንታይ ማለት እዩ? ሕጂ ንኤልሳዕ ምእንቲ ክረኽቦ እዩ። ብዘይ ቁም ነገር ዝመጻናየን መንገዲ እግዚኣብሔር ክንትከአን ምእንቲ ምምላስ ዕድል ይሃበና። በታ ዝመጻኻያ መንገዲ እንታይ? ተመለስ ኢሉ። ድሓር ካልኣይ ግዜ እታ መንገዲ ክጅምራ ከሎሲ ንመን ረኸቦ ይብል? ንኤልሳዕ ወዲ ሻፋጥ ኣብ መንገዲ ብ12 ብዑር እናሓረሰ፣ ጽምዲ ብዑር፣ ንሱ ምስቲ መበል 12 ኮይኑ ሃብታም እዩ ነይሩ ማለት እዩ። 12 ጽምዲ ብዑር ንሱ ምስቲ 12 ነይሩ። እናሓረሰ ከሎ ረኸቦ እሞ ባርኖሱ ኣውደቐሉ ይብል። ዋው! ኤልሳዕ ኣብዛ ሰዓት እዚኣ ተንሲኡ፣ ተንስኡ እንድያ እታ ጽሕፈት፣ ተንሲኡ ብድድ ኢሉ ከይዱ ንኤልያስ ክስዕቦ ጀሚሩ። ብድሕሪኡ እንታይ ይብል? ወለደይ ተሰናቢተ ክመጻካ እየ እሞ ኢሉ ተዛረቦ። ኣብቲ መወዳእታ ግዜ ኤልያስ ክንሪኦ ከለና እንታይ እሞ ገይረካ ገለ ኢሉስ ኣየተባብዖን። እንታይ እሞ ገይረልካ? ሕራይ ግበር ገለስ ኣይበሎን። ሓቀይ? እንታይ እሞ ገይረካ ኣነ ገለ ጥራሕ ኢልዎ። ንሱ ግና ተመሊሱ ይብለና። ክልተ ጽምዲ ብዑር እንታይ ገይሩ? ጨካን ወለዶ ዶ ሓቀይ? ጨካን ወለዶ። ነዞም ክልተ ብዑር እንታይ ገይርዎም? ሓሪድዎም። በቲ ናውቲ ማሕረስ ከ እንታይ ገይርዎም? ኣብሲልዎም። እንታይ ማለት እዩ? ኣይምለስን እየ። እዛ ዝወደቐትኒ ካባ ንዓኣ እየ ዝወርሳ። ክወስድ እየ። እዛ ዝተቐመጠትለይ ኣነ ንኤልያስ ክትክኦ እየ ኢሉስ ሓሪዱ ሰዓቦ ይብል። ሎሚ ጨኪኑ ዘይሰዓበ ሰብ ክሳዕ መወዳእታ ኣይበጽሕን እዩ። ሓደ ሓቂ ክነግረኩም እየ። ኣጀማምራኹም ንኣወዳድኣኹም ወሳኒ እዩ። ከመይ ትበገሱ፣ ከመይ ትነቕሉ፣ ከመይ ትጅምሩ ንኣወዳድኣይ ኣገዳሲ እዩ። ኤልሳዕ ወዲ ሻፋጥ ክጅምር ከሎ መንገዲ ጨኪኑ እዩ። ኣብዑር ሓሪዱ እዩ። በቲ ናውቲ ማሕረስ ከዓ እንደገና ኣይክጣየስን ኢሉ እዩ። በቃ ኣይምለስን። እዛ ካባ እዚኣ ካብ ወደቐት ድሕሪ ሕጂ ኣኺልኒ እዩ ኢሉ። ኣምላኽ ተመስገነ ይኹን። ኣባጋግሳና ንኣወዳድኣና ወሳኒ እዩ። ጨኪኑ እዩ ተሲኡ። ኣበጋግስኡ ናይ ኤልሳዕ ኣዝዩ ዝገርም እዩ። ሓሪዱ በቲ ናውቲ ከዓ እንታይ ገይርዎም? ብበዓል ዕርፊ፣ በዓል ኣርዑት፣ በዓል ነዊት እዚኦም ከዓ እንታይ ገይርዎም? ስብርብርብርብር ኣቢሉ ብኡ ኣብሲሉ ብልዑ ደቂ ዓደ ኢልዎም። ሃሌሉያ። ኣነ ግና ደድሕርዛ ካባ እየ ኢሉ። ተንሲኡ ከዓ ይብል። ሓቀይ? ንኤልያስ እንታይ ገበሮ? ሰዓቦ ይብል። ሓደ ሓደ ግዜ እቲ ንጎይታ ምስዓብና ጭከና እንተዘይብሉ፣ ውሳኔ እንተዘይብሉ፣ 10 ሻብ ክንመላለስ ንድሕሪት ተኻኺልና ዘለና ንሱ እዩ። እቶም ቀቢጾም ሓሪዶም ዝሰዓቡ ግና ንድሕሪት ገጾም ኣይምለሱን እዮም። ፍጹም ኣይምለሱን እዮም። ናይ ኤልሳዕ ኣባጋግሳ ከዓ እዚ እዩ ነይሩ። ጨኪኑ እዩ ተበጊሱ። ቃል እግዚኣብሔር ክነግረና ከሎ ንስኻ ግና ክሳዕ መወዳእታ ኪድ እዩ ድብለና። ኪድ ክሳዕ መዓስ? ክሳዕ መወዳእታ። ክሳዕ መወዳእታ ዝኽይድ ግና እቲ ኣበጋግሳኻ ጭካነ ክህልዎ ከሎ እዩ። ርድኢት ክህልዎ ከሎ እዩ። ብዙሕ ግዜ ዝፈለጥናዮን ተረዳኣናን መሊኡ ከሎ ግና ነቲ ዝተረዳኣናን ዝፈለጥናዮን ክሳዕ ዘይኣተናዮ ናትና ኣይኮነን። ናትና ክሳዕ ዘይገበርናዮ ናትና ኣይኮነን። ናትና ክንገብሮ ግና ብምንታይ ንጅምር? ብምጭካን ንጅምር። ሓሪዱ በቲ ናውቲ ማሕረስ ኣብሲሉ ተሰናቢትዎም ከይደ ኣለኹ ኢሉ ከይዱ። ዝገርም እዩ። ኤልሳዕ ወዲ ሻፋጥ ዝገርም እዩ። ባርኖሱ ኣውደቆሉ ምስ በለ ብድሕሪ እዚኣ ብፍጹም ኣይምለስን እየ ኢሉ። ስም ኣምላኽ እተባረኸ ይኹን። ብምትሳእ እዩ ዝጅምር። ብምትሳእ ተሲኡ ስዒብዎ። ሓደ ሓደ ግዜ ኣብ ነገራት ኣምላኽ እኮ ኣረዲእና ክነሱ ግና ጨኪንካ ምትሳእ ኣብ ህይወትና ስለ ዘየለ ነቲ እግዚኣብሔር ኣብ ህይወትና ዝደለዮ ከይረኸቡ ንነብር። ብምጭካን ግና ነቲ እግዚኣብሔር ዝበሎ ነገር ክንረኽቦ ንኽእል ኢና። ስለዚ ደቂ እስራኤል ኣምላኽ ዝውረስ ሂብዎም ከሎስ ኮፍ ለሚዶም ተንስኡ ኢልዎ፣ ተጓዓዙ፣ ተሳገሩ፣ ውረሱ ኢልዎ። ተንስኡ ምስ በሎም ከዓ ምኻድ ጀሚሮም። ምኻድ ምስ ጀመሩ ከዓ ንኸረን ከዓ ምዞር ጀሚሮም። ምዛር ከዓ ኣምላኽ ከዓ ምዛር ኣይፈቱን እዩ። ምዛር እንታይ ማለት እዩ? እቲ ትማሊ ዝነበርካዮ ኣብኡ ክትህሉ፣ ኣብዚኣ እንድሕር ረጊፅካ ሓሊፍካ ክትዘውር እንድሕር ኮንካ መሊስካ ትምለሳ። ምዛር እኳ እዚኣ እያ። ለውጢ ዘይብሉ ህይወት ካብዛ ኣምላኽ የውፅኣና። ነዚ ኸረን ከዓ ክዘሩ ጀሚሮም። ነዚ ኸረን ዝዘርኩሞ ግዜ እንታይ ይኣኽለኩም? ክልተ ግዜ ይኣኽለኩም ኢሎም። ተቐመጥኩሞ ይኣኽለኩም። ካልኣይ ከ ነዚ ኸረን ዝዘርኩሞ ይኣኽለኩም። ምዛርሲ እንታይ ማለት እዩ? ሓድሽ ነገር ኣብ ህይወትካ፣ መንፈሳዊ ሓድሽ ነገር ዘይትለማመድ፣ ካብ ትማሊ ሎሚ ዘይትሕሸካ ተኾይና፣ ፅባሕ ካብ ሎሚ ዘዘይበሊፅ ኣብ ህይወትካ ወይ ተቐሚጥካ ኣለኻ ወይ ኣብ ዙረት ኣለኻ። ህይወት እናወሰኸ እዩ ዝኸይድ። ክርስትና ሃይማኖት ኣይኮነን። ንኸዶ ዘለና መንገዲ ህይወት እዩ። ህይወት ከዓ ለውጢ ኣለዎ። ናይ ባዕሉ ህይወት ዘለዎ ለውጢ ኣለዎ። ኣብ ህይወት እንሪኦ ሓደ ለውጢ ካብ ትማሊ ሎሚ ዝሓሸ ክኸውን ክኽእል ኣሎ። እዚ ዘይኮነ ጳውሎስ ንጢሞቴዎስ ክብሎ ከሎ እዚ ነገር እዚ ፍለጥ ኢልዎ። እናወሰኽካ ትኸይድ ከም ዘለኻ፣ ሃሌሉያ። እንታይ እንዳገበርካ? እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽ ነዚ ነገር እዚ ብምሉእ ርእስኻ ወፊ ኢልዎ። ርእስና ዘይንውፍየሉ ነገር ክዓቢ ይክእል፣ ክልወጥ ኣይክእል። ዘይጨከናሉ ነገር ክውስኽ ኣይክእል፣ ክዓዝዝ ኣይክእል። ነዚ ነገር እዚ ብምሉእ ርእስኻ ወፊ ኢልዎ። ንምንታይ? እናወሰኽካ ምእንቲ ክትከይድ። ሃሌሉያ። መገዲ ጻድቕ ከመይ ዳ? ከም ብርሃን ወገግታ። በልዎ እስኪ ሓንሳብ፣ ከም ብርሃን ወገግታ። ፍጹም መዓልቲ ክሳዕ ዝኸውን ከዓ ትበርህ ኢልዋ። ከም ብርሃን ወገግታ። ንግሆ ክትመጽእ ከላ ከመይ ትመጽእ እታ ፀሓይ? ቅልል ዝበለት ኮይና እያ ትመጽእ። ድሓር ግን እንታይ እንዳኾነት ትኸይድ? እናደመቐት፣ እናደመቐት ትኸይድ። ኣየ ሰሎሞን ጠቢብ እንዲ እንታይ ገይርዋ መሲልኩም? ፍርቂ መዓልቲ ክሳዕ ትኸውን ከዓ ትበርህ ኢሉ። ድሕሪ ፍርቂ መዓልቲ ከዓ ናብ ምንታይ እያ? ናብ ምዕራብ እንድያ። መገዲ ጻድቕ እናወሰኸ ኸይዱ ኣብቲ ምውሳኽ ምስ በጽሐ ሽዑ እዩ ዝውድእ መንገዱ። መገዲ ጻድቕ ከም ብርሃን ወገግታ ፍጹም መዓልቲ ክሳዕ ትኸውን እናወሰኸት ትበርህ። ነዚ ዘይኮነን ካብ ሓይሊ መልኡለይ ናብ ሓይሊ ዝብል፣ ካብ እምነት ናብ እምነት ዝብል፣ ካብ ጸጋ ናብ ጸጋ ዝብል እናወሰኸ ዝኸይድ ነገር ክህልወና እዩ እግዚኣብሔር ዝደሊ። ዕዘት ዝበሃል ነገር ኣሎ። ዕዘት ማለት ካብ ትማሊ ሎሚ ወሲኽካ ምግላጽ። ኣሜን። ከም ትማሊኻ ዘይምዃን። ኤልሳዕ እምበኣር እዚ እዩ ሕጂ ዝገብር ዘሎ። ጨኪኑ ንኣምላኽ ክስዕቦ ወሲኑ። ክዘውር ዘይኮነስ ትኽ ኢሉ ክኸይድ ክጓዓዝ። ዙረት ይኣኽለኩም ኢልዎም ኣብቲ ካልኣይ። ምዛር ኣብ ሆሴዕ 10 እሞ ረኣዩ። ሆሴዕ 10። ሎሚ ሎም መዓልቲ እግዚኣብሔር ካብ ምድግጋም ህይወት የውፅኣና። ናብ ሓድሽ ዘይተረዳእናዮ፣ ዘይተገለጸልና፣ ቅድሚ ሕጂ ዘይተለማመድናዮ ነገር ምእታው ይኹን። እቲ ህይወት ሲ ንሱ እዩ፣ ንሱ እዩ። እቲ ህይወት ሲ እናጠዓመካ ኣምላኽ ክኸይድ፣ እቲ ብርሃን እናወሰኸ ክኸይድ፣ እቲ ሓቂ ኣብ ህይወትካ እናወሰኸ ክኸይድ፣ ዝርጋሐ እናረኸብካ ክትከይድ፣ ብራኸ እናረኸብካ ክትከይድ እዩ ናይ ኣምላኽ ሓሳብ። እዚ 11 ሆሴዕ ረኣይዋ ናይ ምዛርያ። ኤፍሬም ንእስራኤል ተኪኡ እዩ። ኤፍሬም ድብሎ ኣብ ሆሴዕ ብዙሕ ኤፍሬም ክትረኽቦ ኢኹም። ግና መተካእታ ናይ መን እዩ? ናይ እስራኤል እዩ። ኤፍሬም መኸዳ ዝለመደት እሞ መኸዳ እትፈቱ ኣርሒ እዩ። ኣይገርመኩምን? ሓደ ነገር እንድሕር ለሚድኩሞ ብድሕሪኡ እንታይ ክትገብርዎ ኢኹም? ክትፈትውዎ ኢኹም። ድሓር እንታይ ክትኮኑ ኢኹም? ካብኡ ይትወፁን ኢኹም። ከምኡ እዩ ዝብል ዘሎ። መኸዳ ዝለመደት መኸዳ ትፈቱ ኣርሒ እያ። እንድሕር ደኣ ሓደ ነገር ተለማሚድናዮ ኣብኡ ንፈትዎ፣ ምስ ፈተናዮ ከዓ ካብኡ ንምውፃእ ፀገም እዩ ዝኸውን። ነዚ እዩ ሕጂ ነቲ ኮለል ህይወት፣ ነቲ ድግምጋም ህይወት፣ ነቲ ዝሮየት ህይወት እግዚኣብሔር ክሰብርዎ ምእንቲ ነዚ ኸረን እዚ ምዛር መልኡለይ ይኣኽለኩም ኢልዎ። ምኽንያቱ ምስ ለመድካዮ ሓደ ነገር ሲ እንታይ ኢኻ ትገብሮ? ትፈትዎ፣ ናትካ ኸ ክኸውን ስቕ ኢሉ ኮለል ትብል። ትማሊ ትፈልጦ ሎም መዓልቲ ትደግሞ፣ ትማሊ ዝረገጽካዮ ንጽባሕ ትደግሞ። እዚኣ እኮ እያ እታ ቀጺላ ዘላ ረኣይዋ። ኣቱም በጃኹም ረኣይዋ። ኣርሒ እዩ ምስ በለስ ብድሕሪኣ እንታይ ትምለስኩም? ኣነ ግና ይብል፣ ኣነ ግና በቲ ጽቡቕ ክሳዳ ሓለፍኩ። ርኢኹም? ንኤፍሬም እንታይ ክገብሮ እየ? ክጸምዶ እየ። ይሁዳ ኸዓ እንታይ ክገብር እዩ? ክሓርስ። ያዕቆብ ከዓ ክጉልጉል እዩ። ዋ እግዚኣብሔር እዚ ዓመት እዚ ካብዛ መዓልቲ እዚኣ ጀሚሩ ትማሊ ዘይገበርኩሞ ሎም መዓልቲ ሓድሽ ነገር ክትገብሩ ይርዳእኹም። ካብቲ ዝለመድኩሞ ምውፃእ ይኹነልኩም። ካብቲ ትፈትውዎ ነገር ካልእ ክትብርኽሉ ዘይከኣልኩም ዝሓዘኩም ምውፃእ ይኹን። እንታይ እዩ ዝብል ዘሎ? ማሕረስ ከላምዳ እየ ይብል ኣሎ። እቲ ኮለል እንድዩ፣ ምድግምጋም እንድዩ። ሕጂ ግና እንታይ ከላምዳ እየ? በቲ ጽቡቕ ፍቓድ ሓሊፈ ማሕረስ። ማሕረስ ክንደይ ጽቡቕ መሲልኩም? ማሕረስ ማለት እንታይ ማለት እዩ? ዘይትሓርስ ክትሓርስ ናብዚ ትኸይድ። ሓቀይ? ትኸይድ፣ ትኸይድ፣ ትኸይድ። ክትምለስ ከለኻ ኸ? ዘይተሓርሰ፣ ኣታ ኣሜን። ዘይተሓርሰ እናሓረስካ ኸኣ ትምለሶ። ሓድሽ ነገር እዩ ዝሓቀይ። ናብዚ ክትመጽእ ከለኻ ኸ? ዘይተሓረሰ ትሓርስ። ኣሕዋተይ፣ ካብ ድግምጋም ህይወት ኣውፂኡ ናብ ሓድሽ ነገር ምእታው ይኹነልና። መኸዳ ዝለመደት መኸዳ ትፈቱ ኣርሒያ። ሓደ ነገር ምድግጋም ጥራሕ ይኣክል። ናብ ዘይተለመደ ነገር ብራኸን ዝርጋሕን ናይ ምውፃእ ዓመት ይኹነልኩም። ሃሌሉያ። ሓድሽ ነገር ክትከይድ ሓድሽ፣ ክትምለስ ሓድሽ፣ ክትከይድ ሓድሽ፣ ክትምለስ ሓድሽ። በቃ ሓድሽ፣ ሓድሽ ጥራሕ እንዳገበርካ ናብ ማሕረስ ሓድሽ ነገር ኣብ ህይወትኩም እግዚኣብሔር ጅማሮ የምጽእ። ሎሚ ካብ ዝሓዘና ዘበለ ምውፃእ ይኹን። ፋርስ ከመይ ከጥሒስካ ወፃእካ እዩ ተጻሒፉ ዘሎ። ጥሒሱ ዝወፅእ ወለዶ እግዚኣብሔር ይደሊ። ጨኪኑ ዝወፅእ ወለዶ ይደሊ። ንስሩሕን ንዕዩን እግዚኣብሔር ዝደሊ ተዳሃልዩ ከምዚ ናይ ኤልሳዕ መንፈስ ጨኪንካ ምትሳእ እዩ። ሓሪድካ ምስዓብ እዩ። ንኽምለስ ባይታ ኣይገደፈን። እቶም ዝነበርዎ ምስ ሓረድካ ናበይ ክትምለስ? ምቐጻል ጥራሕ እዩ ንቕድሚት። እቲ ጽሑፍ ከዓ ተንስኡ ክብል ከሎስ ኣታ ጨክኑ እንዶ እዩ ድብል ዘሎ። ካብ ልምምድካ ሎሚ ሴርካ ምውፃእ ይኹን። ኣይገርምን? መኸዳ ዝለመደት መኸዳ እትፈቱ። እንፈትዎ ዘበለ ተለማመድናዮ እዩ። ዘይጽቡቕ ምልምማዳት ግና እግዚኣብሔር ሎም መዓልቲ መወዳእታ ይግበረሉ። ናብ ሓድሽ ብራኸ፣ ናብ ሓድሽ ዝርጋሐ ምውፃእ ይኹን። ሃሌሉያ። ክብሪ ንኣምላኽ ይኹን። ተንሲኡ እምበኣር ኤልሳዕ በዚ ናይ ጭካነ ሓይሊ ማለት ኣቦታትና ኩሎም ስጨኪኖም እዮም። እቶም ናይ መጽሓፍ ቅዱስ ኣቦታት ናይ እምነት ተባሂሎም ዘለዉ ኣብ ህይወቶም ሓንቲ ነገር ተሃልያ ጭከና ትበሃል። ስለ ኣምላኽ ጨኪኖም፣ ስለ መንግስቲ ኣምላኽ ጨኪኖም፣ ስለ ዕዮ ኣምላኽ ጨኪኖም፣ ስለ እቲ እግዚኣብሔር ዝደልዮም ነገር ጨኪኖም እዮም ወፂኦም። ኣብርሃም እኳ ብቐዳማይ ክንሪኦ ከለና ወዲ 75 ዓመት እዩ ካብ ዓዱ ኸይዱ። ወዲ 75 ዓመት ኣብ ዓዱ ክነብር እዩ ዝደሊ፣ ኣብ ጥቓ ህዝቡ ክነብር እዩ ዝደሊ። ግና እግዚኣብሔር ኣነ ናብ ዘርእየካ ምድሪ ቢልካ ውፃእ ምስ በሎ ናበይ ከም ዝኸይድ ከይፈለጠ፣ ኣታ ኣሜን። ናይ ዕብራውያን ጸሓፊ እንታይ ኢልዎ? ናበይ ከም ዝኸይድ ከይፈለጠ ብእምነት ተኣዘዘ ይብል። ጨኪኑ እዩ። ኤልሳ፣ ኤልያስ፣ መን እዩ? ኢሳቅ ወዱ ከዓ ረኣይዎ። በቲ ዓመት ጥሜት፣ በቲ ዓመት ድርቂ፣ ሰማይ ተረኣኻ ተስፋ ዘይብሉ፣ ምድሪ ተረኣኻ ዝነቐጸሉ፣ ህዝቢ ኩሉ ከዓኒ ካብቲ ፍርሓት ተላዕለ ፋሕፋሕ ዝብለሉ ግዜ፣ ኣነ ናብ ዘርእየካ ምድሪ፣ ኣብታ ምድሪ ተቐመጥ ስለ ዝበሎ፣ ኣበይ ምድሪ? ካብታ ሰብ ዝሃድማ ዘሎ ምድሪ። ናበይ ምድሪ? ናብታ ናይ ደረቕ ምድሪ። ኣብኣ ተቐመጥ ስለ ዝበሎ፣ ኤልሳዕ ከዓ ኣብ ጌራር ተቐመጠ ይብል። ኣቦታትና ኩሎም ምልክቶም ጭካነ እዩ። ነቲ ጽድቂ እንታይ ገይሮም? ጨኪኖም። ነቲ ናይ እግዚኣብሔር ስራሕ ጨኪኖም። ዘይጭክን ወለዶ ንእግዚኣብሔር ኣይከውንን። ክስዕበኒ ዝደሊ እንተ ደኣ ሃልዩ ኢሉ ወዲ ኣምላኽ፣ ሃሌሉያ፣ መስቀሉ የልዕል ኢሉ። መስቀሉ የልዕል ካልእ ትርጉም የብሉን። መስቀል ካልእ ኢሉ ኣብኡ ድስቀል ማለት እኳ እዩ። መስቀሉ እንታይ? መስቀል እንታይ ማለት እዩ? ኣብ መወዳእታ ድስቀለሉ እኳ እዩ ድብለካ ዘሎ። እንታይ ደኣ እሞ መስቀል ደኣ እሞ መጨረሻ እንታይ እዩ? ጎይታ ተሰከሞ መስቀል መጨረሻ እኮ ስቕ ኢሉሉ እዩ። ክሳዕ ክንዲ ዘይጭክን ወለዶ ተደኣ ኮይንና ንእግዚኣብሔር ክንከውን ኣይንኽእልን ኢና። ምእንቲ ዝተንሱ ዝብል ዘሎ ጨኪንካ ምትሳእ። ባርኖስ ወዲቑኩም እቱም ሰባት፣ ንእግዚኣብሔር ትኾኑ ሰባት ኢኹም። ሕሩይ ወለዶ ኢኹም። እተመሓርኩም ህዝቢ ኢኹም። ብርሃን ዝዓለም እዚኣ ኢኹም። ናይታ መንግስቲ ካህናት ኢኹም። ምጭካን እዩ ዘድልየና። ንዕዮ እግዚኣብሔር ጨኪንና ኢና ትስእ። ኩነታት ኩሎም ናብ ምድሪ እዮም ዝስሕቡኻ። ሴርና ኢና ክንወፅእ ዘለና፣ ግን ብድድ ክንብል ኣለና። ብሓይሊ ክንወፅእ ኣለና። ስም ኣምላኽ ተባረኸ ይኹን። ትጨኪኑ ዝወፀ ኸዓ ትፈልጡ ዲኹም? ደው ዘብሎ የብሉን። ተንስኡ ምስ በለ ብድሕሪኡ እንታይ እዩ? ተጓዓዙ እዩ። ምጓዓዝ እዩ። በቃ ክትጓዓዝ ኢኻ። ኣብታ ካልአይቲ ክንርኢ ኢና። ካልኣይ ነገስት ረኣዩ እሞ እታ ባርኖስ ምስ ወደቐቶ ኣብቲ ካልኣይ ምዕራፍ ረኣይዎ። እንታይ ዓይነት ሰብ ኮነ ኤልሳዕ? ሰለስተ ግዜ ኤልያስ እንታይ ኢልዎ? ኣብዚ ጽናሕ ኢልዎ። እሱ ኸ እንታይ ይብል? ናይ ምንታይ ምጽናሕ እዩ ይብል? ኣታ ኣሜን በል በጃኻ ኢለካ። ጽናሕ ተበሎስ እንታይ ይብሎ እስኻ? ናይ ምንታይ ምጽናሕ? ብዕራይ ተሓሪዱ፣ ኣርዑት ኩሉ ተሰባቢሩ። ናበይ ምምላስ? ናበይ ምጽናሕ? ኣታ ኣሜን። ጨኪንካ እንድሕር ሴርካ ምምላስ ዝበሃል የለን። ጽናሕ እንተተባሂልካ ምጽናሕ ዝበሃል የለን። እምበር እዛ ምዕራፍ እዚኣ ክንደይ ጽናሕ ኣለዎ? ኣብዚ ጽናሕ ሰለስተ ግዜ። ሰለስተ ግዜ ዝጽናሕ ኣለዋ። ተንስኡ፣ ብድሕሪኡ ኸ እንታይ ድዩ? ተጓዓዙ እኳ እዩ። ናበይ ምጽናሕ እዩ ድብል ዘሎ ኤልሳዕ? ኣሜን። እስኪ ቁጽሪ 3 ረኣይዋ። ምዕራፍ ካልኣይ ነገስት፣ ካልኣይ ምዕራፍ ካብ 1 ረኣዩ። ካብ 1። ካልኣይ ነገስት ካብ 1፣ ይቕሬታ። ኮነ ድማ እግዚኣብሔር ንኤልሳዕ ብህቦብላ ንፋስ ከዕርጎ ምስ ደለየ፣ ትሪኦ ኣለኹም? ኤልያስ ምስ ኤልሳዕ ካብ ጌልጋል ከደ ትብል። ኤልያስ ከኣ ንኤልሳዕ፣ "እግዚኣብሔር ኣብ ቤት ኤል ልኢኹኒ እሞ በጃኻ ኣብዚ ጽናሕ" በሎ። ኤልሳዕ ግና፣ "ከይሓድገካ እግዚኣብሔር ህያው እዩ። ኣሜን። ነብስኻ ህያው እያ" በለ። ናብ ቤት ኤል ድማ ወረዱ። በይኑ ዘይኮነ ኤልያስ፣ እሱ ኸኣ ምስኡ። ዝሓረደ ይምለስን እዩ ይብለካ ኣለኹ። ሓሪዱ ዝስዕብ ኣይምለስን እዩ። ከጨከነ ዝኸይድ ግን ክምለስ ይኽእል እዩ። ኣለዎ መጣየሲ ተመሊሱ። እዚ ግን መጣየሲ እዩ። ተመሊሱ መጣየሲ ዝበሃል የለን። እዚ ወዲኡ እኮ እዩ ቀቢጹ። ትፈልጡ ዲኹም፣ ኣብቲ ልብና እንድሕር ጨኪንና ተሲእና ንዕዮ እግዚኣብሔር በቃ መላሲ የብልናን። ሙሴ ብኸምኡ እኮ እዩ ጨኪኑ መጺኡ። ሙሴ እኮ ወዲ ጓል ፈርዖን፣ ስምዑ፣ ናይ ግብፂ ኢምፓየር ዝነበረሉ ግዜ እኮ እዩ። ወዲ ንጉስ ክትበሃል ኣብቲ ግዜ እቲ መን ጸልእ? መን ጸልእ? ጽዋዓ ናይ ኣምላኽ ግን ርእዩ፣ ዓስቢ ርእዩ። ከምኡ እኳ እዩ ድብል ዕብራውያን 11፣ ናብቲ ዓስቢ ጠመተ። ኣታ በሎ እዚ ቃል እዚ፣ ናብ ምንታይ ጠመተ? ናብቲ ዓስቢ ጠመተ። እንታይ ማለት እዩ? ዓስቢ እናጎየኻ ክትጅምር ዝህበካ የለን። ዓስቢ ኣብ መወዳእታ እዩ። መወዳእታ ነገር ረኣየ። ነየናይ መወዳእታ ነገር? ወዲ ጓል ፈርዖን ምባል እንታይ እዩ እቲ መንገዱ? ኣብቲ መወዳእታ ተረኣዮስ ኣብዚ በቃ ኩርዓት ይመስል፣ ጽቡቕ ይመስል። እቲ መወዳእታ ግን ስኢንሉ ጽቡቕ ነገር። እስከ እታ ናይ ክርስቶስ ከይልዋ ርኢ ተበለ። ኣብዚ ሓሳረ መከራ በዚሕዋ። ኣብቲ ኸ ተረኣየ ክብረት፣ ክብረት፣ ክብረት ርእዩ። ሽዑ እንታይ ይብል? ወዲ ጓል ፈርዖን ካብ ዝበሃልሲ ንግብፂ ብእምነት ሓደጋ ይብል። ትፈልጡ ዲኹም? ካብ ንግስነት ናብ ጉስነት እዩ ወሪዱ። ኣሜን እምበር። ኣቱም ኣቦታትና ጨኪኖም እየ ድብለኩም ዘለኹ። ብጭካነ እዮም ጀሚሮሞ። ወዲ ንጉስ ክትበሃል ክንደይ ጽቡቕ ነገር እዩ። ይትረፈኒ፣ ናይ ኣምላኽ ይሕሸኒ ኢሉሲ ወዲ ጓል ፈርዖን ካብ ምባል ንግብፂ ብእምነት ሓደጋ። ብፍላይ እቲ ጽሑፍ እንታይ ይብል? ምስ ዓበየ ወዲ ጓል ፈርዖን ከይበሃል ኣበየ። ዓበየ፣ ኣበየ እስኪ በሉ። ኣሜን። ትማሊ ተመልአ ተመርሐ ኢለኩም ሕፅር ክብለና ምእንቲ። ሎም መዓልቲ ከዓ ምስ ዓበየ ኣበየ። ኣብ መንፈሳዊ ህይወትና ምዕባይ እንድሕር ደኣ መፂኡ እምቢ ምባል ኢና ንፈልጥ። እምቢ። ወዲ ጓል ፈርዖን ምዃን እምቢ። ንዓለም ምዃን እምቢ። ኣብቲ ዕያግ ርኽሰት ምምላስ እምቢ። እምቢ ኢኻ ትብል። ኣብ ጴጥሮስ እውን ተጻሒፉልኩም ኣሎ። ኣብቲ ዕያግ ርኽሰት ምሳታቶም ስለ ዘይጎየኹም እናተገረሙ ይጸርፉኹም ኣለዉ እዩ ድብል። እናተገረሙ እዩ ድብል። እምቢ ምስ በልካዮም ማለት እዩ። ስለዚ ኣብዚ ጽሑፍ እዚ ንሪኦ ከም ዘለና ኣብዚ ጽናሕ ኢልዎ። ናይ ምንታይ ምጽናሕ? ብሓንሳብ ከዱ እዩ ድብል። ካልኣይቲ ረኣይዋ፣ ቁጽሪ 3 ረኣይዋ። ሕጂ እዚ ረኣይዎ፣ እዚ ጽሕፈት እዚ ቁጽሪ 3። እቶም ኣብ ቤትኤል ዝነበሩ ደቂ ነቢያት ከዓ ናብ ኤልያስ መጺኦም፣ "እግዚኣብሔር ጎይታኻ ሎሚ ካብ ልዕሌኻ ርእስኻ ከም ዝውሰድ ዶ ፈሊጥካ ኣለኻ?" በልዎ። "እወ፣ ኣነ ድማ ፈሊጠ ኣለኹ፣ ስቕ ደኣ በሉ" ኢልዎም። ኤልያስ ከም ዝውሰድ ሲ ኤልሳዕ ጥራሕ ድዩ ዝፈልጥ ነይሩ? ኣይኮነን። ኣብዚ እኳ ክንርኢ ከለና ቤትኤል ዝነበሩ ደቂ ነቢያት ሲ ኤልሳዕ ከም ዝኸይድ ይፈልጡ ነይሮም። ምፍላጥ ኣኻሊ ይኮነን እስኪ በልዎ ነቲ ጥቓኹም ዘሎ በሎ። ናብቲ ዝፈለጥካዮ ግን እቶ ሎም መዓልቲ በልዎ። በሎ፣ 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 በልዎ። ናብቲ ዝፈለጥካዮ እቶ፣ እቶ። ፈሊጥካ ዘለኻ፣ ፈሊጠዎ ኣለኹ። ንዑ እንዴ ድስዕብ ዘለኹ፣ ንዑ እንዴ ሮታ ሒዘዮ ዘለኹ። ኣታ ኣሜን በል እዛ ሃለቃ። ንዑ እንዴ ደኣ ከይለቆስ ሒዘዮ ዘለኹ። ክውሰድ ምዃኑ ፈሊጠ። ካባ ኣውዲቕለይ ስለ ዝኾነ፣ እታ ካባ ንዓይ ምእንቲ ክትከውን ነዚ እኮ እየ ዝስዕብ ዘለኹ ኢሉ። ኣሕዋተይ፣ ኣብ መንፈሳዊ ህይወትና ዝጎድኣና፣ ዝፈለጥናዮ ኮይኑ ምስ ተሰማዓና፣ ዝተረዳእናዮ ኮይኑ ምስ ተሰማዓና፣ ድሕር ዘይወረስናዮ ናትና ኣይኮነን። ድሕሪ ምፍላጥን ምርዳእን ናብቲ ዝተረዳእካን ዝፈለጥካዮ እንታይ ምዃን ኣሎ? ምእታው ኣሎ። ፈሊጥካ ዘለኻ፣ እወ ፈሊጠ ኣለኹ። ንዑ እንዴ ደኣ ዝስዕብ ዘለኹ። ቁጽሪ 4 ንኺድ። ኤልያስ ከኣ፣ ኣታ ኤልሳዕ፣ እግዚኣብሔር ናብ ያሪኮ ልኢኽኒ እሞ በጃኻ ኣብዚ ጽናሕ በሎ። ንሱ ድማ ከይሓድገካ እግዚኣብሔር ህያው እዩ፣ ነብስኻ እውን ህያው እያ በለ። ናብ ያሪኮ ኸዓ መፁ። ሓሪዱሲ ኣብዚ ጽናሕ እንታይ ማለት እዩ ኸ? ኖ፣ የለን። እግዚኣብሔር ህያው እዩ፣ ነብስኻ ህያው እያ። ምሳኻ እየ። እታ ዘወደቐት ካባ ኣነ እየ ዝርከባ። ምፍላጥን ምርዳእን ኣኸል ይኮነን። ናብቲ ዘፍለጥካንን ተረዳእንን ነገር ኣሎ ክኸይድ ኢሉ። ኣሜን። ሓሙሽተ ንኺድ። እቶም ኣብ ያሪኮ ዝነበሩ እቶም ከምቶም ኣብ ቤትኤል ዝነበሩ እኳ እዮም። ረኣይዎም፣ ረኣይዎ። ግዜ ብምንታይ ከም ነቃጽሎ ረኣይዎ። ግዜ ብምንታይ ከም ዝቃጸለና ዘይንፈልጥ ኣይኮናን፣ ዘይርዳኣና ኣይኮነን። ነቲ ዝተረዳእናዮን ዝፈለጥናዮን ግና ምእታው እዩ ተሸጊርና ዘለና። ኣብዚ እውን ረኣይዎ። እቶም ኣብ ያሪኮ ዝነበሩ ደቂ ነቢያት ድማ ናብ ኤልሳዕ ቀሪቦም፣ "እግዚኣብሔር ጎይታኻ ሎሚ ካብ ልዕሌኻ ርእስኻ ከም ዝውሰድ ዶ ፈሊጥካ ኣለኻ?" በልዎ። ኮላ እያ ትፈልጥ፣ ግልጸት ረኺባ እያ። ምኽንያቱ እግዚኣብሔር ንባሮቱ ከይነገረ ሓንቲ ነገር ስለ ዘይገብር ኩሎም ግልጸት ረኺቦም እዮም። ኤልያስ ከም ዝውሰድ ኩሎም ፈሊጦም እዮም። ኣብዚኣ ኸዓ ከማይ ኢሎሞ፣ "እወ፣ ኣነ ድማ ፈሊጠ ኣለኹ። ስቕ ደኣ በሉ፣ ስቕ ደኣ በሉ፣ ኣነ እውን ፈሊጠ ኣለኹ። ግና ኣነ ናብቲ ዝፈለጥክዎ፣ ናብቲ ተረዳእኒ ክኣቱ ዝደሊ ሰብ እየ" እዩ ድብል ዘሎ። ንኸይድ ንቐጽል። ቁጽሪ 6። ኤልያስ ድማ፣ "እግዚኣብሔር ናብ ዮርዳኖስ ልኢኹኒ እሞ በጃኻ ኣብዚ ጽናሕ" በሎ። ንሱ ግና፣ "ከይሓድገካ እግዚኣብሔር ህያው እዩ፣ ነብስኻ እውን ህያው እያ" በለ። ክልቲኦም ከዓ ከዱ። ረኣይዎ ቁጽሪ 7። ሽዑ ከዓ ካብ ደቂ ነቢያት ድማ 50 ሰብ ከይዶም ኣብ ርሑቕ ኮይኖም፣ ሎሚ ካብ ርሑቕ ደው ምባል እግዚኣብሔር የውፅኣና። ኣብ ማዕዶ ደው ካብ ምባል የውፅኣና። ካብ በረኸትካ ኣብ መንጎ መንጎ ምዃን የውፅኣና። እሱ እዩ። ኣብ ርሑቕ ኮይኖም ኣብ መንፅር ደው በሉ። ደው ካብ ምባል ካብ መንፅር የውፅኣና። ኣታ መንፈስ እኳ እዩ ዝምቀል ዘሎ። ናይ እግዚኣብሔር መንፈስ ቅዱስ እኳ እዩ ናብ ልዕሊኡ ንክመፅእ ዝኸዶ ዘሎ። እቲኦም ከዓ ዘይርድኦም። ተረዲእዎም ኣሎ፣ ፈሊጦም ኣለዉ። ግና ክሳዕ ክንድኡስ እንታይ ይገበሩ እንዲኹም? እታ ጨካን ወለዶ ትብል ንዓይ ሕጂ ጽቡቕ ኮይና ትለያ ኣላ። ዝጨከነ ወለዶ ስለ ዝኾነ እዚ ግና ምኻድ ጥራሕ ኮይኑሉ፣ ምኻድ ጥራሕ። እዞም 50 ትሪኦም ኣለኹም፣ ኣበይ ኮይኖም እዩ ድብል ዘሎ? ኣብ ርሑቕ፣ ኣብ መንጽር ደው ኢሎም፣ እቶም ክልተ ኸዓ ኣብ ዮርዳኖስ ደው በሉ ትብል። ቁጽሪ 8 ሽዑ ረኣይዋ። ሽዑ ኤልያስ ነቲ ባርኖስ ወሲዱ ጠቕሊሉ ነቲ ማይ ወቕዖ፣ ናብዝን ናብትን ከደ ድማ ተመቕለ። ክልቲኦም እቶም 50 ኣብ መንጽር፣ እቶም ካልኦት ኣብ ዓዶም ተሪፎም። ሓንሳብ እባ በልዎ ነቲ ብጥቓኹም ዘሎ፣ እተረዳእካን ዝፈለጥካዮን ውረሶ በልዎ። እተዎ፣ እተዎ በልዎ፣ በልዎ። እሳ እያ፣ እቲኣ ዋና ዓላማ እዚኣ እያ። እዚኣ እያ በቃ። ተረዲእካ ከሎስ ኣብ መንጽር ደው ትብል። ተረዲእካ ከሎስ ኣብ ማዕዶ፣ ኣብ ስግር ደው ትብል። ኖ ምስጋር ምኻድ እምበር ነይሩ። እቲ ጨካን ወለዶ ግን እንታይ ይገብር? ኖ ክረኽቦ እየ፣ እዚ ናተይ ክገብሮ እናበለ ኸይዱ። ክልቲኦም ድማ እያ ትብል። ክልቲኦም ድማ ብንቁጽ እንታይ ገበሩ? ተሳገሩ። ኣየ ጳውሎስ፣ ፊልጵ ካልኣይ ምዕራፍ ኣውፅኦ እሞ፣ ካልኣይ ምዕራፍ ፊልጵ ኣውፅኦ። ናብ ዝተረዳእኻዮ ምእታው፣ ናብ እግዚኣብሔር ናብ ዝመርሓካ ምእታው፣ ናብቲ ገለ ፍልጠቱ ምስተውዓሉ ንእግዚኣብሔር ብመንፈሱ ብቲ ልብና ፍንው ዘበለልና እንታይ ክንገብሮ ኣለና? ብምስዓብ ምእታው፣ ብምውራስ ናትና ምግባር ይደልየና። ጳውሎስ ረኣይዎ ኣብዛ ካልኣይ ምዕራፍ። ኣዝያ ካብቲ ሓይሊ ትህበና ሓንቲ ቃል እያ እዚኣ፣ ስምዕዋ። ኣነ ነቲ ንዕኡ ክኸውን ብክርስቶስ ኢየሱስ እተረኸብኩ ምእንቲ ክረኽቦ። ኣሜን። ስቕ ኢለ ኣይተረኸብኩን እስኪ በሉ። ስቕ ኢለ ኣይተረኸብኩን። ብዓላማ እየ ተረኺበ በሉ። ብዓላማ፣ ብዓላማ፣ ብዓላማ። ናብራኹም ክልውጦ እዩ እዚ ሕጂ ዝብለኩም ዘለኹ። እዚ ዘራርባ እዚ ኩሉ ግዜ ተዛርብዎ፣ ንርእስኹም ኣስምዕዋ፣ ኣስምዕዋ። ኣነ ስቕ ኢለ ኣይተጸዋዕኹን፣ ብዓላማ እየ ተጸዊዐ በሉ። ኩሉ ግዜ ብዓላማ እተረኸብኩሉ ዓላማ ኣሎ ኢሉ ጳውሎስ። ኣብዚኣ ትሪእዋ ዘለኹም እንታይ ድኢሉ? ራእይዋ። ኣነ ነቲ ንዕኡ ክኸውን ንኣምላኽ ማለት እዩ። ብመን ተረኺበ? ብክርስቶስ የሱስ ተረኺበ ኣለኹ። ሕጂ ኸዓ እንታይ ይገብር ኣለኹ ኣነ? ምእንቲ ክረኽቦ ነቲ ዝተረኸብኩሉ ዓላማ እንታይ ክገብሮ? ክረኽቦ። ዓላማኻ ትፈልጥ ትኽእል ኢኻ፣ ግና ንዓላማኻ እንታይ ክትገብሮ ኣለካ? ምስኡ ክትጋጠም ክትክእል ኣለካ እዩ ድብል ዘሎ። ንቕድሚት እደፍእ ኣለኹ። ኣሜን። እንታይ ይገብር ኣለኹ? ንቕድሚት እደፍእ ኣለኹ። ኤልሳዕ እንዳዘከርኩም ኣንብቦ እዚ። ንቕድሚት እደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይመስለንን። ኣሕዋተየ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣሜን። ኣብ ድሕረይ ዘሎ እንታይ እንዳገበርኩ? እናረሳዕኩ። ናብቲ ናብ ቅድሚት ኣቢለ ከዓ እንታይ ይገብር ኣለኹ? እመጣጠር ኣለኹ። እመጣጠር ኣለኹ። ይኸይድ ኣለኹ። ንምንታይ ዝመጣጠር ዘሎ? ነቲ ዝተረኸበሉ ዓላማ ምእንቲ ክረኽቦ። ሎም መዓልቲ እግዚኣብሔር ምስቲ ዝፀዋዓኩምን ዝደልየኩምን ዓላማ ምግጣም ይኹነልኩም። በቃ ምግጣም ይኹነልና። ንሱ እዩ ተፀዊዕና ክነስናስ ከም ዘይፅዋዓት ኮይና ክንነብርን ክንመላለስን ንኽእል ኢና። ቁም ነገር እግዚኣብሔር ኣባና ቀሚጡ ከሎስ ከም ተራ ሰብ ክትነብር ትኽእል ኢኻ። ድሕር ዘይተረዲእካ ተዘጨኪንካ ከም ተራ ሰብ ክትውድኦ ትኽእል ኢኻ። ጳውሎስ ግና ይብል ኣሎ፣ ነቲ ዝተረኸብኩሉ ዓላማ ምእንቲ ክረኽቦ። በልዎ ሓንሳብ፣ ነቲ ዝተረኸብኩሉ ዓላማ ምእንቲ ክረኽቦ። ብዓላማ እየ ተፀዊዐ፣ ክጋጠም ከዓ ምስኡ የድልየኒ። ምእንቲ እዚ እንታይ ይገብር ኣለኹ? እመጣጠር ኣለኹ። ደስ ይብል። እመጣጠር ኣለኹ። ነዚ ሕጂ ክልቲኦም ኤልሳዕ ከይሓደጎ፣ ከይገደፎ፣ ደድሕሪ ኤልያስ እናሰዓበ ዝኸደ። ፈልጡ ዲኹም፣ ሓደ ሓደ ግዜ ንውሰን እኮ ኢና፣ ይውስነና፣ ገለ ነገር ሲ ይሕዘና፣ ተሓዚ ይሕዘካ እሞ ምኻድ ትስእን። ከምዚ መኸዳ ዝለመደት ምስ በለስ እቲ ልምድኻ እንታይ ይገብረካ ብድሕሪኡ? ትፈትዎ እሞ ይሕዘካ፣ ካብኡ ዘይትኸይድ ትኸይድ። ሓደ ሓደ ግዜ መፅሓፍ ቅዱስ እንታይ ይብለና? ሃካይሲ ከምቲ ማዕፆ ኣብ ውንዱ ውንዱ ይዘውር ይብሉ። ሓቀይ? ኣብ ዓራቱ ይዘውር ይብሉ። ሃካይሲ ኣብ ዓራቱ እንታይ ይገብር ይብሎ? ይዘውር። ልክዕ ከም ምንታይ እዩ ይብሎ? ከምቲ ማዕፆ ኣብ ውንዱ ውንዶ። እዚ ማዕፆ ውንዱ ውንዶ ዝበሃል እቲ ሻርኔራ ናይቲ ማዕፆ እዩ። ስለዚ እቲ ማዕፆ ብምንታይ ትሑዝ እዩ? በቲ ውንዱ ውንዶ። ስለዚ ተደሪቱ ደሎ? እወ ተደሪቱ። ኣርሒቑ ክኸይድ ይኽእል ዶ? ኣይክእልን። ክሳዕ እቲ ስጋዕ ይዕፆ፣ ማዕፆ ርኢኹሞ። ይዕፆ፣ ክትወፅእ ምስ ደለኻ ይኽፈት፣ ስጋብ ኣብታ ትማሊ ዝኸዳ ኸይድ፣ ድሓር ከዓ ይዕፆ። ስለምንታይ? ውንዱ ውንዶ ሒዝዎ ኣሎ። ሎም መዓልቲ ውንዱ ውንዶ ዘበለ ይሰበር። ዝወሰነና ዘበለ ይሰበር። ዝሓዘ ዘበለ ይሰበር። ኣርሒቕና ኸይንኸይድ ዝገበረ ዘበለ ይሰበር እብል ኣለኹ። ውንዱ ውንዶ ነዚ እኮ እዩ፣ ኣቲ ጓል ጽዮን ኢልዋ፣ ተሲ ተጎጓ ክንገፊ ማእሰርቲ ክሳድ ክብተኽዮ ዝብል። ሓደ ሓደ ግዜ ኣብ ክሳድና ማእሰርቲ ምስ ኣተወ ናይቲ ዝኣሰረና ብኡ ፍቓድ ኢና ንነብር። ብተኽዮ፣ ኣታ በል በጃኻ፣ ብተኽዮ። ኣርሒቕኪ ኺዲ፣ ብተኽዮ። ኣይትወሰን፣ ኣርሒቕካ ኺድ፣ ብተኮ። ብተኽዮ እኮ እዩ ዝብል ዘሎ። ተወሲንኪ ኢኺ ጓል ጽዮን፣ ማእሰርቲ ክሳድ ኣለኪ። እቲ ኣሳሪኺ ክሳብ ዝደልየ ኢኺ ትኸዲ ዘለኺ። ብተኽዮ፣ ብተኽዮ። ክበትኮ እየ እስኪ በል፣ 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 በጃኻ ኢለካ። ክበትኮ እየ። ኣርሒቐ ምእንቲ ክኸይድ፣ ክበትኮ እየ። ናብቲ እግዚኣብሔር ዝረኣየልካ ክትከይድ በቲኽካ ምኻድ እዩ። ዝጭክን ወለዶ እዩ ተደልዩ ዘሎ። ማእሰርቲ ክሳድኪ እንታይ ግበርዮ? ብተኽዮ። ዝደረተኪ ብተኽዮ። ከመይ ኢልካ ጥሒስካ ወጻኻ እኳ እዩ ንፋርስ። ከመይ ኢልካ ጥሒስካ ወጻኻ? ጠሓሲ ወለዶ ይድለ ዘሎ ሕጂ። ዝጥሕስ ወለዶ፣ ሰይሩ ዝወፅእ ወለዶ፣ ዘይተሓዝ ወለዶ፣ ውንዲ ውንዶ ዘይሓዘ ወለዶ፣ ማእሰርቲ ዘይሓዘ ወለዶ። ሃሌሉያ። ጨክኑ ንስራሕ እግዚኣብሔር። ነቲ እግዚኣብሔር ዝደልየኩም ዘበለ ጨክኑ ሎም መዓልቲ። እናወሰንኩም ኪዱ። ኤልሳዕ እሱ እዩ ዝምህረና ዘሎ። ማእሰርቲ ክሳድኪ ፍትሐዮ ብተኽዮ ኢሉ። ነዚ ኸዓ እዩ ጎይታ እኮ ፍትሕዎ ይኺድ ሕደግዎ እኮ ኢልና። ኣታ ኣሜን በል በጃኻ ኢለካ። ፍትሕዎ ይኺድ ሕደግዎ። ማእሰርትና ኣይፈቱን እዩ ጎይታ የሱስ። ክንፍታሕ እዩ ዝደሊ። ክንልቀቕ እዩ ዝደሊ። ከም ብተይ ክንዕንድር እዩ ዝደሊ። ምእንቲ እዚ እዩ ኸዓ ማእሰርቲ ክሳድኪ እንታይ ግበርዮ? ፍትሕዮ። ብተኽዮ ፍትሕዮ። ምኽንያቱ ኣብ ፍቓድ ኣሳሪኻ ኢኻ። ከምዚኣ ምስ ኣበለካ ክሳዕ ኣብታ እሱ ዝወሰነልካ። ውንዲ ውንዶ ኸዓ፣ ክሳዕ እቲ ውንዲ ውንዶ እቲ ሻርኔራ ናይቲ ማዕጾ ሒዝዎ ዘሎ ክሳዕ ዝወሰነሉ እዩ ዝኸይድ። ሙሉእ ዕድሚኡ ከምዚኣን ከምዚኣን እያ ስርሑ ማዕጾ። ናበይ ክኸይድ? ከምዚኣን ከምዚኣን እያ ስርሑ። ኣርሒቑ ኸይድ ኣይክእልን። ተታሒዙ። ሎሚ ተሓዘ ዘበለ ይሰበር። ምውፃእ ይኹነልና ንኹላትና፣ ምውፃእ ንኹላትና እንዲ እግዚኣብሔር ዝደልየና ናብ ገለ ብራኸ ክወስደና ደሊ፣ ናብ ገለ ዝርጋሐ ክወስደና ደሊ፣ ናብ ገለ ጥልቀት ዘለዎ መንፈሳዊ ነገር ክወስደና እዩ ዝደሊ። ጳውሎስ ንሰብ ኤፌሶን ብወርዱ ብስፍሓቱ ብዕምቀቱ ኣታሜን ክርዳእኩም እጽሊ ኣለኹ ኢሉ። ኣበይ በፂሕናዮ? ኣበይ በፂሕናዮ እቲ ክርስትና? ወርዲ ኣለዎ፣ ስፍሓት ኣለዎ፣ ዕምቆት ኣለዎ፣ ብራኸ ኣለዎ። ክንከዶ እኮ ኢና ተፀዊዕና። ዓጊቡ ሰብ፣ ዓጊቡ፣ ዓጊቡ፣ ዓጊቡ ሰብ፣ ዓጊቡ፣ በዛ ንእሽተይ ድጣዓማሲ ዓጊቡ። ጳውሎስ ግና ከምኡ ይነበረን። ገና ቅድሚ ሕጂ ከም ዝረኸብክዎ ይመስለንን ኣሎ። ኣንታ ጳውሎስ እንታይ ተሪፍካ ደኣ? ገለ ሰማይ በፂሐ ትብል፣ መላእኽቲ ዝዛረቦ ሰሚዐ ኢልካ መፂኻሲ እንታይ ተሪፍካ? ኣሎ ካልእ እዩ ድብለካ። ኣሎ ካልእ። ጥልቕ ክብል እደሊ ኣለኹ። ሓደ ሓደ ግዜ እኮ ከምዚ ኣብ ህዝቅያስ ዘሎሲ ኣብቲ ጫፍ ምሽ ቀደም ክንሕምብስ ከለና ቆልዑሲ ምስቲ ሓመድ ዳርጋ ምሕምባስ እዩ። ከይትጠልቕ ስለ ትፈርሕሲ ኣብቲ ሓመድ ኢኻ ዘባላሽኻዮ ብእግርኻ ኣብኡ ኢኻ ጨብርቕረቕ ትብል። ኣብኡ ጨብርቕረቕ ትብል። ድሓር ግና እንዳኸኣልካ ምስ መጻኻ ቁሩብ እንዳደፈርካ ኢኻ ትመጽእ። ኣሜን። ናበይ ኢኻ ትኸይድ? እንዳደፈርካ ትከይድ ከለኻ። እወ፣ እናተረዳእካ ሓመሳ ምስ መጸ ናበይ ኢኻ? ከምኡ እኳ እዩ። እንታይ ኢሉ ሽዑ? መጀመርያ ነቲ ቀላይ ክኣትዉ ከሎስ ኣብ ዓንካር ዓንካሪት ኣይነበረ ይብል። ንዓ ደኣ ቅረብ ከኣ በለሱ። ኣታ ኣሜን። ሎሚ ንዓ ቅረብ ዝብለካ ጎይታ ኣለካ። ቅረብ። እንታይ ደኣ ባሕሪ ደኣ ኣብ ጫፉ ደኣ እንታይ ኮነካ? ቅረብ ይብሎ። ድሓር ተኸደ ኸበይ በጺሑ? ኣብ ብርከይ በጽሐ ኢሉ። ንዓ ጥራሕ ይድብሎ ከኣ እሱ። ኣብኡ ጥራሕ ኣይኮነን። ተኸደኸ ኣብ ማዕጥቆ። ድሕሪ ማዕጥቆ ኣብ ባሕሪ ሓይሊ የብልካን ክትከይድ እዩ ገለመለ። እታ ሓንቲ ዕድል ደላትካ ንዓ እንድሕር ተባሂልካ ክትሕምብስ ጥራሕ። ንዓ ኸኣ ተባሂሉ ብድሕሪ። ኣታ ኣሜን። ናብቲ ጥልቂ ምእታው ይኹን። ናብቲ ውሻጠ ምእታው ይኹን። ኣሜን። ናብ ሕልፍኝኡ ኣተወኒ ኣታ መወዳእታ። እግዚኣብሔር እቲ ንጉስ ናብ ሕልፍኝኡ ኣተወኒ። ክሳዕ እቲ ውሽጢ ምእታው ይኹነልና። ሃሌሉያ። ናይ ኣሳፍ ዘማሪ ሽግር ሓደ እዩ ነይሩ። ኣክንዲ ብቲ ውሽጢ መቕደስ ስጋዕ ዝኣቱሲ ኣብቲ ጫፍ ቤተ መቕደስ ኮይኑ ከምዚ ኢሉ ይርኢ። ሕጂ ናብዞም ቤተ መቕደስ ይሪኦም፣ ዘመስግኑን ገለን ዝኾኑን ይሪኦም። በዚ ኸኣ ይቕልቀል። ኣብ ጫፍ እንዲ ዘሎ ናብዚ ዘለዉ ኸኣ ይሪኦም። ኣብዚ ዘለዉ ዝሰብሑ ድላዮም ድገብሩ ገለመለ ይሪኦም። ኣብዚ ዘለዉ ኸኣ ቤት ኣምላኽ ይሪኦም። እምባ፣ እንታይ ንሕና ኸፊእና ኣብዚ ንሕና ብጾምን ብጸሎትን ኣብዚ ኸኣ ከም ድላያ ትነብር ዘላ ዓለም ይብል። ኣሕዋተይ፣ ኣብ ጫፍ እንድሕር ደኣ ኾንኩም ሽግር ክትረኽቡ ኢኹም። ትጽዋዓ ግን እንታይ እዩ? ኣብ ውሽጢ ምእታው። ሽዑ እንታይ ኢሉ እቲ ጽሑፍ? እዚ ኩሉ ዝብሎ ዝነበርኩስ ክሳዕ ናብ ውሽጢ መቕደስ ክሳዕ ዝኣቱ ኢሉ። ኣብቲ ውሽጢ መቕደስ ምስ ኣተወ ግና ታሪኽ ተቐይሩ። ኣብ ሰማይ ብጀካኻ መን ኣሎኒ? ንዓኻ ካብ ዘደለኹ ኸኣ፣ ካብ ረኸብኩ ኸኣ ኣብ ምድሪ ዝደልዮ የብለይን። ዋይ፣ ሰብ እኮ ተሸጊሩ ዘሎ ኣብ ውሽጢ ኣይኣቱን እዩ። ኣብቲ ደገ ኮይኑ ንሓንሳብ ንዓለም ርኢ፣ ንሓንሳብ ቤት እግዚኣብሔር ርኢ፣ ንሓንሳብ በዚ ዝጽልዩ ርኢ፣ ኣብዚ በቃ ንኣምላኽ ኢልካ ዋጋ ክትከፍል ይርኢ፣ ኣብዚ ኮይኑ ኸኣ ይርኢ። እዚኦም ከኣ እንታይ ደኣ እዮም? ዋጋ ይከፍሉ፣ ሰብሑ፣ ድላዮም ነው። ኣቶም ኣሕዋተይ፣ ሓጥእ እንተለምለመ ንግዚኡ እዩ። ምሳሌ ክዛረብ ከሎ ብርግጽ ዓስቢ ኣሎ፣ ትጽቢትካ ኸኣ ከንቱ ኣይከውንን እዩ። ስለዚ ልብኻ ኩሉ ሳዕ ፍርሓት እግዚኣብሔር ምልኣዮ እምበር ብሓጢኣተኛታት ኣይትቕናእ። ነሳቶም ከም ሕጂ ዘሎ ጽባሕ ግና ዝሓርር ሳዕሪ እዮም። ተመሊስካ ተሪኢኻዮም ኣይክትረኽቦምን ኢኻ ኢሉ። ጻድቕ ግና ንዘለኣለም ዝነብር ዝልምልም እዩ። ሃሌሉያ። እኳ ደኣ ክብሎ ከሎ ንጻድቕሲ ከም ስየ ይልምልም እዩ ድብሎ። ጻድቕ ብምንታይ ተመሲሉ ኣሎ? ብስየ። ካልእ ብምንታይ ተመሲሉ ኣሎ? ብጽሕዲ። እዞም ክልቲኦም ሓደ ምስጢር ኣለዎም ክነግረኩም እየ። ሓደ ምስጢር ኣለዎም። ኩነታት ዝብድሁ እምበር ብኩነታት ዘይብድሁ እዮም። ኣሜን። ጻድቕ ማለት እንታይ ማለት እዩ? ንኩነታት ዝብድህ እምበር ብኩነታት ዘይብዳህ ማለት እዩ። ኣብቲ ዓድና ሕጂ ስነው ብርቱዕ እንዲ ሓሊፉ፣ እዞም ከምዚ ሕጂ ናይ ዓድኹም ኮይንዎ ዘሎ፣ እዚ ኩሎም ቆጽሎም ርግፍ ግፍ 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 ኢሎም፣ ኩሎም። እዚ ስነው ምስ መጸ፣ እዚ ዛሕሊ ንኩሎም ርግፍ ኢሎምሎም። ጽሕዲ ዝበሃል ከ ደው ኢሉ ነዚ ኩነታት። ጽሕዲ እኮ እየ ድብለካ ደለኹ። ደው። እዚ ኩሉ ስነው ጻዕዳ ሽፍን ኢሉ ቅንዶ፣ ቁሩብ ጸሓይ ምስ ረኸበ ሽዑ ገፍገፍ እናበለ ናብ ማይ እናተቐየረሉ ይኸይድ። ለምሊሙ ዝሓልፍ እንተ ደኣ ሃልዩ ኣብ ኩነት ጽሕዲ። ህይወተይ በሉ፣ በል፣ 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 በጃኻ። ጽሕዲ እያ። በቃ። ኣነ በሉ። ኩነታት ክብድህ እምበር ብኩነታት ክብዳህ ኣይተጸዋዕኩን። ኣሜን፣ ኣሜን። ጻድቕ ከም ምንታይ? ከም ስየ፣ ከም ጽሕዲ ሊባኖስ። ስየ ኸኣ ክነግረኩም ዶ? ናይ ስየ ነገር ከኣ ብጣዕሚ ገርመካ። ስየ ኣበይ ኢኻ ትረኽቦ? ኣበይ ድበቁል? ኣታ ኣብ ዓድኹም፣ ኣብዚ ዓድና ድዩ ትብሉኒ ብኻልእ ኣዘራርባ? ኣብዚ ዓድኹም እንታይ ድዩ መሊኡ ደሎ? ስየ እኳ እዩ መሊኡ ደሎ። ኣብዚ ማይ ደሎ? ማይ ኣሎ ኣብዚ? ናይ ማይ ሽግር ከም ዘለኩም ቁሩብ ሰሚዐ ኣለኹ። ክንሰደልኩም ኢና ጆ። ስየ ዝብልዎ ግን ትርእይዎ ዘለኹም፣ ማይ ኣይደሊ፣ ዝናብ ኣይደሊ፣ ጥራሕ ትኸሎ። ህይወት ጻድቕ ስየ እዩ። ህይወት ጻድቕ ጽሕዲ እዩ። ኩነታት በዲሁ ዝነብር፣ እሱ ዘይብዳህ ከምዚ ኮይኑ እዩ ዝነብር። ስም ኣምላኽ ተባረኸ ይኹን። ኣብታ ሳልሰይቲ ክንከይድ ኢና። ክልቲኦም እዮም መጺኦም፣ ረኣይዎም። ክልቲኦም ከኣ እንታይ ኮይኖም? ናብ መንጽርቲ ክሳይ ኩሎም ካልኦት ደው ኢሎም፣ ሽዑ ኤልያስ ነታ ባርኖስ ወሲዱ እንታይ ገበራ? ጠቕሊሉ ነቲ ማይ እንታይ ገበሮ? ወቕዖ። ናብዝን ናብትን ድማ እንታይ ኾነ? ተመቕለ። ክልቲኦም ድማ ብንቑጽ ተሳገሩ። ኣበይ ኣለዉ እቶም 50 ደቂ ነቢያት? ኣበይ ኣለዉ እቶም ካልኦት 50 ዝኾኑ ደቂ ነቢያት? ኣበይ ኣለዉ እቶም ኣብ ማዕዶ ዝርእዩ? ክሰግሩ ይከኣሉን፣ ምኽንያቱ ኣይወሰኑን፣ ኣይጨከኑን ንስራሕ እግዚኣብሔር። ሳልሰይቲ ንርኣይ። ሳልሰይቲ ምስ ተሳገሩ እያ ትብል። ክልቲኦም እዮም ተሳጊሮም። 2:9 ከንብብ እየ። ኣብ 2:9 ከምዚ ይብል ሽዑ፣ ኮነ ኸዓ ምስ ተሳገሩ፣ መንን መንን? ኤልያስን ኤልሳእን ምስ ተሳገሩ፣ ኤልያስ ንኤልሳእ፣ ገና ካባኻ ከይተወሰድኩ እቲ ክገብረልካ እትደልዮ ለምን በሎ። ኤልሳእ ድማ፣ በጃኻ እቲ መንፈስካ ኣብ ልዕለይ ዕጽፊ ይኹን በሎ። ኣሜን። ምልማን ዘይተረፈ ኣሜን። ምልማን እዩ። ኣምላኸይ ኢሉ ከም መጠን ሃብቱ፣ ኣቤት፣ ብክርስቶስ ኢየሱስ ድሌትኩም ዘበለ ክመልኣልኩም እዩ እኮ እዩ እቲ ጽሑፍ። ንእግዚኣብሔር ክንዲ ምንታይ ዓቢ ወሃቢሲ ኤልያስ ከም ዘይኮነ እዩ ዝፈልጥ ዘሎ ሰብኣይ እዚ። ወሃቢ መን እዩ? እግዚኣብሔር ምዃኑ እዩ ዝርኢ ዘሎ። ስለዚ እቲ መንፈስካ ኣባይ ዕጽፊ ኮይኑ ይምጻእ። እዛ መንፈስካ ትብል መንፈስ ሰቡ ዘይኮነ፣ ነቲ ንዕኡ ዝዕዮ ዘሎ፣ እቲ ሰማይ ዘኽፈቶን ዘዕጸዎን ሓዊ ዘውረዶን ናይ እግዚኣብሔር መንፈስ ኣብኡ ዘሎ፣ ኣባይ እቲ መንፈስ እቲ ዕጽፊ ኮይኑ ይምጻእ እዩ። ንሓለቕኡ ወይ ነብኡ ወይ ንጎይትኡ ክበልጽ ደልዩ ድዩ? ኣይኮነን። ዝበለጸ ዕዮ ግን ኣብቲ ቅድሚት ክሰርሕ ስለ ዝደለየ። ኣሜን። ደስ ይብል፣ ደስ ይብል። ንሱ ግና ከምዚ ኢልዎ ሽዑ፣ ኣብዛ ዕጽፊ ትብልሲ ኣብ ሉቃስ ሓንቲ ቃል እንታይ ኣላትና መሲልኩም? ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ምሃብ ህያብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦኹም ግዳ ነቶም ዝልምንዎ ኣብዚሑ፣ ኣታ ኣሜን፣ ኣብዚሑ ክንደይ መንፈስ ቅዱስ ዘይህቦም። ኣቐዲሙ ኤልሳእ እዚ ቃል እዚ እዩ ትዛረብ ዘሎ፣ ዕጽፊ መንፈስ፣ ዕጽፊ መንፈስ፣ ኣብ ዝበዝሐ መንፈስ ኢሉ የሱስ ኣብ ሓድሽ ኪዳን ከኣ ክንደይ ኣብዚሑ መንፈስ ቅዱስ ዘይህቦም። እቲ ግልጸት ኣቐዲሙ ተረዲኡ። ዕጽፊ መንፈስ። ምልማን ምልማኑስ ዕጽፊ መንፈስ። ሓደ ሓደ ግዜ ምሽ ኣብቲ ዓድና ገርመካ፣ በሊዕኻ ከይጸገብካ ኢድካ በዚ ዝኸደን በዚ ዝመጸን ተላጊቡ ምስ ተሳእኻስ ከክንድዚ ኣይትኽልኣና ትብል። ኣታ በጃኻ ኢለካ። ካብዚ የውፃና ኣምላኽ። በሊዕኻ እምበር ተትርፍ። ኣታ ኣሜን በል በጃኻ ኢለካ። ከክንድዚ ኣይትኽልኣና ትብል። ነንእሽተይ፣ ካባኻ ኣይወፃናን በቃ። እንታይ ኢና ክንገብር? ካባኻ ኣይወፃናን። ኣታ ሎምስ ክንልምን ከለና እግዚኣብሔር ዓቢ እዩ። እግዚኣብሔር ስልጡን እዩ። እግዚኣብሔር ኩሉ ከኣሊ እዩ። ክትልምኑ ከለኹምሲ ብዙሕ ለምኑ። ንኽብሩ ጥራሕ ይኹን እምበር ብዙሕ ለምኑ። ኣይትከልከሉ ብልመና። ዕጽፊ መንፈስ እኳ ኢልዎ። ኤልሳእ ሽዑ ኤልያስ እንታይ ድዩ ኢልዎ? ንሱ ኸኣ ዘሸግር ነገር ለመንካ ኢልዎ። እንታይ ክትከውን ኢኻ ትደሊ ዘለኻ? ካባይ ዕጽፊ እንድሕር ደኣ ኾንካስ እንታይ እንታይ ክትከውን እታ ዓለም ከ ብድሕረይ? ከመይ ከመይ ኢኻ ትብል ዘለኻ? ዘሸግር ነገር ለሚንካ ኢልዎ። ኤልሳእ ከ እንታይ ዓይነት ህይወት እዩ ነይርዎ? እዚ ቀሊል? እዚ ቀሊል? በልዎ እስኪ። ንእግዚኣብሔር እዚ ቀሊል? ክትከይድ ከለኻ ክርእየካ እየ። ቀሊል? ቀሊል? ዝናብ ኣይትርእዩን፣ ደበና ኣይትርእዩን፣ ጎዳጉዲ ኳዓቱ ጉድጓድ ኣይበለን። እንታይ ደኣ? ጎዳጉዲ። ንሓደ ማይ ጉድጓድ መልእ ዘየለ እናረኣኻ ጎዳጉዲ ኳዓቱ። እዚ ኣብ ቅድሚ እግዚኣብሔር ቀሊል። ኤልሳእ ብመንፈስ ቀሊል ተላዕለ እዩ። እዚ ንእግዚኣብሔር ቀሊል እዩ ድብል እምበር ዘሸግር ገለ ዝበሃል ኣይርድኦን እዩ። ስለ ዘይርድኦ ከዓ ዕፅፊ መንፈስ ኢልዎ። ሓደ ሓደ ግዜ እንታይ ኤልሳእን መን ኢኹም እዚ ኤልያስን ዮሃንስ መጥምቕን ክትሪኦም ከለኻ እቲ ኣገልግሎቶም ይመሳሰል እዩ። ኤልያስ ከምዚ ትርእይዎ ወለደይ ኣፍቂደ ክመፅእ፣ በቃ ተሳዒመ ክመፅእ፣ ተመሪቐ ክመፅእ ተበሎ እንታይ እሞ ገይረካ ይብሎ። እዋ ሕጂ ከዓ እንታይ ኢኻ ትልምን ኢልዎ፣ ዕፅፊ መንፈስ ተበሎ ዘሸግር ነገር ለሚንካ ይብሎ። ዮሃንስ መጥምቕ ከተረኣኻዮ እታ መድረኽ በያ ነይራ፣ ኣብ በረኻ እያ። ንሕና እኳ ኣብ ጥቓ ሓበሻ ዘለዎ ኢና ቸርች ንገብር፣ ምሽ ሓበሻ ቤሎ ንብል ክንቀርቦ ናብቲ ሓበሻ ኢና ንመፅእ። ዮሃንሰይ ከበይ መድረኹ? ኣብ በረኻ። ካብ ከተማ ናብ የምፃ ነይሩ። መቸም ሎሚ እንተዝኸውን ዝኩሉ ሰብ እንታይ ምኾነ? ናይ ኣሜሪካ ህዝቢ ሲ ከመይ ኢሉ እዩ ንበረኻ ከይዱ ክሰምዕ? ግና ናበይ ወሲድዋ እታ መድረኽ? ንበረኻ። እዚ ኩሉ ንበረኻ መፂኻ ኣለኹ እንታይ ይብለካ? ኣቱም ውሉዳት ማ እንታይ ክትገብሩ መፂኹም ይብለካ። ኣታ ዮሃንስ ሞ መፂና ኣለና ንሕና። ክሕይል እቲ ኣገልግሎቶም ዶ ሓቀይ? ናይ ክልቲኦም ክትሪኦ ከለኻ ዘሸግር ነገር ለሚንካ፣ ዘሸግር ነገር ለሚንካ ኢልዎ። ካባኻ ክውሰድ ከለኹ እንተሪኢኻኒ ግና ከምኡ ኮነልካ እዩ። ኣሜን። እዚ ቀሊል ካይ ድብል ንሱ። እዚ ቀሊል ክትከይድ ከለኻ ንርእየካ ኢና። እንተዘይኮነ ግና ኣይከውንን እዩ። እዚኣ እታ ውዕል። ሽዑ እቲ ጽሑፍ ከምዚ ይብል፣ ኮነ ኸዓ እናተዘራረቡ ክኸዱ ከለዉ እንሆ ሰረገላ ሓውን ኣፍራስን ኣብ መንጎኦም መጺኡ ንኽልቲኦም ፈላለዮም። ኤልያስ ከዓ ብደበና ሰማይ ናብ ሰማይ እንታይ ኮነ ይብል? ዓረገ ይብል። እቲ ቀሊል እዩ ምርኣይካ ዝበለ ኸ ኤልሳዕ እንታይ በለ? ኣቦይ ኣቦይ ተራኢኻ ናይ ሓዊ ሰረገላ ኣፍራስ ሒዝካ ዝኸይድ ዘሎ። ሪኢኹም ኣለኹም? ኣቦየ ኣቦየ ትብል እኮ መረጋገፂ እኮ ኣይሂቦም። ከንተ ተወሲደ እንተ ደኣ ርኢኻኒ ክኾነልካ እዩ ምሽ እያ ትብል። ዘሸግር ነገር ለሚንካ ኢልዎ፣ ዘሸግር ነገር የብሉን፣ ቀሊል እዩ። ክትከይድ ከለኻ ክርእየካ እየ። ስለዚ ክትከይድ ከለኻ ትረአ ኣለኻ። ናይ ሓዊ ሰረገላ ኣፍራስ እዮም፣ ትድርብያ ተኻባ። ኣሜን እምበር ትድርብያ ተራእይኻ ኢኻ። ምልክት ነግረካ ኣለኹ። ኣፍራስ መፂኦም ሓዊ ባልባል ዝብሉ ሒዞምኻ ንላዕሊ ገጾም ከይዶም እዮም። ትድርብያ ተኻባ። ብቐደሙ ዝተሕረዶ ፅምዲ ብዑር እንታይ ድዩ? ካባ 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 እንደበላ እታ በጃኻ ካባ ክሓርስ ከሎ ምስ ረኸቦ ካብኡ ደርበየሉ እኳ እያ ትብል። ኣውደቐሉ። እዛ ካባ እኳ እያ ስዒባቶ። ደርብያ ደርብያ ደርብያ። እዚ ኩሉ መንገዲ ጭከና ንዓኣ እዩ። እዚ ኩሉ መንገዲ ዝተጓዓዝክዎ ንዕኡ እዩ፣ ዝተሳገርክዎ ንዕኡ እዩ። መሊእዎ ዶ? ተንስኡ፣ ተጓዓዙ፣ ተሳገሩ። ኩሉ ወዲእዎ ዶ? ወዲእዎ፣ ወዲእዎ። ኩሉ እቲ እግዚኣብሔር ዝደልዮ ደርብያ ኢልዎ። ንቐጽል። 13 ዋላ ረኣይዋ ስግር ኢልና። ኤልሳዕ ከዓ እዚ ርእዩ ኣቦይ ኣቦይ ሰረገላ እስራኤል ናብ ፈረሰኛታቱን ኢሉ ጨደረ። መሊሱ ድማ ኣይረኣዮን። ነቲ ክዳውንቱ ሒዙ ከዓ ኣብ ክልተ ተርተሮ። ነቲ ባርኖስ ኤልያስ ካብኡ ዝወደቐ ኣልዒሉ ከዓ ተመልሰ። ኣብ ገምገም ዮርዳኖስ ከዓ ደው በለ። ከምዚ ቀደም ሽግለታ ቅድሚ ምልማድና ንጓራበት ምሽ ነርና፣ ተጎራቢትና ኢና ንጅምራ ንሽግለታ፣ ድሓር ከዓ በዓልና ንዝውር ሓቀ። ተጎራቢቱ ድሰገራ ዮርዳኖስ ሕጂ ከመይ ኢሉ ይመለሳ? ሒዙ እንዲ ባርኖስ፣ ኣታ ኣሜን በል በጃኻ ኢለካ። ሒዝዋ እንዲ እታ ባርኖስ፣ እታ በዚ ዘሳገረት በዚ እንድያ ዘላ ሕጂ ሒዝዋ እንዲ። ተጎራቢቱ እዩ ተሳጊሩ፣ ሕጂ ከዓ በይኑ። ኣሜን። ኣምላኽ ኤልያስ ኣበይ ኣለኻ ኢልዎ። ባርኖሱ ሒዝና ኢና ሕጂ። እዚኣ ሃሪሙ እንዳኣሉ ሳጊር ነበዚኣ። ተጎራቢቱ እዩ ምስኡ ሓሊፍዋ እዚኣ። ኤልያስ ብዝኸፈላ። ኤልያስ ሕጂ የለን። ኣምላኽ ኤልያስ ኣበይ ኣለኻ ኢልዎ። ልክዕ ንሱ ከዓ ከምቲ ጎይትኡ ውቃዕ ምስ ኣበለስ እቲ ዮርዳኖስ እንታይ ኮነ ብል 14 ነቲ ባርኖስ ኤልያስ ካብኡ ዝወደቐ ድማ ወሰዶ፣ ነቲ ማይ ወቂዑ ከዓ እግዚኣብሔር ኣምላኽ ኤልያስ ከየንሶ ኣበይ ኣሎ በለ። ነቲ ማይ ምስ ወቕዖ ድማ ናብዝን ናብትን ተመቕለ። ኤልያስ ከዓ ተሳገረ። ኣብቲ ቅድሚት ግን ክልቲኦም ተሳገሩ እዩ ድብል። ተጎራቢቱ ተሳጊሩ ክምለስ ከሎ ግን ኣብ በይኑ ተመሊሱ። ንእግዚኣብሔር ክብሪ ሃብዎ። ሃሌሉያ። ክብሪ ይኹኖ፣ ክብሪ ይኹኖ። ሕጂ እቲ ካልእ ሽግር ከነንብብ ኢና። እቶም ኣብ መንፅር ኣብ ማዕዶ ደው ኢሎም ዝነበሩ ኸ እንታይ ኮኑ? 15 ረኣይዎ። እቶም ኣብ ያሪኮ ኣብ መንጽር ዝነበሩ ደቂ ነቢያት ድማ ምስ ረኣይዎ፣ "መንፈስ ኤልያስ ኣብ ልዕሊ ኤልሳዕ ሓዲሩ ኣሎ" በሉ። ክቀባበልዎ ወፂኦም ድማ ኣብ ምድሪ ወዲቖም ኢድ ነስኡሉ። ክማቐሉ ይኽእሉ ነይሮም እዮም። ኣብ ልዕሊ ሙሴ ዝነበረ ናይ 70 ሰብ እዩ ነይሩ። ኣብ ልዕሊ ሙሴ ዝነበረ ናይ 70 ሰብ ን70 ሰብ ተመቒሉ እዩ። ኣብ ልዕሊ እዚ እውን ተፃዕኖ መንፈስ ብርቱዕ እዩ ዝነበረ። ንኽንደይ ምኾነ ግና ኣይኮነን። ሃሌሉያ። ወሪሱ፣ ኣብ መወዳእታ ወሪሱ፣ ነቲ ማይ ወቂዕዎ፣ እንደገና ተመሊሱ። ስም ኣምላኽ እተባረኸ ይኹን። እዚ ታሪክ እዚ ብጣዕሚ እዩ ዝገርም። ዕፅፊ መንፈስ። እስኪ በሉ ሓንሳብ፣ ዕፅፊ ወሪድዎ ኸዓ። ምኽንያቱ በሉኒ፣ እቲ መወዳእታ ናይ ኤልያስ ሲ ናይ መን መጀመርያ ኮይኑ? በቃ ተጀሚሩ እኮ እቲ ዕፅፊ። እቲ መወዳእትኡ ናይ ኤልያስ ሲ ናቱ እንታይ ኮይኑ? መጀመርታ፣ መጀመርታ። ኤልያስ ዝናብ ንኽወቅዕ እንታይ ዝገብር ነይሩ? ጉዙ እዩ ዝልእኽ። ደበና ባርአ እብሎ። ኤልያስ ከ፣ ኤልሳዕ ከ ደገ ምውፃእ ኣየድልዮን እዩ። ኣብታ ሓልፍኝኡ ከላ ኩላ ንደገ ቋፃፀራ። ኣሜን። ኣብታ ውሽጢ ኮይኑ ሰብ ኣይርእኽ፣ ገለ ይልእኽ። ማይ ክወቅዕ እንድሕር ክብለካ ኮይኑ ኤልያስ ንእሽተይ ደበና ክርኢ ኣለዎ። ዕማኾ ትኸውን ደሓን ሃገር ክትመልእ እያ ይብለካ። ንእሽተይ ክርኢ ኣለዎ። ኤልሳዕ ከ ደበና ኣይትርእዩ፣ ነፋስ ኣይትርእዩ። ጎዳጉዲ ብልዕሊ ጎዳጉዲ ኳዓቱ። እግዚኣብሔር ከዓ ነዚ ኩሉ እንታይ ክገብሮ እዩ? ማይ ክመልኦ እዩ። ዕፅፊ መንፈስ ዶ? ዕፅፊ መንፈስ። ኤልያስ ብህይወቱ ከሎ እዩ ምዉታት ተሲኡ። ሕራይ ብህይወቱ ከሎ ሓቀይ። ኤልሳዕ ከ ብምዉቱ ምዉታት ተሲኡ። እንታይ ደኣ ኣለኹም? ኣየንበብኩማ እንዲኹም እዚኣ? ኣየንበብኩማ እንዲኹም? ብምዉቱ እንታይ እያ ተሲኡ ኢለ? ምዉታት ተሲኡ። ምሽ እበሉ ክነግረኩም እታ ታሪክ ከመይ ከም ዝኾነት። ፈሪሐኩም ዓይንኹም ምስ ረኣኹ። እዚኣ እንታይ እያ መሲልኩም? ኤልያስ ሲ ሞይቱ ምስ ተቐበረ ካልእ ሰብ ክቕበር፣ ዝሞተ ክቕበር መፂኡ። ሕጂ እቶም ቀባሮ ምስ ሒዝካዮ ትኸይድ እንዳኸዱ ከለዉ ክቐብሮ ነዚ ዝሞተ በዚ ጸላእቶም መፂኦም። ጸላእቶም ምስ መፁ ሕጂ ክትቀብር ዶ ክትብል ዶ ደኣ ክትቀብር ኮንካ? እንታይ ኢኻ ክትገብር ንገሩኒ። ክትሃድም እዩ ደለካ ሓቀይ። ልክዕ ኣብታ ናይ መቃብር ናይ ኤልሳዕ እንድዩ በፂሖም ደርብዮሞስ እንታይ እዮም ዝገብሩ ዘለዉ ንሶም? ደርብዮሞ፣ ክሃድሙ እዮም ደርብዮሞ። ሕራይ ንሱ ኸ እንታይ ኮይኑ? ተሲኡ። ስምዑ፣ ስምዑ። ምስ ረኣዮም ከለልዮም ድዩ ነቶም ጸላእቱ? ጸላእቱ ኣሕዋቱስ ንዑ ኸ እንታይ እዮም? ስለዚ ክሪኦም ድዩ? እሱ ኸ እንታይ ክገብር እዩ? ዕፅፊ መንፈስ በልዎ እስኪ። እዚ ቃል እዚ እንታይ? ዕፅፊ መንፈስ። በል፣ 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 ዓዊልካ። ዕፅፊ መንፈስ። ካብቲ ዝተገብረስ ዝበለፀ ምዕያይ። ሓንቲ ነገር ክነግረኩም እየ። ንዳዊት ሲ መረቕቲ ዓበይቲ ቦታት ነይሮሞ እንዲዮም ኣብቲ ጥቕኡ፣ ኣብቲ ንግስንኡ። ሰሎሞን ናብ ስልጣን ክመፅእ ከሎስ እንታይ ኢሎሞ? "ንመንግስትኻ ካብ መንግስቲ ኣቦኻ የብልፃ።" ኣሜን። ብድሕሪት ዝበለፀ ይምፃእ። ካብ ቅድሚ ሕጂ ዝተገልገለ ዝተበለፀ ይምፃእ። ዝሓሹ ኣገልገልቲ ይተስኡ። ዘሸግር ነገር ለሚንካስ እንታይ ማለት እዩ? ሪከርድኻ ከይስበር ዓጣቕ ይበል። ዝበለፁ ይምፅኡ፣ ዝበለፁ ይተስኡ። ሃሌሉያ። ንመንግስትኻ ካብ መንግስቲ ኣቦኻ እንታይ ይግበራ? የብልፃ፣ የዕብያ ኢሎም። ብድሕሪ ዝመፁ ዝበልፁ ይኹኑ። ብድሕሪ ዝግለፁ ዝዓበዩ ይኹኑ። ንስርሑን ንስራሕ ኣምላኽን ኣብ ማእከል ዘመናት ነቲ ስርሑ ንዕይኡ ህያው ዝገብሩ ዓበይቲ ይተስኡ። ኣሜን። ዘሸግር ነገር ለሚንካ ኢልዎ። ተዋሃበ ኣምላኽ፣ እሱ ኸዓ ክንዲ ኣምላኽ። እዚ ምዉት ተሲኡ። ኤልያስ ብህይወቱ ከሎ እንታይ ኢለኩም? ምዉት ኣተሲኡ። ኤልሳዕ ከዓ ብምዉቱ ምዉት ኣተሲኡ። ዕፅፊ መንፈስ፣ ዕፅፊ መንፈስ። መፅሓፍ ቅዱስና ታሪክ እዩ። በቃ ናብ ልዕሊ ምዉት ተደርቢኻ ደኣ ምዉት ከተስኣካ። ዋላ ካልእ እንታይ ድዩ ዝገርመኒ? ዮሃንስ 11 ከንብብ ከለኹ ብጣዕሚ እዩ ዝገርመኒ። ናይ ኣልኣዛር ከንብቦ ከለኹ ኣብ ዓለም ሙሉእ ትፈልጡ ዲኹም? በጻሕቱ ዝረኣየ ምዉት ተሎ መን እዩ? ኣልኣዛር። ሕሰም ኣይትርከቡ ዝበለስ ባዕሉ ንንናቱ ሕሰም ኣይትርከቡ። ተሲኡ፣ ተሲኡ፣ ተሲኡ ካብ መቓብር ምስ መጸሲ፣ ኣብቲ መቓብር ኩሎም ክበጽሑ ዝመጹ፣ ኩሎም ኣብ ገዛ ክሓዝኑ ዝጸንሑ፣ እቶም ድፈትውዎ ርእይዎምሲ፣ "ኣታ ክንደይ ትፈትወኒ ኔርካ?" ኣብ ኬካ ኣንቢዕካ ሕሰም ኣይትርከብ። ሕሰም ኣይትርከብ፣ ሕሰም ኣይትርከቡ ዝበለ ባዕሉ እኳ እዩ። መጽሓፍ ቅዱስና ታሪኽ እዩ መሊኡ ዘሎ። ብምውቱ ምዉት ኣተሲኡ። ዕጽፊ መንፈስ እዚ ካብ ምንታይ ስለ ዝተበገሰ ብጭካነ እዩ ተሲኡ። ሎሚ ትንስኡ ጨከኑ ይተስኡ። ተሲእና እስከ ክንጸሊ ኢና። ወዲእ ኣለኹ እዚ። ጨኪንካ ምትሳእ ይኹን። ንስራሕ ኣምላኽ፣ ንዕዮ ኣምላኽ፣ ነቲ ናይ እግዚኣብሔር ነገር፣ ነቲ እግዚኣብሔር ዝደልየኒ ኣእዳውኩም ኣልዕሉ ኩልኹም። ኣጸልዩ፣ ጸልዩ ሎም መዓልቲሲ ማእሰርቲስ ምብታኽ ይኹን፣ ማእሰርቲ ክሳድ። በልዎ፣ በልዎ፣ እዚ ቃል እዚ ተዛረብዎ። ኣብ ህይወትኩም ልዕሊ መንፈሳውነት፣ ምድራውነት እንድሕር ደኣ ውሒጥኩም ኣሎ፣ ጽቡቕ የለኹምን። ዝኾነ ነገር ብዘለዓለማዊ ተዓቂኑ ዘይሓልፍ ኣይኹንኩም። ክደግሞ እየ እዚ ቃል እዚ። በቲ ዘለዓለም ተዓቂኑ ዘይሓልፍ ኣብ ህይወትኩም ኣይኹን። ዓቅኑ ሎም መዓልቲ ነገርኩም ዓቅንዎ፣ በቲ ዘለዓለማዊ ግን ዓቅንዎ። ብዘለዓለማዊ ተዓቂኑ ዘይሓልፍ ይትረፈኒ እናበልኩም ጸልዩ። ኣእዳውኩም ኣልዒልኩም ጸልዩ። ኣጆኹም ጸልዩ፣ ጸልዩ። ሎም መዓልቲ ንስራሕካ ጨኪነ ክትስእ በሉ። ጨኪነ ክትስእ እየ። ናብቲ ትደልየኒ ክኣቱ እየ በልዎ። ተዛረቡ፣ ተዛረቡ። ዘረባኹም እዩ ንዓኹም ዝልውጠኩም። ኣብ ጥቓኹም ዝጸለየ ሰብ ኣይልውጠኩም። ኣገልጋሊ ኣይልውጠኩም። ባዕልኹም ትዛረብዎ እዩ ዝልውጠኩም። ተዛረቡ ሎም መዓልቲ። ሃሌሉያ። ሎም መዓልቲ ውንዲ ውንዶ ዝኾነ ዝሓዘኒ፣ ዝወሰነኒ ሎም መዓልቲ ምስባር ይኹን በሉ። ስበሩ፣ ስበሩ ሎም መዓልቲ። ናይ ምስባር መዓልቲ ይኹን ሎም መዓልቲ። ውንዲ ውንዶ ዝሓዘኒ፣ ዝወሰነኒ ዘበለ፣ ከይንቀሳቐስ ዝገበረኒ፣ ኣርሒቐ ከይከይድ ዝገብረኒ፣ እስኻ ኣርሒቕኩም ኪዱ ኢልካ፣ ፈርዖን ግና ኣይተርሕቑ እዩ ዝብል። ናይ ፈርዖን መንፈስ ይሰበር። ናይ ፈርዖን መንፈስ ይሰበር። ናይ ኣርሒቕኩም ኣይትኺዱ ዝብል መንፈስ ይሰበር። ኣርሒቕና ክኸይድ እየ በሉ። በሉ ተዛርቦ እዚ ቃል። ኣርሒቐ ክኸይድ እየ። ጎይታ ኣርሒቕኩም ኪዱ ኢልዎም። ፈርዖን ግና ኣርሒቕኩም ኣይትኺዱ ኢልዎም። ኣርሒቐ ክኸይድ እየ በሉ። ንእግዚኣብሔር ክስውእ ኣርሒቐ ክኸይድ እየ። ንእግዚኣብሔር ከገልግል ኣርሒቐ ክኸይድ እየ። ብሽም ኢየሱስ ሎም መዓልቲ ዝወሰነ ዘበለ ይሰበር። ውንዲ ውንዶ ኣብ ህይወትና ዝኾነ ሎም መዓልቲ ይሰበር። ካብቲ ቅብኣት ዝተላዕለ ኣርዑት ክስበር እዩ ከም ተጻሕፈ። ሎም መዓልቲ ካብዚ ቅብኣት ተላዕለ፣ ካብዚ ቅብኣት ዝመልኦ ቃልካ ተላዕለ ኣርዑት ይሰበር። በዚ ሓይሊ መንፈስ ናይ ቃልካ ኣርዑት ይሰበር። በዚ ሓይሊ ናይ መንፈስካ ናይ ቃልካ ሎሚ ኣርዑት ይሰበር እጽሊ ኣለኹ። ማእሰርቲ ክሳድኪ ፍትሕዮ ከም ተጻሕፈ፣ ሎሚ ዝወሰነና ዘበለ፣ ኣርሒቕና ከይንኸይድ ዝሓዘና፣ ኣብ ቁጽጽሩ ዘውዓለና ዘበለ፣ ምስ ለመድናዮ ዝፈተናዮ ዘበለ ሎም መዓልቲ ምስባር ይኹን። ኤፍሬም መኸዳ ዝለመደት መኸዳ ዝፈቱ ኣርሒ ኾነ ከም ተጻሕፈ። ወኣምላኽ ሎሚ ሓድሽ ነገር ክንገብር ኣውጽኣና። ካብ ልምዲ ኣውጽኣና፣ ካብ ናይ ትማሊ ኣውጽኣና፣ ክሳብ ሕጂ ዝበጻሕናዮ ነገር ኣውጽኣና። ናብ ሓድሽ ልምምድ ምእታው ይኹን፣ ናብ ሓድሽ ራእይ ምእታው ይኹን፣ ናብ ሓድሽ ግልጸት ምእታው ይኹን፣ ናብ ሓድሽ ሓይሊ ምእታው ይኹን፣ ናብ ሓድሽ ዘይቲ ምእታው ይኹን፣ ናብ ሓድሽ መንፈስ ምእታው ይኹን። ምስጋር ይኹን ሎም መዓልቲ፣ ምስጋር ይኹን። ተንስኡ ከም ዝበልካ ምትንሳእ ይኹን። ጨኪኑ ዝትስእ ወለዶ ይውጻእ። ሓሊኑ ዝትስእ ወለዶ ይውጻእ። ሎም መዓልቲ ወእግዚኣብሔር ንዓኻ ዝብል ወለዶ ይትስእ። እግዚኣብሔር፣ እግዚኣብሔር ዝብል ወለዶ ይትስእ። ብለይትን ብመዓልትን ንዓኻ ዝደሊ፣ ንዓኻ ዝናፍቕ፣ ንስኻ ዝኽሩ፣ እስኻ ናፍቖት ነፍሱ ዝኾነ ህዝቢ ይትስእ። ካብዛ ማሕበር ይትስእ። ካብዛ ማሕበር ይትስእ። ወለዶ ኣተስእ። ብሽም ኢየሱስ እጽሊ ኣለኹ። ጨኪኖም ንዕዮኻ ዝትስኡ ይተስኡ። ጨከነ ወለዶ ኣተስእ። ናይ ኤልሳዕ ወለዶ ኣተስእ። ናይ ኢያሱ ወለዶ ኣተስእ። ናይ የሁ ወለዶ ኣተስእ። ከም ዕቡድ ፍቓድ እግዚኣብሔር ንምግባር ዝኸይ ዝነበረ፣ ከም ዕቡድ ዝንቀሳቐስ ዝነበረ፣ ነቲ ፍቓድካን ዕዮኻን ከስልጥ መንፈስ የሁ ዝመልኦም፣ መንፈስ የሁ ዝመልኦም፣ ንዕዮኻ ዝጨከኑ፣ ንዕዮኻ ዝጨከኑ፣ መንፈስ ሓዛኤል የሁ፣ መንፈስ ኤልሳዕ ዘለዎም ሰባት ኣብዚ ትውልዲ እዚ፣ ኣብዛ ማሕበር እዚኣ ይተስኡ። ሎሚ ተሓዚ ዘበለ ይሰበር፣ ይሰበር። ኣብ ልምምድ፣ ኣብ ሓደ ልምምድ ዝሕዝ ዘበለ፣ ዝሓይሽ እናሃለወካ፣ ዝበለጸ እናሃለወ፣ ኣብ ሓደ ቦታ ዘንብር፣ ኣብ ሓደ ቦታ ድንክ ዝገብር ይሰበር። ድንክ ንዓይ ኣየገልግልን፣ ናብ መቕደስ ኣይእቶ ከም ዝበልካ፣ ድንክ ዝኾነ ህይወት ሎም መዓልቲ መወዳእታ ይርከብ። ካብ ድንክ ህይወት ኣውፅኣዮ ህዝብኻ። ዓሚ ናብኡ፣ ቅድሚ ዓሚ ናብኡ ለውጢ ዘይብሉ ነገር ምውፃእ ይኹን፣ ምስጋር ይኹን፣ ምሕላፍ ይኹን፣ ሰርካ ምኻድ ይኹን፣ ጥሒስካ ምኻድ ይኹን። ሓድሽ ወለዶ ተስእ። ዝጨከነ ወለዶ፣ ዝሓለነ ወለዶ ይተስእ። ብሩኻት እነግረኩም ኣለኹ። ኣብ ዓለም እንታይ እዩ ዓወትኩም? ዝኽርን መዘከርታን የብሉን። ጽባሕ የብሉን። ኣይሓልፍን፣ ኣይሓልፍን እዩ። ብዘለዓለማዊ ተዓቂኑ ዘይሓልፍ ዘበለ ኣይምጻእኩም፣ ኣይርከብኩም። ዓቅንዎ በቲ ዘለዓለማዊ እቲ ህይወትኩም ትነብርዎ ዘለኹም ናብራ። ተፈኺሱኩም ሽዑ ናብቲ መንፈሳዊ ንዑ። እዚ ወለዶ እዚ ክጭክን ኣለዎ። ዝተሰአ ኤልያስ፣ ኤልሳዕ ጨኪኑ እዩ ተሲኡ። ዝጨከነ ኸዓ ይጓዓዝ። ኣብዚ ጽናሕ ኢልካዮ ኣይጸንሕን። ናይ ምንታይ ምጽናሕ እዩ ዝብለካ። እቲ ዝተጓዓዘ ኸዓ ይሳገር፣ እቲ ዝሰገረ ኸዓ ይወርስ። ኣቦ፣ ኣመስግነካ ኣለኹ። ሓድሽ ነገር ኮይኑ ኣሎ። ሓድሽ ነገር በቁል ኣሎ። ቃልካ ህያው እዩ፣ መስለጢ እዩ። ክነግረና ከሎ ዶ ልብና ይነደና ኣይነበረን? ካብኡ ዝሓለፈ ኸዓ ከለልይዎ ኣዒንቶም ከፈተሎም እንድዩ። እግዚኣብሔር እዚኣ ካብ ልዕሊ ምንዳድ ሓሊፉ ዝቓልካ ኣዒንትና ከፊቱ ከነለሊ ዝገብረና ስለ ዝኾነ ኣመስግነካ ኣለኹ። ነዛ ማሕበር እዚኣ ባርኽካ። ካብዛ ማሕበር እዚኣ ይተስኡ። ንስራሕካን ንዕዮኻን ዝጨክኑ ይተስኡ። ንዕዮኻን ንስራሕካን ዝጭክኑ ይውፅኡ፣ ይተስኡ። ንህፃናትን ነዞም መንእሰያት ኣብዛ ከተማ እዚኣ ዘለዉ ጽቡቕ ምስክርነት ብኹሉ ዝወሃቦም ደቅና ኸዓ እግዚኣብሔር መመሊስካ ባርኮም። እግዚኣብሔር ኣብዛ ቤት እዚኣ ዘለዉ ኩሎም መንእሰያት ብኣኻ እተባረኹ ይኹኑ። ንዑ እስኪ ኩልኹም እቶም መንእሰያት። ሕጉስ እየ ብኣኹም። ኣብቲ ወይስ ርእየኩም እየ። ኣምላኽ ይባረኩም። ኣብኡ ደው በሉ። እስኪ እዳውኩም ኣልዕል ኣቢልኩም ከ ኣብ ልዕሊኦም ቃል ምረቓ እስኪ ግበሩ። መርቕዎም እስኪ። መርቕዎም። እዚኦም እዮም እቶም ወለዶ እኮ እዚኦም እኳ እዮም። እቶም ናይ ኤልሳእ ወለዶ እኮ እዚኦም እዮም። ኤልሳእ እኮ እዚኦም እዮም። ኤልያስ ንስኻትኩም ኢኹም። ናይ ኤልሳእ ወለዶ፣ ናይ ኤልሳእ ወለዶ፣ ናይ ኤልሳእ ወለዶ፣ ናይ ኤልሳእ ወለዶ፣ ናይ ኢያሱ ወለዶ፣ ናይ ኤልሳእ ወለዶ፣ ዝጭክን ወለዶ፣ ንዕዮኻ ዝሕልን ወለዶ፣ ንዕዮኻ ዝብገስ ወለዶ፣ ንዕዮኻ ተንሲኡ ዝጭክን ወለዶ፣ ንዕዮኻ በርቲዑ ዝትስእ ወለዶ፣ ንዕዮኻ እግዚኣብሔር ኣምላኸይ ሕራይ ዝብል ወለዶ፣ ንዕዮኻ ዝእዘዝ ወለዶ፣ ንዕዮኻ እግዚኣብሔር ዝትስእ ወለዶ፣ ዝጭክን ወለዶ፣ ንዕዮኻ ነቲ ስኻ ዘርኣኻዮምን ወእግዚኣብሔር ብሓይሊ ዝትስእ ወለዶ። እናባረካ ባርኮም፣ እናጸግኻ ጸግዎም፣ ሓይሎም ይበርትዕ፣ ከይዶም ኣይድከሙ። እዛ ዓለም እዚኣ ሲስተማን ኣብኦም በጺሑ ዘይሰርሕ ይኹን፣ ዘይጠቅም ይኹን። ብሉጽ መንፈስ ኣብ ልዕሊኦም ይሕደር። እቲ ኣብ ዳንኤል ዝሓደረ ብሉጽ መንፈስ ኣብ ልዕሊኦም ይሕደር። በሊጾም ካብ መማህርቶም ይውፅኡ። በሊጾም ካብ መሳርሕቶም ይውፅኡ። በሊጾም ካብ መማህርቶም ይውፅኡ። ኣብ ቤትካ ይብለዩ፣ ኣብ ቤትካ ይእረጉ። ወእግዚኣብሔር ከምዚ ሕጂ መጺኦሞ ዘለዉ ቤትካ ንዘለኣለም ቤቶም ይኹን። ቤትካ መቓብሮም ይኹን። ቤትካ ወእግዚኣብሔር ኣምላኸ ናትካ፣ ናቶም ናይ ዘለኣለሞም ይኹን። ኣሜን። ጎይታ ይባረኩም። ስምዑ፣ 14 ዓመት ከለኹ እየ መፅአ ናብ ጎይታ። ክገርመኩም፣ 14 ዓመት ኩዕሶ ክፃወት ፈቱ እየ ነይረ። ደሓር እኳ ምሳይ ፃወት ኣብቲ ስታድዮም በፂሖም ገሊኦም ሲ ከመይ ኢልካ ኢኻ ገዲፍካ ኩዕሶ ምፅዋት ትብሉ? ናይ ቆልዓ ከሎ ዝፃወቶ ነበርኩ ካልእ ነገር። ኩዕሶ ሓበሻ ሒዘ እንዳ ገብርኤል መፅአ። 14 ዓመት፣ 16 ዓመት መዝሙር ዘሚረ። ኣፍቂሩናዩ፣ ፈትዩናዩ፣ ካባና ኣይኮነን ካብኡ። መን ኣሎ ኣበ ትፈልጦ ዲኹም እዚ መዛሙር? በቃ ከንዳኹም ከለኹ ደሪሰዮ፣ ከንዳኹም ከለኹ ደሪሰዮ። በዚ ጸጋ እዚ ባረኽኩኹም። ንስኹም ናይ እግዚኣብሔር ኢኹም። ንስኹም ናይቲ ኩሉ ዝኽእል ጎይታ ኢኹም። ንስኹም ናይቲ ህይወቱ ዝሃበኩም ጎይታ ኢኹም። ብሩኻት ኢኹም። ተባረኹ። ፓስተር፣ ጎይታ ኣብዚሑ ብርኽ የብልካ። ተባረኽ። ኣብ ልዕሊኻ ዘሎ ጸጋ ካብዚ ንላዕሊ ክወፅእ፣ ካብ ጸጋ ናብ ጸጋ መሊሱ እግዚኣብሔር ኣምላኽ የሳግረካ። ኣብ ልብና ዝተርፍ ቃል ጥራሕ ኣይኮነን፣ ግን ንኽንስጉም፣ ንኽንጨክን ዝመፀና ቃል እግዚኣብሔር ኣምላኽ ብባህሪኡ ገሩ ስለ ደምፅኣልና ስም እግዚኣብሔር ዝተመስገነ ይኹን። መደብና ኣይወዳእናን፣ ኣብ ታሕቲ ክንወርድ ኢና። ናይ ሕብረት ግዜ ክህልወና እዩ። ቁርብ ግዜ ድማ ምስኡን ከነዕልል ኢና። ጽባሕ ግን ለይቲ ስለ ዝኸይድ እታ ናይ ሕብረት ግዜ ምናልባት ከነሕፅራ ንኸውን ኢና። 1 2 ሰዓት 3 ሰዓት ተበዝሐ ማለት እዩ። ካብኡ ድሓር ከነፋኖ ኢና ጋሻና። እግዚኣብሔር ኣምላኽ ኣብዚሑ ይባረኽኩም። ተመልአ ተመርሐ። እስከ ንበላ ደጊምና፣ ተመልአ ተመርሐ። ሎሚ ድማ እንታይ ኢልና? ጨካን ወለዶ። የስ፣ ዓበየ፣ ዓበየ፣ ቅድም ዳሕራይ ዓበየ። ኣሜን። ንዓለም እምቢ ኢልና ኣቢና ነቲ እግዚኣብሔር ዝሃበና ስራሕ ዝጨከነ ወለዶ፣ ዝጨከነ ወለዶ። ክብሪ ንኣምላኽ ይኹን። ሓንሳብ ንእግዚኣብሔር ክብሪ ንሃቦ፣ ንጣቕዓሉ። ዳሕራይ ናብ ታሕቲ ክንከይድ ኢና። እግዚኣብሔር ኣምላኽ ዝተመስገነ ይኹን። ኣብዚሑ ጎይታ ይባረኽኩም። ቬጋስ ካብዚ ንላዕሊ ክትበዝሓ፣ ክትወርሱ እያ ንላስ ቬጋስ። ኢየሱስ ክርስቶስ ክኸብር እዩ። ክብሪ ንኣምላኽ ይኹን። ብክርስቶስ፣ ብኢየሱስ ክርስቶስ ሰላምን ፍቕርን ካብዚ እንዳወፃና ኣብኡ ድማ ተኣዲብልና ዘሎ። እዘን የሕዋትና ክንደይ ብሩኻት እየን መስለኩም። እንታይ ብለኒ ነይሩ እንዳመፃና ከለና? ሒደት ዲኻ ትበልካ? ውሕዳት ብዙሓት፣ ውሕዳት ብዙሓት ኣንስቲ ኢልኒ። እቲ ቁፅረን ውሕዳት እየን፣ እቲ ግብረን ግን ብዙሕ ኮይኑ እዩ ዝረኣይ ኢልኒ። እሞኒ እግዚኣብሔር ኣምላኽ ኣዝዩ ይባረኽክን። ኣነ ቃላት የብለይን ከመስግነን ደቂ ኣንስትዮ ናይ ላስ ቬጋስ ናዳ ኣብ ቤት ኤል ዘለኽን። እግዚኣብሔር ኣምላኽ ካብዚ ንላዕሊ ጸጋ የብዝሓልክን እየ ትብል። እቲ በረኸት ንዓኻትክን ይብዛሕ። በቃ እቲ ስኻትክን ትገብርኦ ስራሕ እግዚኣብሔር እንዳረኣየ ኣብ ጓዳኽን ድማ እሱ ዕፅፊ፣ ዕፅፊ በረኸት ይወስኸክን። እግዚኣብሔር ኣምላኽ ሰናይ ወዲእና ኣለና። ጎይታ ኣብዚሑ ብርኽ የበልክን።